على مسمى. ዘይቀና ይወለድ። ደሓን እሞ ንሕና ድማ ሓቂ እዩ በቃ። ኣሚኖ። እዩ ፍርቁ ሓቢቢ ንዑ። ኢንሻላህ። ኣሚኖ። حبايبي. اوكي، لحظة حبيبي، نسوي صامت كل شيء. ዘለዎ ምሸት፣ ቻው። اوكي. ኦኬ፣ መጀመርያ ሰላም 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 ንኩልኩም፣ እንኳዕ ብደሓን መጻእኩም እብል። ሎሚ እውን ከም ልሙድ ሰሙናዊ ሰሚናርና ብሓድሽ ኣርእስቲ ሓድሽ ጋሻ ሒዝናልኩም ቀሪብና ኣለና። ጋሻና ተጋዳላይ ግርማይ ብርሃነ ብጠበቓ ዝፍለጥ ብጻይና ገዲም ተጋዳላይ ክኸውን ከሎ፣ እቲ ኣርእስቲ ብጣዕሚ ኣገዳሲ ኣርእስቲ እዩ። ባድመ ክትበሃል እንከላ ኣፍልጦና ብዛዕባ ባድመ ክሳብ ክንደይ እዩ? ባድመ ከተማ ድያ? ባድመ ወረዳ ድያ? ባድመ እንታይ እያ? መበቆል ኣብቲ ቦታ እቲ ባድመ ቅድሚ ፌደሬሽን ኣብ ምንታይ ዓይነት ኩነታት ነይራ? ድሕሪ ፌደሬሽን ኣብ ምንታይ ዓይነት ኩነታት? ኣብ ግዜ ሰውራ ኤርትራ እውን ከመይ እያ ነይራ? ድሕሪ ነጻነት ከዓኒ ዳርጋ ኩላና ከም ንከታተሎ ክሳብ እዚ እዋን እዚ እውን ኣብ ብዙሕ ነገራት ክትዝከር ምስቲ ልኡላውነት ናይ ሃገርና ተኣሳሲሩ ብዛዕባኣ ዝበሃል ብዙሕ እዩ። ባድመ ምናልባት ከምተን ኣዝየን ዓበይቲ ከተማታት ፍሉጣት ኣብ ኤርትራ ዘለዋ ብኸምኡ ደረጃ እቲ ኤርትራዊ ኣይፈልጣን ጸኒሑ። ኮይኑ ግን ባድመ ካብ ኤርትራ ሓሊፋ ኣብቲ ከባቢ ካብኡ ሓሊፋ እውን ኣብ ምሉእ ዓለም ዳርጋ ብዛዕባ ባድመ ብዙሕ ነገራት ብዙሕ ክፍለጥን ክዝረብን ተኻኢሉ ማለት እዩ። እስኪ ኣፍልጦና ብዛዕባ ባድመ እንታይ እዩ? ታሪኽ ናይ ባድመ እንታይ እዩ? ባድመ ክትበሃል ከላ ኣበይ ትርከብ? ብኸመይ ትመሓደር ነይራ? እንታይ እያ ባድመ? እንታይ እዩ ንባድመ ከዓኒ እሞ ከዓኒ ዓሰርተታት ኣሽሓት ኣብቲ ንባድመ ንምምላስ ተባሂሉ ኣብ መንጎ ኤርትራን ኢትዮጵያ ዝተወልዐ ውግእ ዝጠፍአ ኩሉ። እስኪ ምናልባት ግርማይ ወፂ ኣሎ መስለኒ፣ ሓንሳብ ድውለለይ ኣሎ። تفضل ግርማይ ዘሚካኤል፣ سوي مدخل. ወፂኡ ኣሎ ግርማይ። طيب، أيها السيدات وسادتي، اليوم أيضا عندنا ضيف أو محاضر آخر سوف يحدثنا في مسألة يعني تاريخية مهمة، ألا وهي منطقة بادمة. طبعا كما هو معروف إنه حيحدثنا عن تاريخ المنطقة ما قبل التحرير وبعد التحرير وفي مرحلة التحرير. كما يعلم الكل إن بادمة طبعا يعني أحيانا تصبح هي يعني المشكلة كأرض سيادية معتدى عليها بالذات في هذه الآونة، وأحيانا أخرى تصبح سبب لشيء في نفس يعقوب لا ندري، ويقال عنها أنه ليس هي السبب بالمفتوح، وأحيانا أخرى يقال أنه هي أرض سيادية، فسوف لا نخرج منها حتى إن لم تغب أو إن لم تشرق الشمس. ففي هذه الآونة أيضا يعني سوف يحدثنا في هذه المسألة بالذات كشاهد للعصر وكشاهد للأحداث التي حدثت قبل التحرير، في أثناء جبهة التحرير وبعد التحرير وإلى يومنا هذا، المناضل ግርማይ ብርሃነ المحامي أي ጠበቓ። وطبعا هو كان مسؤول في هذه المنطقة أو عاش بالذات المرحلة الذي حدث في بادمة في أثناء مرحلة التحرير، أي في الثمانينات، وقبلها أيضا له دراية بهذه المنطقة. على العموم، يعني، نترك المجال للمناضل قرماي برهاني. وأولا نود، كما هو متبع، أن يعرفنا بنفسه، أو إذا كان أمين عندك الخلفية عن المناضل قرماي، فلتفضل قدمها لنا. شكرا ግርማይ። I think ግርማይ ጸገም ኣጓኒፎ ኣሎ፣ ጸጸኒሑ ወጻ ኣሎ። ምናልባት ናይ ኔት ሽግር ከይከውን። መርሐባ። ኣሎ ኣብ ገዛ ኡስታዝ ግርማይ ተዋ ማይ ክፈቱ ጥረብ ኣሎ። أفتح له المايك، طيب. أيوة، هسه يقول لي افتح المايك، قول له. موجود، ولا افتح المايك بس. فين؟ أنا ما شايفه في الصفحة الثانية ولا إيه؟ لا، موجود، موجود. قرماي برهاني 47. شفته؟ لا، لا. خليه يفتح الكاميرا أول حاجة عشان يبان كويس. هسه فتحته، كان مقفول الميكروفون منكم جوا. ድሕሪ ፍሻለ ኣሎ ኣብ ታሕቲ። ኣበይ ኣሎ? قول له افتح الميكروفون يا صلاح. أعتقد طلع ثاني، أعتقد طلع. لا، قاعد يتكلم مع أمين. بس أمين هو موجود، ما طلع، موجود، هو موجود في الغرفة. ሓቅኻ፣ صح. ኣሎ፣ ኣሎ። ኣሎ ኣብ ገዛ። وساكن فين؟ في من كندا. أها، كندا ما في حيكون في مشكلة أعتقد. ጅሬፍ መሲሉካ? والله الدنيا ما معروفة يا ጎይቶም። جاستن ترودو ده عمل شنو يا أخي؟ النت حقكم لحد الدرجة دي يا محمد ناصر؟ لا، النت بتاعنا من الدرجة الأولى، first class. I don't know which town, which province he lives. It depends. But I think all Canada is number one anyway. Yeah. نحن زي ما يقولوا، نحن we living beside the elephant, so we okay. عارف الكلمة دي؟ الelephant الأمريكان طبعا. والثاني مين؟ جنب العم. ኮሜዲ ነይሩ ትሪዶ ቀደም። ስለዚ ችግር ይብልናን። جنب أنكل سام موجودين انتم. Exactly. ፎን ናተይ ተኸፊት። ኦኬ፣ ሕጂ ተኸፊታ ኣላ እታ ስታይ። ግን እቲ ጎት ኢት ድብልን እታ ሊቭ ሚቲንግ ትብልን ኣልግሰለይ በቲ የማን ዘለዋ። ማይክሮፎነይ ተኸፊቱ ኣሎ ሕጂ። መርሓባ ኡስታዝ ግርማይ፣ ተበቓ ኣብ ማይክ ኣለኻ። እወ፣ ጽንሓኒ፣ እታ ሽግር ጌና ፍትሓያ። ኣብቲ ቅድሚ ገጽካ ሕጂ ኡስታዝ ግርማይ፣ ትስማዕ ኣለኻ ሕጂ? ሊቭ ሚቲንግ ናይ ድምፀይ ኣይኮነን፣ ተኸፊቱ ኣሎ ሕጂ። ግን ኣብቲ ቅድሜኻ እንታይ ኣላ ሓንቲ ምልክት? ما يهمك ምልክት يا ግርማይ። ኣብዚ ናይ ኣጠቓቕማ ዙም ናይ ገለ ፍሉይ ሰሚናር ቀጻሊ ኣስተምህሮታት ከድሊ እዩ መስለኒ። ምክንያቱ ኣዝዩ ኣገዳሲ እዩ ከዓ ኩሉ ክፈልጦ። Yeah. We need crash course, ዮሃንስ። በዓል ኣሚነ ዝሰምዑ ኣለኹም። እዚኣ ካብቶም ክኢላታት ዓድም ኢኻ። እና እስኹም ተዘይምሂርኩምና ካብዞም ደቅና ተሪፍና ኢና። ጣዕጣዕጣዕ ኣቢሎም ፈቲሖምልካ ጥራሕ እዮም ዝኸዱ ሽግር። እወ። ኣባ እዚ ዓሳ ባዕለይ ክሕዞ ከመይ ጌርካ ከም ዝተሓዝ ኣርእየኒ ተበልካ ድሓዝኩልካ ጥራሕ ብላዕ ኣይኮነን ዝብሉ። ያ። እዚ ናይ ማሕበራዊ ሜድያ ኣጠቓቕማ ኣዝዩ ኣገዳሲ እዩ። ምክንያቱ ገሊኡ ካይተፈለጠና እውን ኣድላይ ዘይኮነ ነገር ካይተኣቲ ኢኻ ብዝኾነ። ዝኾነ ናትካ ፕራይቨሲ ይቃላዕ ገለ፣ ደሓን ኣለኹ እንዳበልካ ካልኦት ናብ ዘየድላይ ነገር ክወስዶ ክእሉ። እንታይ እሞ ወስድል፣ እንታይ እሞ ጎድኣካ ዲ? ኣብኣስ ዮሃንስ የብልናን ኢልና እምበር በዓት እዮም ዝነግሩና። ከምዚ ትግበሮ ይትዕጾ። ናይ ገዛኻ ዕላል ይወስድዎ እምበር ናይ ገዛኻ። እተፍርሆ ትበዝሕ ካብታ ሪያሊቲ። ከንብብ ቀንየ ነው ኣብዚ ናይ ኮምፒውተር ኣክቲቭ ገለ መጋዚን እንድዩ። ሪሞት ኮንትሮል ኣሎ ናይ ቴሌቪዥን፣ ማይክሮፎን ኣለዎ። ደሊኻሲ ኣብ ክንዲ ታይፕ ምግባር ክትዛረባ ትኽእል ኢኻ ኮምፒውተር። ሕጂ ብኡ ገይሮም ኩሉ ዕላል ናይ ገዛኻ ክወስዶ ይኽእሉ እዮም። Oh, yeah. እንታይ እሞ ዝወስድልካ? ኣነ እሳ ትገርመኒ። እሱ ደኣ እሞ ዋላ እታ ናይ ስድራኻ ዕላል ንደገ ክትወፅእ ዝደልያ ሰብ የለን። እወ ግን ሓደ ጎይትኦም እንድሕር ዕላል ዝወስድዎ ኮይኖም ደኣ እሞ እንታይ ገዛ ድልዩካ? ወይለከ ኣብ ሻርዕ ዲኻ ክትነብር? ላ፣ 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 listen። ሓበሻ ክኸውን ኣለዎ እታ ትግርኛ ዘረባና ክወስዳ። መብዛሕትኦም ከዓ ልዕሌና ኣይኮኑን። ኣብቲ ወሲዶም ሲ ክጥቀምሉ ዝኽእሉ ነገራት እቲ of course privacy exaggerated እዩ። በዞም ጸዓዱ ገለ ክትሪኦም ከለኻ። ኣሚን። ሕጂ ኣንዞም ክልቲኡ ጽቡቕ ተኸፊቱ ኣሎ። ግን እንታይ እቲ ሽግር ኣብቲ ቅድሚ ስእለ ናይ ጎይትኦም ሕጂ ርእሱ ተቢሉ ተቆሪጹ ኣሎ። ኣብኡ this meeting is being streamed ድብል እንታይ ሽሙ እታ ጎት ኢት ሊቭ ኢት ትብል ኣሎ ምልክት። ናተይ ሕጂ እቲ ማይክሮፎነይ ተኸፊቱ ቪድዮ እውን ተኸፊቱለይ ኣሎ። እወ ግን እቲ ሽግር እንሀልካ ኣብቲ ቅድሚ ጎይትኦም ሓደ ጽሑፍ ኣሎ። ጎይትኦም እዩ ዝረአ ዘሎ ስእሉ ብምሉኡ። ግን ኣብ ቅድሚኡ እንታይ ኣሎ ሕጂ ከም ታፔላ ዝመስል ዓጺዎ ኣሎ ነቲ ገጹ። ንዓ ክሌር ግበርዋ እንድሕር ተኻኢሉ። ዮሃንስ ርእየካ ኣለኹ፣ መሓመድ ናስር እውን ርእየካ ኣለኹ። ግን እቲ ሽግር ኡስታዝ ግርማይ። ኣብ ቅድሚ ናይ ጎይታ ሕጂ ንዓኻ መጺኻ ኣለኻ መሓመድ፣ ግን ገጽካ ሓደ ጽሑፍ ይሽፍነለይ ኣሎ። ኡስታዝ ግርማይ ተበቓ። ኡስታዝ ግርማይ ትስማዕ ኣለኻ ሕጂ ኣብ ገዛ? ናይ ድምፂ ይኮነ ሽግር፣ ሕጂ ተኸፊቱ ኣሎ ድምፀይ፣ ግን ክቕፅል ትኽኢለ? ሓላስ ሕጂ ንጀምር። ደሓነ ዕድል ክንጅምር እሞኒ ትቕፅል ንስኻ። ሓራይ እምበኣረይ እቲ ዝዓፅወኩም ዘሎ እንድሕር ይኺድ ከም ዘለዎ ኢልካ፣ ኦኬ፣ ኣነ ክቕፅል ይኽእል እየ፣ ድምፀይ ተኸፊቱ ኣሎ ሕጂ። ንኸድ ንኸድ ኡስታዝ ግርማይ፣ ፅቡቕ ኣላ ሕጂ። ኦኬ፣ እስታይ ከፊትካ ዲኻ? ኦኬ፣ ቁሩብ ናይ እንታይ ሽሙ ፀገም ኣጓኒፉ ፀኒሐ ያ ጀማዓ፣ ኣብቲ ናይ ቴክኒካል ክወፅእ ክኣቱ እዩ ፀኒሑ ሓው ግርማይ። ከምኡ እውን ማይክሮፎን ምኽፋት ይኹን ቪድዮ ኣብይዎ ፀኒሑ፣ ኦልሬዲ ሕጂ መፂና ኣሎ። ትሰምዓኒ ኣለኻ ፅቡቕ ግርማይ? እወ፣ ፅቡቕ ሰምዓካ ኣለኹ ሕጂ። Very good። ከምቲ ኣቐዲምና ዝገለፅና እዩ ኣገዳስነት ናይ ባድመ፣ እንታይ እዩ ታሪኻ፣ ብኸመይ እዩ፣ እንታይ ከ ክንመሃር ንኽእል ካብቲ ታሪኽ እቲ? ባድመ ክትበሃል እንከላ ብፍላይ እቲ ኣቐዲመ ዝገልፆ ዝነበርኩ እቲ ብምስምስ ናይ ባድመ ዝተኻየደ ውግእ ክንደይ ዓይነት ወይ ክንደይ ዝኣክል ዋጋ ኣኽፊልዋ ንኤርትራ፣ ንህዝቢ ኤርትራ ኩላህና ንፈልጦ ኢና ማለት እዩ። ዓሰርተታት ኣሽሓት መንእሰያት ኣብኡ ስኢንና ማለት እዩ። ኣብ መጨረሻ እውን እቲ ጉዳይ ጉዳይ ባድመ ኣይኮነን ነይሩ ዝብል ብክልቲኦም ኣብቲ ውግእ ዝኣተዉ ኣካላት እውን ክግለጽ ተሰሚዑ ማለት እዩ። ክሳብ ሕጂ እውን እንተኾነ ልኡላውነት ሃገርና ንምክልኻል ምስ ዝብል ተኣሳሲሩ ኣብዚ እዋን እዚ እውን እንተኾነ እታ ናይ ባድመ ጉዳይ ትዝከር። ስለዚ ንሕና ብዝተኻእለ መጠን ሓው ግርማይ ዘለዎ ኣፍልጦ ብዛዕባ እቲ ታሪክ፣ መበቆል ናይ ባድመ፣ ንባዕላ እታ ባድመ ትብል ሽም እንታይ ማለት እያ፣ ካበይ ዝመፀት እያ፣ ኮታሲ ብስፍሕ ዝበለ ብዛዕባ ባድመ መግለፂ ክህበና እዩ። ሓው ግርማይ እንኳዕ ብደሓን መጻእካ። ብመጀመርያ ሰላምታና እንዳቕረብና ንእሽተይ ብዛዕባ ነብስኻ ከተላልየና እሞ ኣብቲ ጉዳይ ክንኣቱ፣ መድረኽ ንዓኻ። ጽቡቕ፣ የቐንየለይ ሓው ኣሚን። ከምኡ እውን ነቲ ዝገበርኩሞ ጻዕሪ ንምቕራበይን ነቲ ታሪኽ ንምፍታሽን ንሓባራዊ ንቕሓት ግሩፕ የመስግን። ስመይ ግርማይ ገብረ ኣምላኽ ብርሃነ ይበሃል። ግርማይ ጠበቓ፣ ፕሮፌሽን እቲ ጠበቓ፣ ከም ድላይኩም ትወስድዋ ትኽእሉ ኢኹም። ግን ብ47 ኣብ ዓረዛ ተወሊደ፣ ኣብ ኣስመራ እየ ዓብየ፣ ኣዲስ ኣለም። እቲ ናይ ትምህርቲ ደረጃታት እኳ ደሓን ተጸናሓልና። ክልተ ሰለስተ ግዜ ተኣሲረ፣ ሓደ 9 ወርሒ፣ ሓደ ግዜ ን15 ዓመት። መወዳእታ ተጋድሎ ሓርነት ኤርትራ እዩ ካብ ቤት ማእሰርቲ፣ ካብ ኣፍ ዝብኢ ኣውፂእኒ። ካብ 75 ከዓ ክሳዕቲ ውድበይ ንሱዳን ዝኣተወሉ ግዜ፣ ድምፀይ ይስማዕ ደሎ? ስማዕ ኣሎ፣ ቀፅል። ኦኬ፣ ክሳዕ ጀብሃ ንሱዳን ዝኣተወትሉ ኣብ ዝተፈላለየ ፅፍሕታት፣ ካብ ተራ ተጋዳላይ ክሳዕ ብሓላፍነት ደረጃ ተቓሊሰን ዓቕመይ ኣወፍየ ንሃገረይን ዝብል እየ። ካብኡ ናብ ስደት ኣትየ። ካብ ስደት ኣብ ካናዳ እነብር ኣለኹ። በዓል ሓዳርን ኣብ ኣርባዕተ ቆልዑን። ሕጂ ብናይ ጥዕና ምኽንያት ኣብ ጥሮታ ዝርከብ ሃገራዊ ወይ ግርማይ እየ። ከምቲ ክትብሎ ዝጸናሕካ፣ ምናልባት ሞኽሲ፣ ዓረብኛ ገይሩ ሓው ግርማይ ነዚ ብዛዕባኻ ዝገለጽካዮ ንዕአን ሓራይ፣ ሓራይ፣ ሞኽሲ ውሰዳ፣ ውሰዳ እምበኣር ሞኽሲ። ግርማይ ኣንሚት ግበራ። أنا كنت أقول، يعني نكتفي بأنه المعرف لا يعرف، لكن لا بأس. الأستاذ المناضل قرماي قبر أملاك هو يعني المحامي، هذا هو مهنته. هو من مواليد عرزة، ونشأته طبعا كانت في مدينة أسمرة، يعني تعلم في أسمرة، ووقع في الأسر في عهد الإمبراطور هايلة سلاسي، أعتقد مرتين في الأسر، وخرج من الأسر يعني في العملية المشهورة لجبهة التحرير الإريترية، وذلك كان في عام 1975، ثم التحق بعد ذلك بالجبهة وعمل في مواقع مختلفة حتى الثمانينات من القرن الماضي، أي معنى حتى المشاكل اللي حصلت للجبهة. وبعد كده طبعا يعني لجأ مثل كل الإريتريين إلى الغرب، ويوجد في كندا، وهو أب لأربعة أولاد. يعني الهوية، البطاقة الشخصية بالاختصار هي هذه. ጽቡቕ ሞኽሲ፣ ገለገለ ተምሊቑ እኮ ዓረብ እውን ጽን እብል እንድየ፣ ተጠንቀቕ ኢኻ። ስለዚ ከይስዕረካ ደሓን ጽቡቕ ጌርካ ተርጒምካዮ ኣለኻ። እቲ ናይ ሎሚ ርክብና ወይ ከዓ ናይ ሎሚ ዘተና ወይ ዛዕባና ብዛዕባ ባድመ እዩ። ባድመ፣ ኣነ ብፍላይ ናይ ባድመ ክጠቅስ ወይ ክዛረብ ዘገደደኒ ካብ ሰበይ ንላዕሊ ፈሊጠ ዘይኮነ ወይ ከዓ ወዲ ባድመ ኮይነ ዘይኮነ፣ ኣብ ባድመ ምስቲ ህዝቢ እቲ ናይ ሓባር ቃልሲ ስለ ዘካየድኩን እቲ ህዝቢ እቲ እውን እንታይ ዓይነት ህዝቢ ምዃኑ ስለ ዝፈልጦን፣ እሞ ደይ ኢዱ ረኺቡ ኢለ እውን ስለ ዝጉሂ ብዛዕባ ባድመ ክዛረብ ምፍቃድኩም ብጣዕሚ ይቐንየለይ። ባድመ ንርእሱ እቲ ስም እንታይ ማለት እዩ ባድመ? ባድመ ክንብል ከለና ስም ናይ ኩናማ እዩ፣ ናይ ኩናማ እዩ እቲ ቃል። ጎልጎል ወይ ከዓ ፃዕዳ ሳዕሪ ኣርግሀ፣ ርግሀ ኢና ንብሎ መስለኒ፣ እዚ ኣዴታትና ዝሰፍያሉ ድበቕሎ ሓደ ሃብታም ዝኾነ ናይ ሕርሻ ቦታ እዩ ነይሩ። ብኻልእ ሸነኽ ባድመ ስም ናይ ኩናማ ሰብኣይ ወይ ከዓ ግራዝማች ባድመ ካሱ ዝበሃል ሽሞኛ ኣብቲ ቦታ እቲ ምስ እንስስኡን ምስ ሕርሻ ዝነብር ዝነበረን ናብ ባይቶ ኤርትራ ተመሪፁ እውን ኣብ ባይቶ ኤርትራ ኣባል ዝነበረን እዩ ባድመ ካሱ። ክልተ ኩናማ ነይሮም ንህዝቢ ኩናማ ዝውክሉ። ሓደ ግራዝማች ባድመ ካሱ እዩ፣ እቲ ሓደ ከዓ ግራዝማች ተጋዳላይ ፋይቲንጋ ሎንግ እዩ። ሕጂ እታ ተጋዳላይ ዝውስኻ ዘለኹ እንታይ እየ? ዕጡቕ ተጋዳላይ ኣብ ጀብሃ ምሳና፣ ምሳይ ኣብ ክፍሊ ሕርሻ ናይ ተጋድሎ ሓርነት ኤርትራ ዝጋደል ዝነበረን ደቁ እውን ምሳና በዓል መሓመድ ኑር ዝበሃሉ ተጋደልቲ ከም ዝነበርዎ ንምምስካር እዩ። እዞም ክልተ ደቂ ብሄረ ኩናማ ኮይኖም ኣብ ባይቶ ኤርትራ እውን ግዜ መራሕ መንግስቲ ኣስፍሃ ዝነበረሉ ነይሮም እዮም። ሓደ ካብቲ ግራዝማች ፋይቲንጋ ዝዝከረሉን ዝሰሓቆን ኢዱ ልዒሉ ክዛረብ ኣብ ባይቶ ኤርትራ እንከሎ ተፈቒዱሉ ክዛረብ ክቡራት ኣባላት ክብል ክቡራት ሓባላት ዝበለ ኣቦ ምዃኑ ይጥቀስ እዩ። ስለዚ በዚ ይስሕቅዎ እዮም ግራዝማች ባድመ፣ ግራዝማች ፋይቲንጋ። ስለዚ ኣብዚኣ ዶ ጠጠው ክብል መኽሲ ዋላ ቅፅል? እወ፣ ከምኣ ተግበርካ ፅቡቅ፣ ከይትሕዘኒ ከኣ ደሓን። ከየነውሓካ ደሓን፣ ከይትኸሰኒ። ቀፅል። طبعا أنا عندما، أولا أشكر الغرفة لإتاحة هذه الفرصة للتحدث عن بادمة، واستضافتكم لي أن أتحدث بخصوص بادمة. أنا طبعا مسرور جدا، ليس لأني أعرف كثيرا أكثر من غيري عن بادمة، لكن عشت في هذه المنطقة وناضلت في هذه المنطقة وعملت مع أصحاب هذه المنطقة الذين يعني نالوا يعني ما لم يستحقوه. فبالتالي هذا الذي يدفعني أن أتحدث بهذه المنطقة. أولا، عندما نقول منطقة بادمة، الاسم هو باللغة، يعني هي منطقة للكنامة، والاسم هو بلغة الكنامة تعني أن أرض مسطحة بيداء وتنبت أعشاب التبن، اللي هي يعني أعشاب طويلة الساق تستعمل لصناعة الأواني المنزلية، وأيضا تستعمل لتغطية الكوخ. والشيء الآخر أنه هذا الاسم قد يكون مأخوذ من جرازماش بادمة، اللي كان من أعيان هذه المنطقة ومن إداريين هذه المنطقة، وأيضا كان يمثل منطقة بادمة في الجمعية العمومية الإريترية، أي البرلمان الإريتري في عهد البرلمان، هو ومعه أيضا الجرازماش فايتنغا لونجي، أي المناضل فايتنغا لونجي. لماذا أقول المناضل؟ لأنه فايتنغا لونجي بعد أن كان عضو في البرلمان في عهد أصفهة ولد ميكائيل، برضو يعني في عهد الجبهة أيضا كان مناضل في قسم الزراعة في هذه المنطقة أعتقد. فبالتالي أيضا أولاده كانوا معنا أيضا، محمد نور وإلى آخره. وطبعا من الطريف أنه جرازماش بادمة عندما كان في الجمعية العمومية أراد أن يخاطب الجمعية العمومية، فوقف وتحدث قائلا يعني أيها الحول، وهذه يعني بلغة التجرينيا كان بيخاطب، فهو كان عاوز يقول إنه ዝኸበርኩም ኣባላት، فهو قال ዝኸበርኩም ሓባላት، وهذه طبعا تعني يعني أيها السادة الحول. وكانت يعني من طرائف البرلمان، وكانت يتحدثون عنها كثيرا. تفضل أستاذ المناضل ግርማይ። ጽቡቕ ሞኽሲ፣ ጽቡቕ ጌርካ ከታተለካ ኣለኹ። ብቲ ዓረብ እውን ተጠንቀቕ ኢለካ እየ ዓንተወይ። ሕጂ እቲ ህዝቢ ብፍቕሪ ተሓባቢሩ፣ ብፍቕሪ ብሓጎስ ኣብ ጓሂ፣ ኣብ ሓዘን፣ ኣብ ዝኾነ ይኹን ሓጎስን ዝነብር እዩ። ንበይኑ ጥራይ ዘይኮነ እውን ምስቲ ከባቢኡ ዝነበረ ህዝቢ ትግራይ እውን እቲ ህዝቢ ጸገም ኣይርእየሉን። ኣነ ኣብ ዝነበርኩሉ ግዜ ይኹን ድሕሪኡ ክልቲኡ ህዝቢ ተሓባቢሩ ዝነብርን ብሰላም ክነብር ዝኽእልን ንመጻኢ እውን ብሰላም ክነብር ይኽእል እዩ ኢለ ዝግምቶ ህዝቢ እዩ። ሕጂ ካብ ምንታይ ኢኻ ትብገስ? እቲ ዘሎ ስርዓት ናይ ኢሳያስ ሕጂ እሱ እዩ እቲ ጠንቂ ወይ እቲ ናይ ኢትዮጵያ ትኾነ እውን እቲ ጠንቂ ንሱ እዩ። ሕጂ ናብ ባድመ እንታይ ኣምፅኦ ንዝብል ምናልባት ትሓተኒ ትኽእል ኢኻ። ሕጂ እቲ ጋሽ ብምሉኡ ናትና ኢሉ ምልእቲ ኤርትራዊ ናተይ እያ ስለ ዝበለ ኢሳያስ፣ ኣብ ባድመ ይኹን ኣብቲ ከባቢ ክትሓርስ ፍቓድ ከድልየካ እዩ ካብቲ መንግስቲ። ስለምንታይ እቲ መንግስቲ ናተይ ኢሉ ስለ ዝወሰዶ እዩ። እምበኣረይ ኣብቲ ግዜያት እቲ ነፃ ስለ ዝነበረ ካብ ሕምብርቲ ከበሳጭዋ ንክሓርሱ ደቂ ሕምብርቲ ወሪዶም 1953፣ ንባድመ ዝቆመ ዓድታት ክጠቕሰን እየ። እተን ዓድታት ብምልአን እኳ ተዘይጠቐስክወን 22 ዝኣኽላ ዓድታት ኣለዋ ኣብኡ። ካብአን ባድመ እታ ከተማን ወረዳን እያ፣ ክልተ እያ። ባድመ እታ ወረዳ እያ ንርእሳ፣ እታ ከተማ እውን ከብቲ፣ ዝተፈላለየ እንስሳታት ዝሸጡላ ምዕቡል ከተማ ኣይኮነን፣ ግን ከተማ እያ። ባጎኒ ዝበሃል ኣሎ፣ ሽምብሊና፣ ዋዕላ ንህቢ፣ ምልፃይ፣ ዴዳ፣ ክልተ ዴዳ እዩ። ዴዳ ሕጂ፣ ዴዳ ላዕላይ፣ ዴዳ ታሕታይ እዩ ዝበሃል። ከምኡ እውን ቢያራ፣ ዓዲ ኣስመሩ፣ ሓድሽ ዓዲ፣ ደንበ መንጎል፣ ደንበ ገዳሙ፣ ደንበ ገረብ። ኣጉዲለሉ ክኸውን ይኽእል እየ፣ ናይ ግድን ኣይኮነን ኩሉ ክኸውን፣ ግን 22 ዓድታት ዘጠቓለለ እዩ ነይሩ እቲ ባድመ። ሕጂ ብ53 ንሕርሻ ደቂ ሕምብርቲ ወሪዶም ነይሮም ኢለ ነይረ። እሞ ነዚኦም ከዓ ቀኛዝማች ተስፋ ስላሴ ኪዳነ ዝበሃል ኣመሓዳሪ ናይ ዓዲ ሃገራን ናይ ላዕላይ ኣድያቦን ዝነበረ እዩ ኣጣይስዎም ወይ መምርሒ ሂቡ ክሓርስሉ ዘለዎ ቦታ። እዞም ደቂ ሕምብርቲ ሕጂ ኣስማቶም ኣገዳሲ እዩ። ንሱ ኣብ ሬድዮ ኤረና ጠቂስዎ ስለ ዝነበረ ብሰፊሑ ክትርእይዎ ይከኣል እዩ። ደቂ እውን ምሳና ተጋደልቲ ነይሮም። ግርማይ ገብረስላሴ ዝበሃል ሕጂ፣ ግርማይ ተስፋ ስላሴ ዝበሃል ሕጂ ግርማይ ወዲ በላዕ ጉቦ ተባሂሉ ይፅዋዕ ኣብ ሽወደን ኣሎ። ነዚ ከረጋግፅዎ ዝኽእል ደቂ ኣባት ናይ ባድመ እዮም ንሳቶም እውን። ካብቶም ደቂ ሕምብርቲ የዕብየ መንግስቱ፣ ጋርዛ ሃውኪ፣ ገረዝግሄር በራኺ፣ መሓሪ ገረንስኤ፣ ሃለቃ ዘርኤ ዝተባህሉ እዮም። እቶም ብቀኛዝማች ተስፋ ስላሴ ኪዳነ ኣመሓዳሪ ናይ ዓዲ ሃገራይን ናይ ላዕላይ ኣድያቦን ዝነበሩ ተማስሑ፣ ተማስሑ ክብለካ ከለኹ ግራውቲ ተዋሂብዎም ክሓርሱ ዝኸረሙ። እሞ ሞኽሲ ከይነውሓካ ኣብዚኣ፣ ካብዚኣ ቀፅል። طبعا منطقة بادمة يعني هي منطقة مثل كل المناطق الإريترية، يعني فيها أراضي زراعية، وكانوا يعيشون مع من كان معهم ومع أناس في الجانب الآخر من الحدود في أمن وسلام. ولكن بعد هذه الفترة طبعا الأراضي الزراعية أصبحت ملكا للحكومة، فبالتالي أصبحت يعني غير المألوف اللي كان فيما قبل. ولكن اليوم أنا حأذكر البلدات التي تتكون منها بادمة. طبعا المدينة هي مدينة بادمة، وهي أيضا محلية في آن واحد، فبالتالي فيها عدة بلدات، وللذكر وليس للحصر حأذكر بعض منهم، اللي هي مثل ديدا وبيارة وعد سمرو، حديش عدي، دنب منغول، أديابو، دنب قدامو، وإلى آخره. فهذه الأراضي طبعا تم، البلدات هذه طبعا في عام 1953 أتت من مناطق كبساتشوا، أي من مرتفعات الهبدة في حماسين، ونزلوا إلى هذه المناطق للزراعة، وتم إعطائهم أراضي من قبل الجرازمات تسفى سلاسي كيداني، أي مدير عدو علا في ذلك الوقت. أيضا تم إعطاء أراضي زراعية لكثير من الناس التي لا يتسع الوقت لذكرهم، أي لبلدات لا يتسع الوقت لذكرهم، مثل بلدات عد مائيل ودنب قدامو أيضا. فهذه كانت في بادمة ما قبل التحرير، وبعد 1953 كانت تتكون من هذه البلدات ومن الشعب الخليط من المرتفعات ومن المناطق اللي كانوا فيها، وكان لا يعرفون إلا العيش بسلام ووئام. ጽቡቕ። ሕጂ ባድመ ከምቲ ክንዛረቦ ዝፀናሕና እቲ ቦታ ኣብ ሰሜናዊ ወገን ናይ ወረዳ ሻምብቆ፣ ከምኡ እውን ብምዕራብ ምሽላሎ ብታሕቲ እውን ክሳዕ እዚ ስም ጠፊእና ሓደ ሸራሮ ዝበፅሕ ስፍሕ ዝበለ ጎላጉል እዩ። ሕጂ ባድመ እምበኣረይ ኣብ ቁፅሪ 1 ወይ ኣብ ጋሽ እንዲና ንብሎ ነርና። ከመይ ገይራ ደኣ ጀብሃ ኣትያቶ፣ በየን ኣትያቶ እንድሕር ተባሂሉ፣ ከም ዝበልክዎ ሚሊሻ ነይሮሞ ኣብኡ፣ ናይ ኢትዮጵያ ወረዳ ኣመሓዳሪ እውን ነይርዎ። ግን ኣብ ወርሒ 4 75 ብምምሕዳር ቁፅሪ 9 ወይ ብሰራየ ኣቢልካ እዩ እቲ ናይ መጀመርያ ፈተነ የተኣትወ። ነዚ ከዓ ጅግና ተስፋይ ተክለዝጊ ኮሚሽነር ናይ ሰራየ ዝነበረ ንሓርበኛ ብፃይና ኢሳቅ በራኺ፣ ነጋሲ ፍስሓፅየን ዝበሃል እዩ እቲ ኣመሓዳሪ ናይታ ወረዳ ዝነበረ ኤርትራዊ እዩ። ነጋሲ ፍስሓፅየን ብዙሓት ሽፍታ ሒዙ ንመንግስቲ ኤርትራ ኢዱ ዝሃበ፣ ደሓር ነብሲ ቀቲልካ ኢኻ እሞ ኣይትመሓርን ኢኻ ተባህለ ኮይኑ፣ ኣብኡ ወረዳ ኣመሓዳሪ ኮይኑ ክሰርሕ ዝፀንሐ ብመንገሻ ተመዘዘ እዩ፣ ብራእሲ መንገሻ ተመዘዘ ሰብ እዩ። እምበኣረይ ንነጋሲ ፍስሓፅየን ሓንቲ ደብዳቤ ትመፆ ካብ ምምሕዳር 9 ኣብቲ ከባቢ ነይረን እየን ሓይልታት ናትና፣ ስዉእ ገብረሂወት ሕምብርቲ ክቡብ ሓጃጅ ዝመርሕወን ሓይልታት ነይረን እየን። ግን እዚአን ሓይልታት እዚአን ተዋጋእቲ እየን እምበር እቲ ናይ ፖለቲካ ጉዳይ እቶም ሰበ ፖለቲካ ይግበርዎ ግዲ ኮይኑ ብዙሕ ነቲ ሚሊሽያ ኮንቪንስ ገይሮም ናብ ወገንና ወይ ናብ ናይ ጀብሃ ሳይድ ክሰርዑ ኣይከኣሉን። ደብዳቤ ምስ መፅኦ እዚ ኣመሓዳሪ ነጋሲ ዝበሃል ብሓጎስ ይቕበሎ ንምሳይ ይስሐቅ በራኺ። ስለምንታይ ጀብሃ ተገዲሳ ከም ኤርትራውያን ሲ ባዕልና ክንገብሮ ዝግብኣና ሃገራዊ ግቡእኩም ግበሩ ትብለና ኣላ ተባሂሉ። እምበኣር ንሕና ምሳኹም ኣለና፣ ዝኾነ ይኹን ንገብሮ ነገር ከዓ ምሳኹም ተሰማሚዕና ክንገብር ኢና ኢሉ ይሰማማዕ ምስ ይስሐቅ። ይስሐቅ ሕጂ ሓደ ውልቀ ሰብ ተጋዳላይ ናይ ጀብሃ ዳ እዩ እምበር ምስርዒት ኣይኮነን ከይዱ ንዕኡ ኮንቪንስ ክገብሮ ካብቲ ዝገብሮ ዘሎ ናይ ኢትዮጵያ ኣገልግሎት ምስ ሃገሩ ክስራዕ ኮንቪንስ ዝገብር መልእኽቲ እዩ ሒዙሉ ከይዱ። ሕራይ ተባሂሉ ተሰማሚዖም። ብድሕሪ እዚ ኣብ ውሽጢ ክልተ ሰሙን ይኸውን ሓንቲ ቬንት ኡኖ 21 ዝበሃላ ዘን ገልበጥቲ እምኒ ማኪና ዝመልአ እኽሊ መሸላ ንዓዲ ጉልቲ ሓኔታ ገብረኣብ ዝበሃል ኣሰኒዋ ማኪና ምልእቲ እኽሊ ንጀብሃ የምፅኡ። እዚ እንታይ እዩ? መተኣማመኒ ንሕና ምሳኹም ኣለና ንምባል እዩ። እቲ ዝገርም ፖሊስ ኣብ ባድመ ኣለዉ ምስ ብረቶም ምስ ባንዴራኦም፣ ፖሊስ ኣብ ሻምብቆ ኣለዉ ምስ ብረቶም ምስ ባንዴራኦም፣ ባንዴራ ናይ ኢትዮጵያ። ነዞም ኩሎም ረጊፆም እዮም በዓል ሓኔታ ገብረኣብ ባዕሎም ኣሰኒዮም እታ ማኪና ኣምፂኦማ። ኣብዚ ኣብቲ ምቕባል ኣነ እውን ነይረ። ስለምንታይ እቲ ምምሕዳር ክንርከቦ ብስዉእ ዓብደልቃድር ተመዚዝና ስለ ዝነበርና ኣርባዕተ ሰብ፣ ስዉእ ስዒድን ተስፋይ ተክለዝግን ንጉባኤ ወርዱ ስለ ዝነበሩ ኣብ ዓዲ ጉልቲ ነይረ፣ ናይ ዓይኒ ምስክር እየ ኣነ ማለት እዩ። ከምዚ ኮይኑ እቲ ርክክባት እምበኣረይ ጀሚሩ። ፀጥታ ናህና ናይ ዶብ ፀጥታ ዝበሃል እዮም። መጀመርያ ትኺላ ጀብሃ ኣትያ ኣይሰራዓቶን። ናይ ዶብ ፀጥታ ዝበሃሉ የመሓድርዎ ነይሮም ኣብቲ ከባቢ፣ ዋላ እኳ ኣብቲ ዓዲ ቀጥታ ተዘይኣተዉ ክሳዕ ዛላምበሳን ኣከለ ጉዛይን እውን ስርርዕ እንዳገበሩ ነቲ ዶባት ትቆፃፀሩ ፀኒሖም እዮም። ብድሕሪኡ ግን ጀብሃ ብስርዓት ኣትያቶ ነቲ ስርርዓት ከምቲ ኣገባብ ኣካይዳ ናይ ጀብሃ ኩሉ እቲ ማሕበራዊ መሓውራት ናይ ደቂ ኣንስትዮ፣ ናይ ሓረስቶት፣ ህዝባዊ ሰራዊት ሰሪዓ ተዋስኦን ናይ ወረዳ ሽማግለ፣ ናይ ዓዲ ሽማግለ ሰሪዓ ክተዋስኦ ጀሚራ። ክሳዕ እዚ ጠጠው ክብል ሓው ግርማይ። ኦኬ። طبعا بادمة يعني من الشمال تحاددها منطقة شامبوكو ومن الغرب شلالو، فبالتالي قد يسأل السائل كيف ذهبتم إلى هذه المنطقة، ولكن في عام 1975، طبعا هذا بادمة ممكن يبدأ في بادمة في عهد الجبهة يمكن يبدأ من هذا الوقت. ففي هذا الوقت تم يعني تكلفة الأخ نجاسي أو المناضل نجاسي من قبل المناضل تسفاي تخلزقي، وكان في ذلك الوقت مفوض سياسي لمنطقة سراي اللي كنا نسميها طبعا المنطقة الوحدة الإدارية رقم 9. فأرسل إلى هذه المنطقة برسالة من الأخ من المناضل تسفاي، ووصل إلى هذه المنطقة. فبالتالي في ذلك الوقت كان جرازمات نجاسي هو اللي كان يدير هذه المنطقة، وجرازمات نجاسي طبعا في أحد الفدريشن دخل إلى إثيوبيا بعد أن كان خارجا على القانون إلى إريتريا، وبعد ذلك تم اتهامه بالقتل، فمن جديد راح إلى منطقة تجراي، فتم تكليفه من الحاكم تجراي في ذلك الوقت اللي هو سيوم منقشة، فبالتالي كان في هذه المنطقة وتم تسليمه الرسالة، وطبعا فرحوا فرحا كثيرا، فبالتالي قالوا طالما أنتم يعني وصلتوا إلينا وبدأتوا يعني تتصلوا معنا، نحن أيضا حنلتزم بالجبهة وحنعمل معكم. فبالتالي في هذه الوقت أيضا لحسن، يعني لإبداء حسن نواياهم والتزامهم أو رغبة في التزامهم بالجبهة، أرسلوا إلى منطقة عدقلتي، طبعا الوحدات كانت في هذه المنطقة، سيارة شاحنة محملة من الذرة إلى هذه المنطقة. فمنذ ذلك الوقت بدأت سكان هذه المنطقة يلتزمون بالجبهة. ففي البداية طبعا كانت وحدات من الأمن اللي كانت تشرف على هذه المنطقة، لكن بعد ذلك تم، حسب ما هو متبع في الجبهة، أتت إلى ذلك المنطقة المنظمات الجماهيرية، ثم تم تأسيس إدارة للمنطقة حسب المتبع بالجبهة من خلال انتخابات وتعيينات. وعندما كان يحصل هذه الأشياء وعندما تسليمهم لهذه السيارة المحملة بالذرة، طبعا أنا شاهد عيان كنت في المنطقة، رغم أنه كان بوليس موجودين في منطقة بادمة، وأيضا البوليس طبعا تابعين للحكومة الإثيوبية في ذلك الوقت في منطقة شامبوكو، لكن تم تسليم هذه المنطقة، فبالتالي بدأت المنطقة يعني تدار من قبل الجبهة حسب ما هو متبع من قبل المنظمات الجماهيرية التابعة للمكتب السياسي للجبهة اللي في ذلك الوقت. فهكذا كان بدأ، ورغم أنه طبعا في هذه الضواحي كانوا موجودين قوات تحت قيادة إمرة الشهيد قبر هيوت حمبرتي وكبوب حجاي، ولكن هذيل طبعا ليس من مهامهم أن ينظموا الجماهير، فبالتالي تم تنظيم المنطقة بهذه الطريقة وفق الأنظمة اللي كانت متبعة في ذلك الوقت من قبل جبهة تحرير إريتريا. ጽቡቕ። ሓንቲ ጥቕስ ኣቢለ ናይ ነጋሲ ክውድእ። ኣብቲ ቦታ ብዙሕ ብረት እዩ ነይሩ። ገለ ብገንዘቦም ዝገዝእዎ፣ ገለ እውን ኢትዮጵያ ዝሃበቶም። ወራር መፂኡ ብሸነኽ ዓዲ ዋዕላ ነጋሲ ኣብ ሸሸቢት ዝበሃል ቦታ 800 ብረት ኣኪቡ። I don't know፣ እቲ ቁፅሪ ኣብኡ ስለ ዘይነበርኩ፣ ገለ ሓይልታት ሒዙ ምስ ጀብሃ ከይዱ ተዋጊኡ እዩ ኣንፃር ኢትዮጵያ። እቲ ዝገርም ኢትዮጵያ ከዓ እቲ ባንዴራ ኣብ ባድመ ኣሎ፣ እቶም ፖሊስ ኣብ ባድመ ኣለዉ፣ እቲ ኣመሓዳሪ ዝበሃል ወይ ወረዳ ኣመሓዳሪ ዝበሃል ከዓ ጀብሃ ኮይኑ፣ ምስ ጀብሃ ኮይኑ ከዓ ነቲ ኢትዮጵያ ወቂዑ ተመሊሱ። ክምለስ ከሎ ኣብ ውሽጦም እቶም ህዝቢ ወይ ሰብ ብረት ወይ ከባቢ ዝነበሩ ጀጋኑ እዮም ኩሎም፣ ሓነታታትን ገለን ምስ ኣናብስ ዝዓበዩ እዮም። ገለ ውሽጦም ፀገማት ነይሩ ወይ ምስሓሓባት ንሕና ዘይንፈልጦ። ነብሶም ከፊሎም እዮም ኣብቲ ኩናት። ገሊኦም ኣብ ዓዲ ኮይኖም ከዋፍሩ ስንቂ ይኹን ካልእ ኣድላይ ነገራት ከቕርቡ፣ እቶም ገሊኦም ከዓ ከም ነጋሲ መሳሊ ከዓ ኣብ ቅድመ ግንባር ምስ ተጋደልቲ ኮይኑ ተታኺሱ ተመሊሱ። ኣብዚ ግዜ እዚ ኣብ ገዝኡ በዓል ሓኔታ ገብረኣብ እቶም ኣብ ዓዲ ኮይኖም ከመሓድሩ ተፈቕደ፣ ነብሶም ዝወገኑ ወይ እቲ ብስምምዖም ኣብኡ ተረፉ፣ ነቶም ፖሊስ ኣብ ባድመ ዝነበሩ ብረት ኣውርድ ኢሎም ነተን ብረት ክወስድወን ታዕታዕ ኣብ ዝነበረሉ ግዜ ነጋሲ ይመፅእ። ነጋሲ ምስ ጀብሃ ተዋጊኡ ተመሊሱ፣ ተዓዊቶም ማለት እዩ። ፀላኢ ተመሊሱ ርእይ ተበለ ብረት ኣውርድ ክብሉ ፀንሕዎ ገዛ። መሳፍንቲ እዮም ጠብዓን እቶም በዓል ነጋሲ ኢልካ ኩሎም እቲ ተዓባብያ ስለ ዘሎ፣ ገዛይ ተደፊሩ ብድሕረይ ዓይነት እያ ትመስል። ተኣለ ሓኔታ ገብረኣብ ገዛይ ገዛ ሸርሙጣ ኣይኮነን ኢሉ ተደቢሩ ብሓንቲ ጸላም እምኒ። እታ ገዝኡ ከይደ ርእየ ኣነ ባድመ ዝነበርኩሉ ግዜ እታ እምኒ ርእየያ። ሲማኖፍ ነይራቶ ብረት ተኩሱ ሓሙሽተ ሰብ ኣውዲቑ። ሓሙሽተ ተሰዊኦም። ካብቶም ተሰውኡ ሓደ ሓኔታ ገብረኣብ እዩ፣ ከመይ ዝበለ ጅግና። ቀሺ ተወልደ ከምኡ እውን ብዙሓት ስማቶም ኣሎ። ነጋሲ ጀብሃ ትሕዞ ኣነ ኣይተኮስኩን ኢሉ ክሒዱ መጀመርያ፣ ግን ድሓር ሓንቲ ጥይት እየ ተኩሰ ኢሉ። ነዊሕ እቲ ጉዳይ ኣብኡ ክኣቱ ይደልን እየ። ጀብሃ ናብ ጸጥታ ኣምጺኣቶ፣ ተመርሚሩ፣ ተፈሪዱ፣ ኣብ ባድመ ወሲዳ ጀብሃ ረሺናቶ። ናይ ነጋሲ በዚ ይውዳእ። ብድሕሪኡ እቲ ስርርዓት ጀብሃ ዓንተወይ ኣቐድም ኣቢለ እንታይ ኢለ ነይረ፣ ከምቲ ኣብ ማሕበራዊ ጉዳያትና ነካይዶ ስርርዓት ናይ ወረዳ ሽማግለ ብጣዕሚ ንጡፋትን ክዝክሮም ደልን ሕጂ ነይሮምና ተሰሪዖም፣ ናይ ዓዲ ነይሮም፣ ናይ ወረዳ ነይሮም። ህዝባዊ ሰራዊትን በጠሎንዩ ዝኣክል ብኪዳነ ጎበዛይ ዝበሃል ወዲ ሊባን ዝምራሕ እውን ነይርና እዩ። እታ ሽማግለ ንምዝካራ ወይ ሞይኦም ዓብዪ ንምባል ወልደ ህይወት ኣቦ ወንበሮም ነይሩ። ዮሃንስ ገብረዝጊ ኣብዚ ቀረባ ግዜ ተሰዊኡ፣ ወንበድ ዝበሃል፣ ከምኡውን ገብረ ንጉስ ዓጽማት ሕጂ ኣብዚ ሚኒሶታ ኣብዚ ቀረባ ግዜ ተሰዊኡ። እዚኦም ኣብቲ ቪድዮ እውን ኣለዉ። ምናልባት እዚ ቪድዮ እዚ ኣብ ብዙሕ ዘይሩ እንድዩ። ኣነ ኣይኮንኩን ዋናኣ፣ ምናልባት ብዛዕባ ጽንሕ ኢለ ሓትት ኣለኹ ክዛረብ እየ፣ ግን ኣነ ደኣ ነይረ እምበር እዛ ቪድዮ እዚኣ ንዓይ እውን ጠፊኣኒ ዝነበረትን ድሕሪ ክንደይ ረኺበ እያ። በብወገናት ዋናጨፍ ዘላ ስለ ዝኾነት ሲ ናይ ግርማይ ኣይኮነትን እታ ቪድዮ። ስለዚ እንታይ ንምባል እዩ፣ ሞይኦም ዓብዪ እዩ። ርእሱ እቲ ዮሃንስ ገብረዝጊ ነቲ ኣኼባ ድመርሐ እሞ እቲ ወረቐት ናይ ህዝቢ ጠለብ ዘቕረበለይ ሓደ ንሱ እዩ። እቲ መጨረሽታ ኣብታ ቪድዮ ዘሎ ገብረ ንጉስ ዓጽማት እውን ግጥሚ ዘንበበ እውን ንሱ እዩ። ኩሎም ከይዶም እዮም፣ ተሰዊኦም እዮም። ስለዚ ሞኽሲ ናባኻ። طبعا أنا حأذكر بعض الأشياء بخصوص حنيتاي نقاسي وحأنهي ግራዝማች ግራዝማች نقاسي. طبعا ግራዝማች نقاسي كان في هذه المنطقة، وكما تعلمون أن هذه المنطقة تعج بالسلاح، فيها سلاح كثير يمكن يصل إلى حوالي 800 قطعة. وግራዝማች نقاسي طبعا كان في حرب بين الجبهة وبين الحكومة الإثيوبية، فحارب. وطبعا هم قسموا أنفسهم أمثال حنيتاي قبرآب أن يعملوا من الداخل، وهو طبعا كان في الجبهة الأمامية يقاتل، وانتهت المعركة. ففي عودته طبعا وهم يعني كلهم أصحاب سلاح، والكل يدعي طبعا البطولة أو إنه هو يعني هو صاحب الكلمة العليا. فبالتالي هنا عندما عاد يعني ግራዝማች نقاسي وجد في داخل بادمة إنه تسليم سلاح، يعني من قبل حنيتاي قبرآب، يعني أن أمر أن يعني أن يسلموا البوليس السلاح. فهنا شعر حنيتاي قبرآب إنه بعضه يعني وهو في منطقة تهمه هو، يعني ناس أخرى تتصرف هذه التصرف، فلم يقبل. فبالتالي يعني الكل بدأ يأخذ مواقعه، وحصل يعني تبادل إطلاق رصاص بينهم، أي فبالتالي قتلوا حوالي خمسة أشخاص، ومن بينهم كان حنيتاي قبرآب. ففي هنا طبعا ግራዝማች نقاسي في البداية يعني احتج، يعني اعتقل من الجبهة وقال: "أنا لم أطلق الرصاص"، ولكن بعد ذلك تأكد أنه هو أطلق الرصاص، وبالتالي صدر ضده حكم بالإعدام لأنه كان قاتل، فبالتالي تم تنفيذ الحكم عليه في نفس المنطقة، في منطقة بادم. وبعد ذلك طبعا ذكر المناضل قرماي أنه أسماء اللجنة هو أعتقد، لكن أنا مسكت رئيس اللجنة، فاختصارا للوقت، واللي كان هو يوهنس قبرزقي وآخرين. وبعد ذلك طبعا رأيت الفيديو المسجل أنه فيه كثير من الأشياء فعلا هي أشياء حقيقية، ولكن ليس هي الميليشيا فقط، ولكن في أيضا فيها يعني قوة تقدر بسرايا من الجبهة ومنظمات جماهيرية أخرى كانت مشاركة في هذه الفيديو طبعا في هذه المعارك. فبالتالي هذا الفيديو أيضا هو لم يصدر مني، لكن أنا تفحصت هذا الفيديو وورد فيه كله هو حقائق وأيضا هو صحيح، أخذ، يعني، تم تسجيل هذا الفيديو في ذلك الموقع وفي ذلك المنطقة وفي ذلك الوقت. ግርም ሞኽሲ፣ ቁሩብ ቀዲምካኒ ናይቶም ጀጋኑ ኣብኣ ተኻፈሉ እታ ቪድዮ። እታ ቪድዮ እንታይ እያ ትብል? ኣነ ከም ዝሰማዕክዋ ህዝባዊ ሰራዊት ንወያነ ቀጥቂጡ ከም ዝሰደዶም። እወ፣ ግደ ህዝባዊ ሰራዊት ቀሊል ኣይነበረን። ከምቲ ዝጠቐስክዎ በዓል ኪዳነ ጎበዛይ በጠሎኒ ሒዞም እዮም መፂኦም። በዓል ወንበር ዝበሃል ናይ ሽላሎ ወዲ ሓበላ ዘሊላ እያ ኣትያ ኩላ ህዝቢ። ብዙሕ ሬሳ ተቢሉ እዩ። ንሕና ውሑዳት ኢና ነርና፣ እቶም ተጋደልቲ ሲ እተን ክፍልታት እየን ነይረን። ግን ክምገስ ዘለዎ፣ ብዛዕባ እታ ውግእ፣ ክልተ ውግእ እንድየን ብዛዕባአን ክዛረበ ፅንሕ ኢለ፣ ተጠቂዕና ምስ ወፃና ወጋሕታ እዮም ሃጂሞምና። ጅግና ስዉእ ተስፋይ ተኽለ እዮም ዝሓበርናዮ። ካብ ብርጌድ 72 ወዲ ኣርዓዶም፣ በረኸት ኣብ ኣርዓዶም ዝመርሓ ከመይ ዝበለት ሓይሊ መፅያ ተረጋሪጋ እያ። እዚኣ እውን ክትምጎስ ዝግባኣ እያ። እሞ ኣብቲ ብድሕሪኡ ዘሎ ዶ ክኣቱ ቅፅል ዋላ ነዚኣ ተፅፍፋ? ናባኸ ከም ድላይካ ሞኽሲ። طبعا صحيح، المعركة طبعا كانت معركة شرسة، فعندما هاجموا علينا في فترة صباحية يعني، وتم إبلاغ المناضل تسفاي تخلزقي، فأتوا يعني ተስፋይ ተኽለ፣ ተኽለ። تسفاي تخلة؟ هو تسفاي تخلة، فأتى ኪዳነ ጎበዛይ اللي هو መራሕ ሓይሊ ነይሩ ነዚ በጦሎኒ ናይ ባድመ እያ ነይራ። قائد كتيبة ووحدات أخرى، فبالتالي تمت المعارك ويعني من جديد استعدنا المنطقة يعني. ፅቡቕ። እምበኣረይ ክልተ ኩናት ተገይሩ ነይሩ ኣብ ህላወይ ማለት እዩ እምበር ብዙሕ ኩናት ተገይሩ ክኸውን ይኽእል እዩ ቅድመይ ወይ ብድሕረይ። እታ ሓንቲ ኣብ መጀመርያ 80 ንኢሃፓ ንምሕላፍ ኣብ ገምሃሎ ተገብረት፣ ናትና ሰራዊት ወይ ብፆትና ንዕኦም ንምስጋር ወያነ ኣብ ገምሃሎ ዓሪዶም ፀኒሖም ኣጥቂዖምና። ዝተሰውኡ ጀጋኑ ኣለዉና ከም ኣምባሳጀር ገብረ ሚካኤል መራሕ በጦሎኒ ተሰዊኡና እዩ። ብዝኾነ ግን ጀብሃ ጥሒሳ ኣሕሊፋቶም። እዚ ሓደ እዩ። እቲ ካልኣይ እቲ ወጋሕታ ሃጂሞምና ዝበልክዎ እዩ። እዚ ከዓ ስለምንታይ መፂኦም ወቂዖምና ንምባል እንድዩ። ካብ ነዊሕ ቦታ እዮም ተጓዒዞም። ንሕና እቲ ዝኣሰርናዮም ነይሮም ናቶም ናይ ስለላ መርበብ ካብ ጾረና ክሳዕ ከሰላ ብሪፋይ ድነግዱ ዝነበሩ ወረ ገሊኦም እሙናት ናይ ጀብሃ ብፆትና ተባሂሎም ንጠቕሶም ዝነበርና እሞ ንጀብሃ መዓት ሰልድን መዓት ኩሹክን ዝድርብዩ ነበሩ። ነጋዶ እዮም። እዚኦም ከመይ ኢሎም ተታሒዞም? ክልተ ሰባት ኣብ እንዳ መስተ ይበኣሱ። ጸጥታ ምስ ፈተሽዎም ሓደ ሊስታ ናይ ወያነ ይጸንሕ ኣብኡ፣ እዚ ከዓ ናይ ስለላ ሓበሬታ እዩ። ኩላ እታ ኢንፎርሜሽን ናይ ጀብሃ ኣብቲ ከባቢ ዝነበርና ዓቕምና ይኹን ክሳብ PR 77 ሓንቲ ምዃና ኣበይ ንሓድር ኣበይ ንውዕል ዝርዝር ምስ ተታሕዘ ኣስማቶም ከዓ ብዝርዝር ስለ ዝጸንሐ ሓደ ብሓደ ካብ ዝመፅእዎ ደሓን ኣለና ኢሎም ነጋዶ እዮም። ካብ ጾረና ገሊኦም ንከሰላ ክሓልፉ፣ ገሊኦም ካብ ከሰላ ንኤርትራ ክኣትዉ 36 ሰባት ንሕዝ። ምስ ኣሰርናዮም ገለ ሳልስቲ ራብዕቲ ጸጥታ ስርሖም ሰርሑ፣ መርመራታቶም ገብሩ። ግን ክንዲ ዝኣክል ሓይሊ ኣብ ባድመ ክንሕዝ ዓቕሚ ስለ ዘይነበረና እተን ክፍልታት እየን ነይረን ኣብኡ። ኣነ እንታይ ይብል ኮርድ ኣለዎም እዚኣቶም ንትኾምብያ እምበር ንሕና ክንሕልዎም ኣይንኽእል ኢና። ናይ ብሓቂ ከዓ ሓቂ ዓቕሚ የብልናን ንሕና። እቶም ህዝባዊ ሰራዊት ከዓ ኣብቲ ድላይ ጉዳይ ዳ እዮም ዝመፁ እምበር ዓዓዶምን ናብራን ኣለዎም። ሕጂ ሽዑ ምሸት ምስ ኣውረድናዮም ንትኾምብያ ካብ ዳብረ ዝበሃል ቦታ 8 ሰዓት ተጓዒዞም እዮም ከምቲ ዝሓበሩና። ገለ እቶም ገባር ወጋሕታ ኣብ ባድመ ይኸቡና። ኣነ ኣብኡ ደቂሰ ነይረ ምስ ሚካኤል ኣብታ ሕክምና ዓሶ ሒዝሃኒ ቁሩብ። ብፆትና እውን ረላክስ ኮይኖም ኣብቲ ማእከል ከተማ ዝደቀሱ ነይሮም፣ ኣብቲ ናይ ፀጥታ ዝነበሩ ነይሮም። ሕጂ ንፈርሆ ነገር ኣይነበረን። ስለምንታይ ኣብቲ ከባቢ ረኣዩ ስለ ዘይነበሩ ሃጅሙና እዮም ዝብል ጥርጣረታት ኣይነበረናን። እታ ዝጠቐመትና ብሻኻ ወዲ ኩላላ ዝበሃል ኣሎ፣ ብደንበላስ ገጾም ክኣትዉ ከለዉ ሓደ ምስ ከብቱ ደቂሱ ዝነበረ በዓል ብረት፣ ኩሉ ግዜ ጥንቁቓት እዮም እቶም ህዝቢ፣ ደም ስለ ዝነበሮ እዩ ንሱ። መን ኢኻ መን ኢኻ ተባሂሉ ተኩሶምሉ፣ ተኩሱ፣ ተኩሱ ምስ ተኸፍተ ንሕና ገልጠምጠም ክንብል ክኢልና። ግን ክሳራ ነይርና እዩ። ዋላ ተታኺስና ተወፃና ሲ ገለ ተማርኹ ብፆትና ነይሮም፣ ተወግኡ ነይሮምና። ሽግር ብዙሕ ነይሩ እዩ። ብድሕሪ እዚ እቲ ወፂና ናብ ዴዳ ንብፃይ ተስፋይ ተኽለ፣ ስዉእ ተስፋይ ተኽለ ሓቢርናዮ ሲ ሓይሊ ሰዲድልና ሓደ መዓልትን ፈረቓን ዝኸውን ውግእ ተኻይዱ። ካብዚ ተበገሰን ፅርፅሮት እዩ እቲ ህዝቢ እታ ሰላማዊ ሰልፊ ዝገበራ። ሕጂ ኣብዚ እንታይ እዩ ተራእዩ? መጀመርያ ኣጋፊዖሞ ነቲ ህዝቢ፣ ንዓና እውን ኣጋፊዖምና። ንዓና እኳ ግባኣና እንዲ ተጋደልቲ ኢና፣ ክሳዕ ተሰዊእና ኢና፣ ተሰዊኦምና እውን ጀጋኑ። ኣብቲ ከተማ ዘሚቶም እዮም ከይዶም። ክኸዱ ከለዉ ዘሚቶም ከይዶም። እቲ ዘጉህየካ ወያነ ደሓን ኣጥቂዖምና፣ ድላዮም ስለ ዘይረኸቡ ነቲ ህዝብና ኣጋፊዖሞ፣ ንብረት ዘሚቶም ክኸዱ እንታይ ክትብል ኢኻ? ምስኦም ድመፁ ግን ሃገራውያን ተዋጋእቲ ወይ ተቓለስቲ ናይ ህዝባዊ ግንባር ጀማሂር ከም በዓል ለማ ህዝቢ ርእይዎም እዩ። ህዝቢ እዩ ነጊርና እምበር ንሕና ሃዲምና ወይ ኣንሳሒብና በዓል ዴዳ ኢና ነርና። እሞ ሓደ ሃገራዊ ውድብ እንዳተጠቕዐ፣ ህዝቢ እንዳተጠቕዐ፣ እቶም ናይ ህዝባዊ ግንባር ተጋደልቲ ምስኦም መፂኦም እናዘለሉ ንህዝቦም ምግፍዖም፣ እዚ ሓደ ካብቲ ኣዝዩ ዘጉሃየና እዩ። ግምት ናይቲ ህዝቢ ኣነ ዝርዝር ኣይነበረንን ሽዑ፣ ክሳዕ 200,000 ዝግመት ንብረት ናይ ህዝቢ ተዘሚቱ ከይዱ እዩ። ክሳዕ እንስሳ ጣል ከይዶም፣ ሪፋይ ከይዱ፣ እቲ ድኳናት ነበረ እውን ከይዱ እዩ። ስለዚ እዚኣ መኹሲ ዝርዝር ኣብላ እሞ ብድሕሪኡ ካብ ባድመ ምስ ወፃና ህዝባዊ ግንባር ሒዞሞ፣ ድሕሪኡ ክንቅፅል ኢና። እንታይ ተባሂሉ? في أثناء وجودي حصلت معركتين في المنطقة. المعركة الأولى كانت في دمهلة، وهذه كانت المعركة حصلت بيننا وبين الويانة، وكانت يعني حصلت في أثناء فتح طريق لمقاتلي الحزب الثوري الإثيوبي اللي هو المعروف بالهيئة. والمعركة الثانية كانت في عام 1980. هذه طبعا، هذه المعركة حصلت بين الجبهة ويانو وأفراد من الشعبية، وسبب المعركة يعني كان أنه حصل شجار في محل يباع فيه الخمر بين شخصين، وهذه طبعا كانوا تجار يزاولون عمل التجارة ما بين صارونا وكسلا. وطبعا نتيجة هذه الشجار تدخل الأمن واحتجز بعض الناس، وبعد استجوابهم وتفتيشهم وجدت في بعض منهم قائمة ب36 أشخاص يقومون بعمل التجسس أو التخابر لصالح ويانه. فبالتالي تم أسر كل هذه الأعداد التي ظهرت في القائمة، وطبعا عددهم كان يفوق إمكانيات حراستنا لهم في هذه المنطقة. فأنا اقترحت أنه أخذهم إلى منطقة تكومبيا، فبالتالي تم إرسالهم إلى تكومبيا من أجل الحراسة وبعد ذلك طبعا الأمور كانت هادئة، فبالتالي نحن كنا في وضع لا نتوقع أن نهاجم من قبل قوات التحرير الشعبية وويانه، لأنه في ذلك الوقت لم يكونوا يظهروا كثيرا في هذه المنطقة، فبالتالي أتوا من مناطق بعيدة وهجموا علينا في فترة صباحية، وتم يعني استشهاد وخسارة بعض المقاتلين، وأيضا البعض مننا أيضا وقع في الأسر. وبعد ذلك طبعا جاءت قوة من الجبهة وتمت المعركة من جديد. بدأت المعركة واستمرت ليوم ونصف، وتم إخراجهم من هذه المنطقة وانسحبوا إلى مناطق داخل تجراي. ولكن طبعا في أثناء انسحابهم أخذوا ممتلكات كثيرة تقدر في حوالي 200,000، وهذه طبعا كانت تحصل، وقوات من قوات التحرير الشعبية موجودة بقيادة لما، فبالتالي هذا هو من ما يستغرب له المرء، إنه في أمام أعينهم وفي مرأى ومسمع منهم إنه شعبهم ينهب ويسرق وتؤخذ ممتلكاته. فالمظاهرة التي رأيتموها بعد ذلك هي نتيجة لهذه الأعمال العدائية والأعمال التي تم في تلك المنطقة. وده طبعا من المؤسف. طبعا نحن كمقاتلين لو حصل لنا كثير من المشاكل، ما هي ما كانت مشكلة، لكن المشاكل والأعمال الغير يعني إنسانية التي تعرض لها شعب هذه المنطقة، ده كان الدافع الكبير لطلوع المظاهرات بالشكل التي رأيتموه في الفيديو. ኦኬ፣ ሓው ግርማይ፣ ምስዛ ሕጂ ዝጥቀስ ዘሎ እታ ቪድዮ ብዙሕ ግዜ ተዘኪራ ኣላ። ብዙሓት ሰባት እውን ዘይረኣይዋ ክህልዉ ይኽእሉ። እንታይ ነይሩ እቲ ሰላማዊ ሰልፊ፣ ኣብኡ ዝነበረ መልእኽትታት ይኹን ገለ ንዕኡ ተመልክት ካብቲ ቪድዮ ዘውፃእክዋ ኣላ። ንዓኣ ምናልባት ብቪድዮ ኣብዚ ከሪኦም ፍቓደኛ እንተ ደኣ ኮንካ፣ ንስኻ እውን ዕድል ትረክብ ማይ ወይ ገለ። ፅቡቕ፣ ፀገም የብለይን። ድሮ ተዘርጊሓስ ብዙሕ ህዝቢ ዝረኣያ፣ ኣነ እኮ ቀዲመ ኢለ ነይረ እየ። ኣነ ኣይውንናን እየ እዛ ቪድዮ እዚኣ። ኣነ ኣለኹ ብኣካል ኣብኡ እምበር፣ ናይ ሰውራና ታሪክ እዩ። እቲ ዘለዓላዊ እንተወልደ ገብረስላሴ እዩ። ኣብቲ ግዜ እቲ ምልዕዓላት ፖለቲካውን ውድባውን ምልዕዓል ተባሂሉ ድጉየየሉ ዝነበረ ኩናት ተጀሚሩ ነይሩ ሽዑ ብሳሕልን ብዓሊቴናን። ኣብኡ ክኣቱ እየ። ስለዚ ቀፅል ደሓን፣ ኣነ ማይ ክሰቲ ክእል እየ። ኦኬ። Thank you። ስለዚ ክወፅእ ክእል እየ። ያ፣ ያ፣ እቲ ቪድዮ ደሓን ተዓፅዎ፣ እታ እንታይ ሽሙ ኣነ ቪድዮ ክኸፍታ እየ። ሕራይ። እዛ ሕፅር ዝበለት እቲ ኩናት ክገልፆ ዝፀንሐ ሓው ግርማይ ምስ ተኻየደ ብድሕሪኡ ህዝቢ ባድመ ተኣኪቡ ዘመሓላለፎ መልእኽቲ ነይሩ ዝገለፅዎ። ንሱ ንዕኡ ኣቐዲመ ከቕርበልኩም። ዳሕራይ እውን ኣብ መንጎ እቲ ሰላማዊ ሰልፊ ከመይ ከም ዝነበረ እቲ ጭርሖታት ንዕኡን ክንሪኦ ኢና ማለት እዩ። ከምኡ እውን ነቲ ጎባጢ መንግስቲ ደርጊ ናይ ኩሎም ተፃባእቲ ብተቢዕ ሓይልናን ከምኡ እውን ናይቲ ሓቀኛ ውድብ መምርሒ ብምኽታል ኣብዚ ተኣኪቡ ዘሎ ህዝቢ ኤርትራ ነቶም መድሓርሓርቲ ንምፍሻል ከምኡ እውን ንውድብ ተሓኤ ኣብ ጎና ተሰሊፉ ኣብቲ መዕረፊኡ ነቲ ሓቀኛ ቃልሲ ንምብፃሕ ተኣኪቡ ዘሎ ህዝቢ ልሙድ ቃልሱን ታሪኻዊ ኣሰራርሕኡን ምዃኑ ኣይዝንጋዕን እዩ። ካብኡ ሓሊፉ ጅግና ህዝቢ ኤርትራ ንዘለዉ ጸላእቱ ክድርዕሞምን ከጥፍኦምን ምስ ሓቀኛታት ተቓለስቲ ኮይኑ ክድርዕሞም ምዃኑ ዘይጠራጠር እዩ። እዚ ብምእማን ህዝቢ ኤርትራ ኩሉ ዕጡቕ ምዃኑ እንሆ ኣብ ቅድሚ ሓፋሽ ተቐሪቡ። ብምቕጻል ታሪኽ ናይ ተፈንጨልትን መድሓርሓርትን ሓደ ብሓደ ኣብ ቅድሚ እዚ ህዝቢ እዝን ኣኼባ እዝን ክንበብ እዩ እሞ ጽን ኢልና ሰሚዕና ብዘሎና ሓይልን ዓቕምን ኣብ ሓጺር ግዜኡ ከነምክኖ ናትና ግደ ምዃኑ ብዘይ ምዝንጋዕ ኣብ ዝኾነ ምንቅስቓስና ናይዚ ሓይሊ እዚ ምጥፋእ ሓላፍነትና ስለ ዝኾነ ኣብቲ ኣጥቢቕና ምቕላብን ናይ ምስትውዓልን ግደ ክህልወና ኣለዎ። ቀጺሉ በውዓሎም እቲ ታሪኽ ናታቶም ክንበበልኩም ስለ ዝኾነ ሓፋሽ ጽን ኢልኩም ትሰምዑ። ህዝቢ ኤርትራ ኤርትራዊ መንነቱን ሰብኣዊ ዴሞክራሲያዊ መሰላቱ ብኣምሓራ ምስ ተጋህሰ፣ መሬቱ ብመግዛእቲ ኢትዮጵያ ምስ ተጎብጠ፣ ነዚ ንምምላስ ጅግንነታዊ መስዋእቲ ክኸፍል ተላዒሉ፣ እንሆ ሎሚ ንፍጹም ዓወት ናይቲ ዘልዓሎ ቅኑዕን ፍትሓውን ቃልሱ ብቆራጽነት ከሰላስሎ ይርከብ። እታ ንመሰላትን ናጽነትን ህዝቢ ኤርትራ ንምዕቋብ ይቃለስ ኣለኹ እትብል ህዝባዊ ግንባር ሓርነት ኤርትራ፣ ኣብ ኣድያቦ ንዘሎ ህዝብና ብወያነ ክውነን ሓድሽ ትግራዋይ መንነት ከጥሪ እትደፍእን እትድርኽን ጥራሕ ዘይኮነስ፣ ንግዜያዊ ውድባዊ ረብሓታትን ንመሬት ህዝብን ኤርትራን ኣሕሊፉ ንምሃብ ንወያኒ መብጽዓ ኣትያ፣ ኣብ ልዕሊ ኣብዚ ኩርናዕ ሜዳ ኤርትራ ንርከብ ህዝቢ ኤርትራ ሕጋዊ መሰላትና ብምጥፋእ ዓብዪ በደላት ክፍጽም ዝርከብ ውድብ ብምዃኑ ብምንጻር፣ ህዝባዊ ግንባር ሓርነት ኤርትራ እቲ ኣብ ውሽጢ ሜዳ ኤርትራ ኣብ ልዕሊ ህዝቢ ኤርትራ እተውርዶ ዘላ ግፍዕታት ከይተደረተት፣ ነቲ ብስእነትን ብመግዛእታዊ ጭቆናን መሪርዎ ኣብ ትግራይ ተሰዲዱ ዘሎ ዝርከብ ህዝብና፣ ምስቲ ብእከይ ተግባራቱ ኣሰኪሑ፣ ማለት ሰላማውያን ብምርዓድን ብምእሳርን ንብረቶም ብምውራስን ደረት ዘይብሉ መቕጻዕትታት ብምፍጻም፣ ንኤርትራውያን ካብ ተጣይሶምሉ ዘለዉ ከልቅቕ ወርትግ ዝጽዕር ውድብ ወያነ ብምምህዛው፣ ህዝብና ኣበሳቢሶም ኣብ ዳግማይ ስደትን ዛሕዛሕን ክኣቱ ዝገበርዎ ኣድሓርሓሪ ውድብ ምዃኑ ብምዕዛብ፣ ህዝቢ ኤርትራ ብፍላይ ከኣ ሓረስታይ ኤርትራ እቲ ዘካይዶ ዘሎ ቃልሲ ካብቲ ዘለዎ ጽቕጠትን ስእነትን ድኽነትን ንምልቓቕ እዩ። ስለ ዝኾነ ድማ ነቲ ብዘበናት ብመሳፍንቲ ተወኒኑ ዝጸንሐ መሬት ክደላደለሉ፣ ዴሞክራሲያዊ ፍታሕ መሬት ክገብረሉ ካብቲ ናጽነታዊ ዕላምኡ ፈልዩ ኣይርእዮን እዩ። ተጋድሎ ሓርነት ኤርትራ ሓረስታይ ዕላማ ሰውራን ምስ ሰፊሕ ሓረስታይ ኮይና ንምፍታሕ ኣብ እትቃለሰሉ ሰዓት፣ ህዝባዊ ግንባር ሓርነት ኤርትራ ምስቲ ጸረ ህዝብን ኤርትራን ምዕባሌኡን ዝኾነ ደርግን ምስቶም ንዘበናት ንሓረስታይ ክምዝምዝዎ ዝጸንሑ መሳፍንትን ኣብ ጎኖም ተሰሊፉ ንናይ መሬት ምድልዳል መደብ ብምቅዋም ጸረ መሬት ዘይብሎም ድኻታት ሓረስቶት ዝተሰለፈ ብስም ግስጋሴ ዝሽቅጥ ተባላጺ ውድብ ምዃኑ ስለ ዝተገንዘብና፣ ህዝቢ ኤርትራ ደላይ ናጽነት እዩ። ናጽነቱ ንምቅልጣፍ ከኣ ንኹሎም ንናጽነት ህዝቢ ኤርትራ ዝቃለሱ ሓይልታት ክሰምሩ ወርትግ ምስ ጸውዐ እዩ። ህዝባዊ ግንባር ሓርነት ኤርትራ ነዚ ጸዋዒት እዚ ዝተቐበለቶ ንኽተምስል ንስምረት ክትጭርሕን ናይ ስምረት ውዕላት ክትፍርምን ተራእያ እያ። እዚ ካብ ሓቂ ዘይነቐለ ጭርሖን ፌርማታትን ግን ንህዝቢ ኤርትራ ንምትላል ብምዃኑ፣ በቲ ናይ ስምረት ስምምዕ ዘይምቕያድን ተመሊስካ ምህራሙን ተደጋጊሙ ዝተፈጸመ ርኡይ ተግባራት ህዝባዊ ግንባር ሓርነት ኤርትራ ካብ ንስምረት ብሜላዊ መሳርሒ ምጥቃም ዝብል ጸረ ስምረታዊ ቅዋማ ዝነቐለ ምዃኑ ስለ ዝበርሃልና፣ ደርጊ ብኹሉ ኩርናዓት ኣንጻር ተጋድሎ ሓርነት ኤርትራ ውግእ ከፊቱ፣ ነቲ ሓፋሽ ህዝቢ ኤርትራ ሰራዊት ሓርነት ኤርትራን ዘረጋግጽዎ ዲሞክራሲያዊ መኽሰባትን ሓራ ዝወጸ ቦታታት ንምምንዛዕ፣ እቲ ልሙድ ኣድሓርሓሪ ወረርኡ ሰዲዱ፣ ብትብዓት ሰራዊት ሓርነት ህዝቢ ኤርትራ ብዘየዳግም ሓምሽሾሞ ኣብ ዝመልስሉ ሰዓት፣ ህዝባዊ ግንባር ሓርነት ኤርትራ ኣብ ክንዲ ምሕጋዞም፣ ነዚ ብትብዓትን ቆራጽነትን ንተስፋን ትጽቢትን ህዝቢ ኤርትራ ጅግንነታዊ መስዋእቲ ዝኸፍል ዘሎ መሪሕ ውድብና ተጋድሎ ሓርነት ኤርትራ፣ ብሃገራዊ ክድዓትን ጥልመትን ክቐብእዎ ቃልሲ ህዝቢ ኤርትራ ዘዳኽምን ዘስግእን ምዃኑ ስለ ዝበጻሕናዮ፣ ካብ ዝሓለፈ ወርሓት ጀሚሩ ክፍኖ ዝጸንሐ ኣዕናዊ ጸለመ፣ ኣብዚ እዋን እዚ ብወታደራዊ መውቃዕቲ ምስናዩ፣ ካብቲ ሜዳ ኤርትራ ንበይንኻ ምብሓት ዝብል ጸቢብን ሃርጋፍን ጸረ ስምረታዊ ቅዋም ህዝባዊ ግንባር ሓርነት ኤርትራ ዝተበገሰ ምዃኑ፣ ህዝባዊ ግንባር ሓርነት ኤርትራ ኣብዚ ተደሪኻ ዘካየደቶ ኣድሓርሓሪ ውግእ ጠንቂ ናይ ብዙሓት መንእሰያት ኤርትራ ዕዋላ ውድብ ምዃኑ ድሕሪ ምርዳእ፣ እቲ ኣብዚ ሰዓት እዚ ዝግበር ዘሎ ጸረ ስምረታዊ ተግባራት ህዝባዊ ግንባር ሓርነት ኤርትራ ኣትሪርና እንዳኾነና፣ ክሳብ መጨረሻ ኣብ ጎኒ እቲ ቅኑዕ ስምረታዊ ቃልሲ ተጋድሎ ሓርነት ኤርትራ ደው ኢልና ከም እንምክቶ ነረጋግጽ። መሪሕነት ህዝባዊ ግንባር ሓርነት ኤርትራ ጸረ ህዝቢ ኤርትራ ተግባራቱ ብምዕዛብ፣ ንህዝቢ ኤርትራ ክትዕጠቐናን ከተደልድለልናን ኣጥቢቕና። ንፍሽለት ወያነን ህዝባዊ ግንባርን፣ ንፍሽለት ወያነን ብዕጥቂ ሓፋሽ ክነፍሽሎ ኢና። ብዕጥቂ ሓፋሽ ክነፍሽሎ ኢና። እዚ ኩሉ ጭርሖታትን ሰልፍታትን ውሳኔታትን በዚ ህዝቢ እዚ ዝቐረበ ንመሪሕ ተጋድሎ ሓርነት ኤርትራ ምስናይ ለበውኡ ኣብ ግብሪ ከተውዕለልና፣ ንሕና ኸኣ ብዘለና ዓቕምን ብዝወሰንናዮ ውሳኔታትን ተዓጢቕና ኣንጻር እዞም ዝተጠቕሱ ሓይልታት ክንቃለስ ንተጋድሎ ሓርነት ኤርትራ ኣብዚ ዝርከቡ መራሕቲ ነረክቦ ማለት እዩ። ኦኬ፣ እዚ ምስቲ ዝወሃብ ዝነበረ መግለፂ፣ እታ ቪድዮ ብዙሕ ግዜ ትዝከር ስለ ዝነበረት፣ እንታይ እያ እታ ቪድዮ፣ ትሕዝቶኣ እንታይ እዩ? ኣብቲ ኣኼባ ዝተዘርበ ዘረባን እቲ ጽሑፍ እንታይ ከም ዝነበረ ትሕዝቶኡን ንመሪሕነት ናይ ተጋድሎ ሓርነት ኤርትራ ዘረከብዎ ሓጺር ቪድዮ ኢኹም ክትርእዩ ጸኒሕኩም። ሓው ግርማይ፣ ዕድል ንዓኻ። ማይክ ክፈታ። ገስት ማለት ክፈታ። أستاذ أمينو. يا. إذا بالإمكان أول ترجمة محتوى الفيديو اللي كان مسجل ده. ኦኬ፣ ግርማይ ዘሚካኤል፣ እስኪ ቁሩብ ብዛዕባ እዚ ቪድዮ ቁሩብ መብርሂ ክትህብ ተኽኢልካ። ግርማይ። بالاختصار، محتوى الفيديو هو طبعا كانت مظاهرة من الجماهير، فالجماهير أولا كانت تطالب الجبهة بتسليحهم، وأيضا يدينوا التحالف الذي حصل بين الجبهة الشعبية وويانا تجراي، يعني لضربهم، ويعني وأيضا يروا إنه مسألة الوحدة والاتفاقيات التي تجري والتوقيعات باتفاقية الوحدة هذه يعني هي يعني لذر الرماد في العيون، لأنه فبالتالي ينبهوا الجبهة على أساس تقوم بكل ما هو يعني يأمن مصالحهم في المنطقة، وبالذات في مسألة يعني الأراضي، إعادة توزيعها بحيث أن يستفيدوا منها الفقراء وفقا لتوجهات الجبهة. وفي الأخير طبعا قدموا هذه الأشياء، ضمنوها في رسالة وسلموها للقيادة التي كانت موجودة في المنطقة، وكانت كلها مطالب، سواء كانت بالتسليح، وأيضا إشادة بوقوفهم أو تأكيدهم بوقوفهم مع خط الجبهة، وأيضا أنه يجب تسليحهم بما فيه الكفاية حتى يدافعوا عن نفسهم ويدافعوا عن تنظيمهم. هذه هي المطالب اللي كانت قرأوها ثم ضمنوها في رسالة وسلموها لقيادة الجبهة في المنطقة. شكرا ግርማይ። تفضل ግርማይ፣ ቀጽል ኣብቲ ሒዝካዮ ዝነበርካ። ክልተ ግርማይ ኮንኩም። ጽቡቕ ገርካ ሕራይ። በል ኣልግሰለይ፣ እቲ ናትካ ስታይ ኣሎ፣ እቲ ፖለቲካዊ ሰሚናር ድብል። እስማዕ ዶ ኣለኹ? ትስማዕ ኣለኻ። ያ፣ ኦኬ። ሕጂ ኸኒ? ኣሎ፣ እቲ ናትካ ይለቐቐን ኣሎ፣ እቲ ናይ ጽሑፍ እውን ኣብ ቅድሚት ኣሎ። ብዝኾነ ድምፀይ እንድሕር ስማዕ ኣልዩ ሽግር ኣይክህልወንን እዩ ክዛረብ። ይረአ ኣሎ። ቪድዮኻ እውን ንሪኦ ኣለና። ኣነ ክዛረብ ከለኹ ኢኻ ናተይ ትሪኦ ዘለኻ ንስኻ። ያ። ኦኬ፣ እምበኣረይ እታ ቪድዮ ኣብኣ ክኣቱ ኣይኮንኩን፣ ንሳ ኣይኮነትን እታ ናይ ሎሚ ዛዕባና ወይ ዕላማና። ግን ክልተ ነገር ጠቒሳ ሓደ ካብቲ ኣገዳሲ ዝበሃል፣ እዚ ህዝቢ ኣንጸርጺሩ ተላዕለ በዛ ኲናት ናይ ባድመ ጥራይ ኣይኮነን። ሓድሽ ትግራዋይ መንነት ክነውጽእ ተዘሚትና መጺና እዮም ዝብሉ ዘለዉ፣ ብላዕላይ ኣድያቦን ታሕታይ ኣድያቦን። እዞም ህዝቢ እዚኦም ኣብኡ ይኮነን ነይሩ ዓዶም፣ ዓድታት ነይርዎም እዩ። እቲ ኣድያቦ ኣብኡ ሰፊሕ ክኣቱ ይደልን እየ፣ ጠፍአ ህዝቢ እውን ኣሎ። ካልእ እቲ ናይ ዕጥቂ ሕቶኦም እዩ፣ ንውድቦም ክሳዕ ክንደይ ብጽንዓት ከም ዝኣምኑን ከም ዝቃለሱን ክዓጥቁ ከም ዝተዳለዉን። ብድሕሪ እዚ ኣብ ምንታይ እየ ክኣቱ፣ ቁሩብ ኣዋርሕ ምስ ጸናሕና፣ እቲ ኲናት እውን ብኩሉ ሸነኻት ውድብና ገጢሙ እዩ። ካብ ደንካልያ ጀሚርካ ኣብ ሳሕል እቲ ሙኣመራ ከቢድ ነይሩ። እንታይ ይኸውን ኣሎ ሕጂ? እቲ ናይ ባድመ ጉዳይ ንሕና ወፂና ኢና። ካብኡ ምስ ወፃና ሓደ ሃገራዊ ውድብ ወፂኡ፣ ሓደ ሃገራዊ ውድብ ተረኪብዎ፣ ህዝባዊ ግንባር። ህዝባዊ ግንባር ብካድራቱ ብጀማሂር የመሓድሮ ነይሩ። እቶም ዝነበሩ ናይ ወረዳ ሽማግለ ይኹን ናይ ገለ ሽማግለ ምስ ጀብሃ ኣብቂዑ እቲ ናቶም ኣገልግሎት። እንተኾነ ግን እንታይ እዩ ቀፂሉ? ሓደ ሃገራዊ ውድብ ከይዱ፣ ሓደ ሃገራዊ ውድብ ተረኪብዎ ንሓደ ኤርትራዊ ህዝቢ ከመሓድሮን በቲ ናቱ መንገዲ ከሰንዮን ከኺዶን ዝግብኦ። ካብ ዕለታት ሓደ ግዜ ትእዛዝ ዝመፅእ ካብቲ መሪሕነት ናይ ህዝባዊ ግንባር እዩ። ነቲ ዝነበረ ጀማሂር ንወያነ ኣረኪብካዮም ትወፅእ ናቶም ቦታ እዩ ይበሃል። ለማ እዩ ህዝቢ ኣኪቡ፣ ንሕና ንኸይድ ኣለና፣ ምሳና ክስዕብ ደሊ ይስዓበና፣ ወይ ከዓ ምስኦም ክነብር ደሊ ተሰማሚዑ ይነብር ይብሎ ነቲ ህዝቢ። እቲ ህዝቢ ተሲኡ፣ ንሕና ሓደ ሃገራዊ ውድብ ጀብሃ የመሓድረና ነይሩ፣ ንስኹም መፂኹም ከዓ ክተመሓድሩና ኣለኩም እምበር ከመይ ጌርኩም ንወያነ ተረክቡና ኢሉ ይዛረብ። እሞ ንሕና ኢልናኩም ኣለና፣ እቲ ንዓማ ዝናፍቕ ከዓ ከሰላ ከይዱ የርክባ ኢልዎም ይኸይድ። ህዝቢ ዛሕዛሕ ይብል። በዚ ይውዳእ ናይ ባድመ ጉዳይ። ካልእ እቲ ኣገዳሲ ጉዳይ እንታይ እዩ? እቲ ትእዛዝ ካብቲ መሪሕነት እዩ መፂኡ። ካድር ኣብ ክብሪ ውዒልዎ፣ እንዳጓሃየ እቲ ህዝቢ ከይዱ። ምስ ወፀ እውን ህዝቢ ፀገሙ ወይ ከዓ ሓጎሱ ብደርፊ እዩ ዝገልፅ። ለማ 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 ለማ፣ ብክንደይ ሸይጥካያ ንባድማ ኢሎሞ ከይዶም። ብዝኾነ ቅድም ኣብ ኢድ ህዝባዊ ግንባር ብዘይ ኲናት ተረኪቡ ሓደ ሃገራዊ ውድብ እዩ ከመሓድሮ፣ ከምታ ንሱ ዝኸዳ እውን ከካይዶ ዝግብኦ። እዚ እዩ ናተይ ርእይቶ። ግን ኢሳያስ እንታይ ኢሉ? ንሕና ፀገምና ናይ ባድመ ኣይኮነን፣ ኣይከሰርናን፣ ምስ ወያነ ዘሰሓሕበና ነበረ ናይ ዶብ ጉዳይ፣ ናይ ባድመ ኣይኮነን ኢሉ። ፅቡቕ። ንሕና ከም ጀብሃ የለናን፣ እንታይ ኣሰሓሒብዎምን ንፈልጦን ክንዛረቦ ንኽእልን የለን። ግን ብድሕሪኡ መፂኡ ሓደ ክሳራ፣ መዓት መንእሰይ፣ መዓት ጎበዝ ኤርትራ ባድመ ንምምላስ ጠፊኡ። ቁፅሩ ኣነ እዚ ክብሎ ኣይክእልን እየ፣ ግን 19,000 ይበሃል። ንገዛኻ ረኪብካዮ ንሓደ ጋሻ እቶ ኢልካዮ፣ እንደገና ደይወፃኻለ ኢልካ ክንድዚ ጎበዝ ኣይተጥፍእን ኢኻ። እንድሕር ደኣ ኣብ ኢድካ ከሎ ሂብካዮ ሲ ንክተውፅኦ ደኣ እንታይ ኲናት ኣምፅአን ክንድዚ ህዝቢ ጥፍአን? ነዚ እቲ ቁሩብ ኣዝዩ ዘጉህየካ። ግን ኩሉ ባዕሎም ብልዎ፣ ኣይከሰርናን ኢሎም፣ ባድመ የባእሰናን ኢሎም፣ ኣብ ባድመ ተታኪሶም መዓት መንእሰይ ጠፊኡ። እምቢ ወፅእነ ኢሎም ወያነ ከዓ ምስ ኣተውዎ። ሕጂ ከዓ ኣውፂእናዮም በሃል ኣሎ። ወል እቲ ዘሕዝነካ እቲ ህዝቢ፣ እቲ ሰሪሑ ዝነብር ሃገራዊ እምነቱ ፅኑዕ ዝኾነ ምስ ውድቡ ዝወድቕን ዝስዋእን ዝነበረ ፋሕፋሕ ኢሉ እዩ። እቲ ዝገርም፣ ክጠቕሶ ይደሊ እምበር ኣብ ከባቢ ዓዲ ዋዕላ ናብ ኣድያቦን ዝነበረ ሃብቲ ተዘሚቱ ተቐቲሎም ሰብኡተን ኣብ ሱዳን ሻህን ስዋን ክሸጣ ዝረኸብናየን ኣንስቲ ጀጋኑ ነይረን እየን። እዚ እንታይ እዩ ዘርእየካ? እቲ ግፍዒ ኣብ ርእሲ ህዝብና ዝወረደ እዩ። ብፀላኢ እንተዝኸውን ፅቡቅ፣ ግን ንህዝቢ ኤርትራ ኢሳያስን እቶም ህግደፍን ጥራይ እዮም ፀላእቱ እምበር ክፉእ ድምነ ንህዝቢ ኤርትራ ዘለዎ ኣይመስለንን ኤርትራዊ። ስለዚ እዚኣ ኣብዚኣ ደው ከብላ እየ። ካልእ እንተ ደኣ ኣልዩ ሕቶታት ወይ ዘይበረሀ፣ ምናልባት ኣብ ሕቶን መልስን ዶ ክንገብሮ ወይስ ክስወድእ እሞ? بعد ذلك طبعا نحن بعد خرجنا من منطقة بادمة نتيجة للمعارك اللي كانت دايرة في الساحة الإريترية، ابتداء من الساحل. لغاية آخر مواقع في مواقعنا في دنكاليا. فمعنى ذلك أنه خرج تنظيم وطني ودخل تنظيم وطني آخر إلى منطقة بادمة، فالواحد يتوقع أنه هذه المنطقة كانت تدار بتنظيم وطني ألا وهو جبهة تحرير إريتريا، فدخل تنظيم آخر جبهة الشعبية لتحرير إريتريا، وبالتالي الإدارة حتكون كلها وطنية، ولكن كل حسب سياسته وحسب خطه السياسي وإدارته للجماهير. هذا اللي كنا نتوقع، وأي واحد كان يتوقع هذا، ولكن ما جرى هو عكس ذلك. تم تسليم المنطقة بأمر من الرئيس إساياس أفورقي لمسؤول الجماهير الذي كان في تلك المنطقة، لو هو يسمى لما، فأمر وأتوا الوياني واستلموا المنطقة. فإن أهالي المنطقة طبعا أولا في مناطق أخرى طلب منهم إنه أن يحملوا هوية أخرى بدلا من الهوية الإريترية، ثم تم تسليم منطقة بادمة بأمر من الرئيس. فكانت أيضا أغنية يقولوا لما يعني كم كان ثمن بادمة، فأغنية بالتقرينية. فهنا طبعا هو في والشيء من المؤسف والمحزن في أثناء التسليم جمع الجماهير وقال لهم من الآن فصاعدا أنتم حتكونوا تحت هذه المنطقة، هي يعني تحت أمرة الويانة، وأنتم حتكونوا تحت إدارة الويانة، فلازم يعني تمتثلوا إلى أوامرهم وتمتثلوا إلى قوانينهم. واللي عنده حنين للجبهة يعني ممكن اللحاق بها في كسلا. وبهذه الكلمات الغير مسؤولة تم تسليم هذه المنطقة وخرجوا من المنطقة، وبعد ذلك حصل ما حصل، كل ما سمعناه بسبب هذه المنطقة التي سلموها بأيديهم. قالوا إنه لاستعادتها بدأوا، فتحوا معارك في هذه المنطقة، حسب ما يقال تم يعني المعلن رسميا 19,000 شباب إريتري فقدوا أرواحهم من أجل استعادتها. وقيل كلام كثير أنه حتى يعني عدم الخروج من هذه المنطقة التي سلموها بأيديهم، أنه سوف لا نخرج منها حتى إذا توقفت الشمس من الخروج من جهة الشرق والغروب من جهة الغرب، حتى لو لم يحصل هذه الأشياء نحن ما نحن بخارجين في هذه المنطقة. ثم خرجوا من هذه المنطقة بعد ذلك، وبعدها أيضا يعني حصل ما حصل، كل ما اللي يفهمه. قامت، يقال لنا أيضا المشاكل بيننا وبين ويانا تجراي لم تكن منطقة بادمة، فنحن نفكر يعني أبعد من بادمة. والآن أيضا نسمع أنه تم استعادة بادمة. فهذه هي كل المشاكل اللي أنا أفهمها في هذه المنطقة، وأكون أعطيتكم صورة عن بادمة، وفي الحقبة الثمانينات إلى يومنا هذا. وبعد ذلك إذا كان في أسئلة ممكن توضيحه من خلال الأجوبة والأسئلة، وأما أنا أكتفي بهذا القدر من المعلومات اللي عندي والتي أعطيتكم إياها. ክድምድም ዶ? እወ፣ መደምደምታ ግበር። ከምዚ ብጻይ ግርማይ ዝበሎ ኣብዚ እንደ ጠጠው ክብል፣ ኣነ ምስ ሙሉእ ኣኽብሮት ንዝኾነ ይኹን ውድብ ኣይተንከፍኩን፣ ኣይትንክፍን እየ፣ ውልቀ ሰባት እውን ኣየልዓልኩን። ሕጂ ዝመጽእ ሕቶታት ክቕበል ድልው እየ። ኣብቲ ተዛረብክዎ ናይ ባድመ ጥራሕ ከተኩር እየ እቲ ዝፈቕዶ። ኣነ ኣብ ባድመ ምናልባት ዘይጠቐስክዎ፣ ዘይተጋገኽዎ ክህሉ ይኽእል፣ ንምእራም ይኹን ንምስፍሑ ምንም ዝኾነ ይኹን መስታ የብለይን። ግን ኣነ ዝኾነ ይኹን ውድብ ጸጊዕ ሒዘ ኣይመጻኹን፣ ዝኾነ ይኹን ውልቀ ሰብ ከጥቅዕ ኣይመጻኹን። ጥቕቓዕ ዝበሃል እኳ ኣይኣምንን እየ፣ ግን እቲ ውድብ፣ ውድባት ናቶም ኣገባብን ኣካያይዳን ኣለዎ። እቶም ውልቀ ሰባት እውን ምናልባት ግርማይ ዝበሎ ኣነ ዝፈልጦ ኣለኒ ዝብሉ ተኮይኖም ኣህለን ወሳህለን ይምፅኡ። ክፉት ዝኾነ ዕድል እንተሃብካ ዝሓሸ እዩ። ዝኾነ እታ ተሕዝን እንዳበልኩ ደኣ ደጋግማ ኣልየ እምበር፣ ንገዛኻ ከፊትካ ንዝሃብካዮ ኣሽሓት ጀጋኑ ኣይተጥፍእን ኢኻ። ኣይከሰርናን ከዓ ተባሂሉ። እዋ እንታይ ደኣ እሞ እቲ ክንድዚ ዝኣክል ኩናትን ክሳራን ደምፀአ እንተልካዮ ነዚ ኢሳያስ ወይ መራሒ ናይ ኤርትራ እሱ ጥራይ እዩ ድምልሻ። ሕጂ ኩሉ መንእሰይ ክጠፍእ ከሎስ ባድመ ንምምላስ ተባሂሉ እሱ ድዩ ናይ ብሓቂ? ብዝኾነ ድሓን ኣብቲ ሕቶን መልስን እውን ምናልባት ዝያዳ ክበርህ ክእል ኸውን ወይ ኣነ ደይ ጠቐስክዎ ተልዩ እውን ፈቃደኛ እየ። ስለዚ ናባኻ ሓዋሚ። أوكي، طبعا في الختام أنا طبعا مع كل الاحترام ذكرت كل ما أعرفه عن المنطقة، أنا أيضا لا أمثل أي تنظيم بعينه، لكن ذكرت الأشياء التي أعرفها ولم أجرح أي شخص ولم انحاز لأي جهة من الجهات أو من التنظيمات، فأرجو الأسئلة أن تكون في إطار التي تحدثت عنه، ومن له أيضا معلومات إضافية أخرى أيضا هو مرحب به أن يطرحه، وأن يتم ذلك في إطار الاحترام ودون التجريح إلى أشخاص أو دون الانحياز إلى تنظيم معين ضد تنظيم آخر، وشكرا. شكرا قرماي، شكرا قرماي برضو قرماي طبقة እቲ ብዛዕባ ባድመ ትፈልጦ ታሪክ ብዝያዳ ከምቲ ኣብ መጀመርያ መእተዊ ናይዚ ናይ ሎሚ ሰሚናርና ዝገለጽክዎ ባድመ ክትበሃል እንከላ መን እያ፣ እንታይ እዩ ባድመ፣ ቅድሚ ፌደሬሽን ኣብ ምንታይ ዓይነት ኩነታት ነይራ፣ ብድሕሪኡ ግዜ ሰውራ ኤርትራ ኣብ ከመይ ዓይነት ኩነታት ትርከብ ነይራ፣ ቀጺሉ እዚ ኣብ መጨረሻ እውን ዝሰማዕናዮ ማለት እዩ እቲ ባድመ ካብ ቁፅፅር ተጋድሎ ሓርነት ኤርትራ ህዝባዊ ግንባር ምስ ረከበቶ፣ ድሕሪኡ ግን ነቲ ቦታ ይኹን ነቲ ህዝቢ ኣብ ትሕቲ ምምሕዳር ናይ ወያነ ንክኸውን ዝፈቐደ መን ምዃኑ፣ ብድሕሪኡ ግን ቀጺሉ እዚ ብዙሕ ኣሽሓት ናይ መንእሰያት ህይወት ዘጥፈአ ውግእ ንዕኡ ንባድመ ንምምላስ ወይ ከዓ ንልኡላውነት ሃገር ንምክልኻል ተባሂሉ ዝፍጸም ዘሎ ካብዚ ምርኩስ ብምግባር ኢና ንሕና እቲ ዝበዝሐ ኤርትራዊ እዚ ሓቅታት እዚ እውን ዘይፈልጦ ክኸውን ይኽእል። እቲ ውግእ ምስ ተላዕለ ኣብ 90ታት ባድመ ንምምላስ ካብ ባድመ ኣይንወፅእን ኢና ዝተባህለሉ ግዜ ብሓቂ ኣብቲ እዋን እቲ ናይ ኤርትራ ቦታ ኤርትራዊ ዝኾነ ህዝቢ ንዕኡ ንምድሓን ተባሂሉ ኩሉ ኤርትራዊ ተዓጢቑ መስዋእቲ ከፊሉ ማለት እዩ። ግን ከ ብሓቂ እቲ ቦታ እቲ ተወሪሩ ድዩ ነይሩ ወይ ብኸመይ ከ ኣብ ትሕቲ ኢትዮጵያ ተሪፉ? ሙሉእ ኤርትራ፣ ሙሉእ ህዝቢ ኤርትራ ኣብ ግዜ ሪፈረንዶም ነፃነት ድዩ ወይ ከዓ ኖ ንነፃነት ዝብል ንኸድምፅ ዕድል ክወሃቦ እንከሎ ህዝቢ ባድመ እቲ ዕድል እቲ እውን ኣይረኸቦን። ስለምንታይ? እዚ ኩሉ እዚ ፅልግልግ ዝበለ ብዙሕ ዘይበረሃ ሓቅታት ስለ ዝነበረ ኣብዚ ናይ ሎም መዓልቲ ፕሮግራምና ሓው ግርማይ ጠበቓ ነቲ ገለ ሓቅታት ንሱ ዝፈልጦ መበቆል ናይ ባድመ ይኹን ኩሉ ኩነታት ኣብሪሁ ገሊጹልና ኣሎ። ካብዚ ቀጺልና ዕድል ናይ ሕቶን መልስን ክንህብ ኢና። ብዝተኻእለ ኣብቲ ዝተዋህበ መግለጺ ዝያዳ ክበርህ ትደልይዎ ወይ ከዓኒ ካልእ ሕቶታት እንተ ደኣ ኣለኩም ንሕቶ ዕድል ክህብ እየ ኣቐዲመ። ኣብ ዳሕራይ ቀጺልና ከዓኒ ርእይቶታት ሓሳባት ንኸተፍስሱ ከዓኒ ዕድል ክህሉ እዩ ማለት እዩ። ተርጅማ ግርማይ። بالاختصار طبعا تحدثنا عن أول الضيف اللي هو المناضل قرماي تحدث عن منطقة بادمة أو بادمة وضواحيها والالتباس الذي كان يكتنف هذه المسألة، أظن هي واضحة كيف بدأت وكيف تم تسليمها، وبعد ذلك لماذا أصبحت إنه يعني تكون بداية لحرب ثم تنتهي دون استعادتها أو بتجاوز أنه ليس هي المشكلة، المشكلة هي أشياء أخرى، ثم تعاد. فهذه الغموض أو التي كانت تكتنف هذه القضية أعتقد هي الآن واضحة. وأيضا لماذا في أثناء الاستفتاء، لماذا المنطقة هذه استثنيت من الاستفتاء في الوقت أن هم جميع سكانها والمنطقة هي منطقة إريترية كما ذكر، كما وضح المناضل قرماي. فبالتالي هذه المسائل نكون قد أوضحنا فيها. فبالتالي إذا كان في أسئلة، ومن خلال الأسئلة ممكن التطرق إلى مسائل أخرى أو إيضاحات أخرى، فأترك المجال للأسئلة وللآراء. فتفضل أخ أمين، ممكن وزع أنت بطريقتك، الأيادي مرفوعة. أنا عندي ما بتظهر كثير الأسامي. لا، موجود عندي. شكرا، شكرا أخ ግርማይ። ኦኬ፣ ኣዳው ዳርጋ ሸሞንተ ሰባት ኢዶም ሓፍ ኣቢሎም ኣለዉ። ንሓደ ሰብ ክዕንቅፈካ ዶ ኣሚኖ? ያ። ግርማይ እንተፈቒዱ ተወሳኺ ሓበሬታ ነቲ ርእይቶታት ዝመፅእን ነቲ ሕቶታትን እውን ክሕግዝ ይኽእል ይኸውን፣ የጓድሎ ወይ ዝያዳ ይሕግዞ። ምናልባት ተወሳኺ ሓበሬታ እንተሃብኩ ፍቓደኛ ተኾይንካ። ፅቡቕ፣ ደሓነይ። በሉ እንታይ ሽሙ ክንገብር ንሕና? ነናይ 3 ደቂቕ ዕድል ክንህብ ኢና። እዞም ኣእዳውኩም ሓፍ ኣቢልኩም ዘለኹም ብሪጋ ሓደ ሓደ ክፅውዓኩም እየ። ሕቶ ዘለዎ እንተኮይኑ ሕቶኡ የቕርብ። ሓደ ሰብ ክልተ ሕቶ ካብ ክልተ ንላዕሊ ክሓትት ኣይፍቀድን። ርእይቶ ዘለዎ ከዓኒ ተወሳኺ መሀብተሚ ነቲ ዝግለፅ ዝፀንሐ ይኹን ወይ ካልእ ኮመንት ክገብሮ ዝደሊ እንተሎ ከዓኒ ኣብተን 3 ደቂቕ ኮመንት ክትህቡ ዕድል ክህብ እየ ማለት እዩ። ብመጀመርያ ኢዱ ሓፍ ኣቢሉ ዘሎ ሓው ፊሻለ። ኣንሚዩት ግበራ ፊሻለ። ኣንሚዩት። የስ፣ ተኸፊታ ኣላ። ፕሊዝ፣ ፊሻለ ዝኾነ ድምፂ ኣለካ ባክግራውንድ። ኦኬ፣ ያው እታ ማይክሮፎን ከፊትያ ስለ ዝፀናሕኩ፣ ኣነ ድየ ክዛረብ ፈቒድካለይ? እኮ ንዓኻ ዕድል ሂበካ ኣለኹ። ናይ 3 ደቂቕ ዕድል ኣለካ። ያ። ኦኬ፣ ኣጋጣሚ ኣብ መንጎ ስለ ዝደወለለይ ሰብ እየ ዕፅዋ ክብል ኢለ እየ። የቐንየለይ። ኣቐዲመ ንሓው ግርማይ ከመስግኖ ዝደሊ፣ እዚ ታሪክ እዚ ጥራይ ዘይኮነ፣ እቶም ጀጋኑ ስውኣትና ብምዝካሩ ካብ ዓብደልቃድር፣ ተስፋያት፣ ገብረሂወት ሕምብርቲ፣ ካልኦት ወዘተ፣ እዚ ከመስግኖ ይፈቱ። ካብኡ ቀፂለ ጉዳይ ባድመን ኣቋቁማ ከም ከተማ ወይ ድማ ከዓ ደሓን ከም ምምሕዳር እውን ንበላ ዝቆመትሉ ገሊፁልና። ናይ ብሓቂ ኣገዳሲ እዩ። እዚ እውን ኣነ ኣብቲ ውድብ እንከለኹ ብከምዚ መግለፂ ክፈታ ማይክ፣ ዓፂኻያ ኣለኻ። ፊሻለ ትሰምዓ እንተለኻ ማይካ ተዓፅያ ኣላ። እንዶ ዕፀዎ፣ እዛረብ ኣለኹ። ያ፣ ዓፂኻያ ፀኒሕካ፣ ቀፅል። እንዳደወሉለይ እንዲዮም፣ ኣሚን። ብዝኾነ ኮይኑ፣ እቲ ሕቶይ ሕጂ እንታይ እዩ? ቀዳማይ ሕቶይ ኣብ ግዜ ፌደሬሽን ብኸመይ እመሓደር ነይሩ ባድመ፣ ኣፍልጦ እንተልዩካ፣ ሓው ግርማይ። ካልኣይ፣ ተጋሩ ባድመ ናትና ዝብሉ ተጋሩ ኣለዉ። በየናይ መለክዒ ወይ በየናይ ኣገባብ ነዚ ክንምክተሉ ንኽእል ባይታ ንክንፈጥር ከ እንታይ ሓበሬታ ትበና? ምክንያቱ ክልተ ስለ ዝበልኩም፣ ኣብኡ ክዓፁ ይደሊ። የቐንየለይ። Thank you። የቐንየልና ሓው ፊሻለ። ኦኬ፣ ግርማይ፣ ብናይ ሓደ ሰብ ዝቐረባ ሕቶ ንዐን እናመለስካ ትኸድ ክሓይሽ መስለኒ። እታ ሕቶ ትትርጉማ ቅድም ግርማይ ዘሚካኤል። في عهد الفدرالي كيف كانت تدار منطقة بادمة، والآن أيضا في ادعاء من تجراي أنه منطقة بادمة أو بادمة أو المنطقة هي منطقة تابعة لهم، فكيف يعني ندحد أو هذا، كيف يتم دحض هذه الادعاء؟ ናባይ ድዩ? ያ፣ ናባኸ። ጽቡቕ። መጀመርያ የቐንየለይ ሓው ፍሻለ ነቲ ዝሃብካዮ ምስጋና ብኽብሪ ይቕበሎ። ግዜ ፌደሬሽን ከመይ ነይሩ ምምሕዳራ ንዝበልካዮ፣ ኣነ እታ ንእሽተይ ኣፍልጦ ዘላህኒ እቲ ባድመ ዝበሃል ወረዳ ናይ ሕርሻን ናይ እንስሳን ቦታ ዝነበረ ኢለ ጠቒሰ ነይረ ዓንተወይ። ግራዝማች ባድመ ካሱ ዝበሃል ምስሌነ ናይቲ ከባቢ ምስ ህዝቡ ኣብ ሕርሻን ኣብ ስታይን ዝነብር ስለ ዝነበረ፣ ባድመ ከም ወረዳ ብግዜ ፌደሬሽን ይመሓደር ነይሩ ዝብል ዝረኣኽዎ ጽሑፍ የለን። ምናልባት ተልዩ ክመሃር ድልው እየ። ካብዚ ወረዳ እዚ እዩ ከዓ ግራዝማች ባድመ ንባይቶ ኤርትራ ተመሪጹ ኣባል ኮይኑ ዝኸደ። ካልእ እታ ተጋሩ ናትና እዩ ባድመ ይብልዋ ዝበልካዮ፣ ሓደ ሂስቶሪካል ባክግራውንድ ዘለዎ ኣይኮነን ብወገነይ። መጀመርያ ክምስረት ከሎ እዚ ወረዳ እዝን እታ ከተማን ኤርትራውያን እዮም ንብምሉኡ ዝኣቱ። እቲ ላዕላይ ኣድያቦ ታሕታይ ኣድያቦ ዝበሃል ዓዲ ሃገራ ናብኡ ደኣ ክዛረብ ኣይደልን እምበር፣ እቶም ኣቦታት ኣብኡ ዝጸንሑ ብኳሕ ማሕጸ ዝብልዎ እንዳቆጥቆጡን እንዳጽረዩን ዓድታት ዝመስረቱን፣ ከምኡ እውን ክሳዕ 300 ዝኸውን ቤተክርስትያናት ሰሪሖም እዮም ኣብቲ ከባቢ ናይ በዓል ላዕላይን ታሕታይን ኣድያቦ። ግን እዚ ደረት ስለ ዘለዎ ናህና እዩ ተባሂሉ ክግመት ወይ ከዓ ክዝረበሉ ኣይክእልን እዩ። ሕጂ እቶም ባድመ ናህና እያ ዝብሉ ተጋሩ እንድሕር ኣልዮም፣ እንታይ እሞ ክንብል ኢና? ንዝኾነ ናተይ ክትብሎ ሲ መሰረት ክህልዎ ኣለዎ። እቶም መስረትቲ፣ እቶም ኣብኡ መጀመርያ ባድመ ዝበሃል ወረዳ ዘቆሙ ኤርትራውያን እዮም። ሓደ ብናይ መግዛእቲ ካርታ እንድሕር መጺኻ እውን እንዳሊሎ ዝበሃል ኣሎ። እንዳሊሎ ምላሽ እዩ ዝብል ናይ ኤርትራ። ኣበይ እንዳሊሎ እታ ባድመ ከበይ ትኣቱ በሎም እሞ ተጋሩ ኣብኣ ከም ዘይኣትዉ ዘይናቶም ምዃና ከረጋግጹ እዮም። የቐንየለይ። أوكي. في عهد الحكم الفدرالي، يعني، أنا ما اطلعت على وثائق تقول إنه في عهد كانت تحكم بهذا، ولكن في وقائع معينة ممكن الاطلاع، ممكن أن يحكم الواحد من خلالها. أولا، هذه المنطقة هي مناطق زراعية ورعوية، وكانوا يسكنوها إريتريين. هذه واحدة. الشيء الثاني إنه ممثل المنطقة في الجمعية العمومية، اللي هو بادمة كاسا، كان من هذه المنطقة، فبالتالي هذه المنطقة هي منطقة إريترية إذا كان قاعد تمثل في البرلمان بعضو من سكانها. دي واحدة. الشيء الثاني إنه مسألة ادعاء التجارو لأنه هي هذه المنطقة تابعة لهم لا يسنده التاريخ، لأنه لا يوجدون فيها ما يوجد فيها كثار من الإريتريين، والتي شيدوا كثير من الكنائس هم الإريتريين. أيضا الحدود الموروثة من الاستعمار أيضا، يعني، هي تجعل هذه المنطقة إنه كانت تابعة لإريتريا، ولكن إذا كان، يعني، وثائق معينة أنا اطلعت عليها، لم أطلع على وثائق معينة ممكن أن أعطيها لك. وأعتقد هذه الأجوبة، يعني، دلت كلها تدل أن هذه المنطقة هي منطقة إريترية. ኦኬ፣ የቐንየልና። ካብዚ ቀጺለ መሓመድ ዓሊ። تفضل ሓይሉ። ኦኬ፣ የቐንየልና። ብመጀመርያ ንኣዳለውቲ ናይዚ ገዛ ከመስግን እፈቱ። ካብኡ ቀጺለ ሓው ግርማይ ጠበቓ ብዝሃበና ሓበሬታ ብጣዕሚ የመስግኖ። ካብኡ ሓሊፉ ተሪፉ ኣነ ሽውያ ዶንጌ ስለ ዝኣተኹ ርግጸኛ ኣይኮንኩን። እቲ ኣነ ክሓቶ ዝደለኹ ነገርሲ ተጠቒሱ ዶ ኣይተጠቕሰን I am not sure። ግን እቲ ሕቶ ናተይ እንታይ እዩ? መጀመርያ ጠብዓን ካብ ከበሳ ዝመፁ እዮም ኣብ ባድመ ሰፊሮም ምስ ከብቶም ምስ ገለ፣ ድሕሪኡ ዓድታት ኣቑሞም፣ ከም ስርዓት እቲ ምስሌነ ወይ ከዓ ሓላፊ ኣመሓዳሪ ናይቲ ቦታ እቲ ንታክሴሽን ወይ ከዓ ግብሪ ኣብ ባርንቱ ይኸፍል ነይሩ። ከምኡ ኢሉ እናቐፀለ ካሊእ ምስኡ ዝወዳደር ካሊእ ሰብ ነዛ ሓላፍነት እዚኣ ደልይዋ ግን ኣይከኣለን። ካብኡ ናብ ትግራይ ከይዱ ምስ ራእሲ መንገሻ ስዩም ንዕኡ ኣብኡ ከይዱስ ኣነ እንተ ደኣ ግብሪ ናይ ባድመ ኣብዚ ከፊለ ንዓይ ምስሌነ ዶ ትገብረኒ ኢሉ ሓቲትዎ። ዋ እንተ ደኣ ገንዘብ ተምፅኣልና ኮይንካስ ሽግር የለን ኢልዎ። በዚ ምኽንያት እዚ ሰብ እዚ ንገለ ሰባት ኣዕጊቡ እቲ ታክሴሽን ኣብ ትግራይ ክኽፈል ተጀሚሩ። እቲ ነገር ከምዚ ኢሉ እናኸደ እንከሎ እያ ጀብሃ ነቲ ቦታ ሒዛቶ ተቆፃፂራቶ፣ ኣብ ትሕቲ ጀብሃ ኣትዩ ይበሃል። ማዕረ ክንደይ ሓቅነት ኣለዎ እዚ ገለ ሰባት ዝብልዎ ዘለዉ ክብል እየ ዝደሊ ዘለኹ። እንተ ደኣ ጠቒስካዮ ኮይንካ ይቕሬታ፣ ግን ኣትሊስት እወ ጠቒሰዮ በለኒ ምእንቲ ክዓግብ። እንተዘየሎ ኣነ እዚ ስለ ዝሰማዕኩ to what extent it is true እዚ ዝበሃል ክብል እየ ደልየ። የቐንየለይ፣ ወዲአ ኣለኹ። ሽክራን ሽክራን መሓመድ ዓሊ፣ የቐንየልና። ግርማይ። ሓራይ። ተርጀማ። ክቡር መሓመድ ዓሊ ቀፅል እምበኣር ተርጀማ። هاي محمد علي طبعا ذكر انه صحيح انه يعني مواطنين من المرتفعات اتوا الى تلك المنطقة الزراعية وشيدوا القرى والمدن فيها، وكانوا يوردوا الضرائب الى بارنتو. وبعد ذلك طبعا في حزازيات ما بين المواطن، احد المواطنين ذهب الى رأس منقشة وقال له: اذا كان انا وردت الضرائب من منطقة بادمة الى مقلة، هل يعني ممكن ان تعطيني ان اكون رئيس لهذه المنطقة؟ فبالتالي قالوا له: طالما انت حتأتي بالضرائب، ولما لا؟ فبالتالي بعد ذلك تم توريد الضرائب والأتاوات بدلا من بارنتو إلى مقلة. إلى ياتو مدى هذه المعلومة هي صحيحة؟ ፅቡቕ ሓው መሓመድ ዓሊ፣ እዚ ሓተትካዮ ሕቶ ብጣዕሚ ፅቡቕን ከብርህ ዝግብኦን ሓቅነት ዘለዎን እዩ። ኣነ ኣብ ምንታይ እየ ዝምርኮስ? እተን ዝፈልጠን እንደ ዝዛረብ ብዛዕባ ባድመ። ኣብ ግዜ ፌደሬሽን ሸፋቱ ብብዝሒ ኣብ ኤርትራ ስለ ዝነበሩ እንታይ ኣውጁ ነይሩ እቲ ናይ ደገዝማት ኣስፍሃ መንግስቲ ወይ ከዓ መንግስቲ ኤርትራ? ነብሲ ዘይብሉ ሙሉእ ምሕረት ተገይሩሉ፣ ማለት ዘይቀተለ ሰብ ሙሉእ ምሕረት ተገይሩሉ ተባሂሉ ነይሩ። ብዙሓት ሸፋቱ ኣትዮም እዮም። ካብዚኦም ሓደ ነጋሲ ፍስሓፅዮን እዩ። ነጋሲ ፍስሓፅዮን ከዓ እቲ መወዳእታ ምስ ጀብሃ ነይሩ። ጀብሃ ተረኪባቶ፣ ንሱ ከዓ ተቐቲሉ ዝበልኮ ብካልእ ጉዳይ እቲ ኣቀታትላ። ግን እቲ ምስሕሓብ ከም ትብሎ ዘለኻ ናይ ግብሪ ነይሩ ክኸውን ይኽእል እዩ፣ ናይ ኣነነት ምምሕዳር እውን ነይሩ ክኸውን ይኽእል እዩ። መንገሻ ንነጋሲ ምሒርዎ፣ መንግስቲ ኤርትራ ይምሕሮን እየ ስለ ዝበለ፣ ሰብ ስለ ዝቀተለ። ኤርትራዊ እዩ፣ ናብ ኤርትራ እዩ ኣትዩ፣ ኮሪ እዩ ንትግራይ ከይዱ። ናይ ወረዳ ኣመሓዳሪ ኮይኑ ኣብ ባድመ ክነብር ከሎ ኣብ መንጎ ደጃዝማች ገብረቃል ናይ ባረንቱን መንገሻ ስዩም ናይ መቐለን ከቢድ ምስሕሓብ ነይሩ። ከም ዝበልካዮ ናይ ግብሪ ክኸውን ይኽእል፣ ናይ ናተይ ናተይ ክኸውን ይኽእል። ግን ባድመ ዓድና እያ፣ ባድመ ናትና እያ ኣይኮነን። እቲ ነጋሲ መንገሻ እዩ ሸይምዎ፣ ግን ኤርትራዊ ኤርትራ ስለ ዘይመሓረቶ እዩ ኮሪ ናብኡ ከይዱ። ስለዚ ከምዚ ዝበልካዮ እቲ ተናዙዕ ወይ ከዓ ምስሕሓባት ነይሩ እዩ፣ ብናይ ግብሪ ይኹን ብናይ ምምሕዳር ይኹን። ግን ጠቕሊሉ ጨርሽ እዩ። ድሕሪኡ ጀብሃ ታሕሪር ምስ ኣተዎ ሙሉእ ብሙሉእ እቲ ህዝቢ ኤርትራዊ፣ እቲ ምምሕዳር ኤርትራዊ፣ ከምኡ እውን እቲ መሬት ኤርትራዊ እዩ ነይሩ ኮይኑ ከዓ መጨረሽታ። ስለዚ እዚኣ ጥራይ እየ ክምልኣልካ ድኽእል። ናይ ባረንቱን ናይ መቐለን ዝበልካዮ ናይ ታክሴሽን ቁሩብ ኣይፈልጣን እየ ኣነ፣ ግን ሓቅነት ክህልዎ ስለምንታይ ይሰሓሓቡ ነይሮም እቶም ክልተ ኣመሓደርቲ? أنا أتحدث في الأشياء التي أعرفها والتي اطلعت عليها، والأشياء التي اطلعت عليها هي كما يلي: إنه في هذه المنطقة كانت في فترة، في عهد الحكم الفدرالي، كانت تعج بأناس خارجين على القانون الذي نسميهم الشفتة، فبالتالي تم إعطاء الإعفاء لكل من لا كان له، يعني، لكل لو، يعني، ليس لديه جريمة قتل. وطبعا من ضمنهم أنا كنت ذكرت في بداية حديثي جرازماش نجاسي، كان من الناس الذي سلموا، لكن بعد ذلك اتضحت أنه هو، يعني، له مشاكل بقتل أناس، فبالتالي من جديد راح إلى منطقة مقلة، فاستنجد بالأول منقشة، وتاني أعيد كرئيس محلية لهذه المنطقة. وفي هذه الأثناء طبعا كانت دائما في منازعات أو في، يعني، شكاوى ما بين فتوراري جبرقال اللي هو كان مسؤول من منطقة القاش ورئيس منقشة. والرأس منقشة. وأنا بعرف هذه كانت منازعات بينهم. أما في الأتوات والضرائب وكيف كانت تجري، لا عندي علم بها. فهذه المنطقة كانت فيها هذه المشاكل كانت موجودة. شكرا ግርማይ. طيب، الأستاذ دقة دقة، يا ريت تقول لي اسمك، بس أنا دايم. أستاذ موسى يوسف أحمد. أستاذ موسى يوسف، وين طلع ولا إيش؟ أنا يا هلا ومرحبا. تفضل أستاذ موسى. سلام، تحية أستاذ أمين. يا حي الله، أهلا. وأستاذ قرماي والأستاذ أبو ناصر، وسلام تحية للأستاذ الكبير قرماي برهاني. ሰላምታኻ ትጥዓም፣ ከመይ ኣለኻ? أهلا وسهلا بك، وأشكرك على المحاضرة الجميلة، والمحاضرة فعلا كانت تاريخية، وكانت فيها سرد الأحداث، ويعني كانت جميلة جدا. شكرا جزيلا. أنا حقيقة قبل ما أدخل في المداخلة حق السؤال الأخير بتاعت الضرائب وما الضرائب، وهذه حقيقة يا إخواننا تدخل أو تكون نبرة للحكي، شفت كيف؟ عشان ما إنه في السيادة، في طعن سيادة البادمي، في سيادة بادمي، إذا ما اتوضحت بشكل جيد قضايا زي دي، طبعا صعبة هي. فأنا بتذكر يعني موضوع الضرائب هذه، ومن منطقة ذات سيادة تابعة لبلد له سيادي لمنطقة أخرى، هذه أعتقد موجودة في القبائل المتداخلة. وأنا أتذكر يعني كانوا نظار بني عامر في أغردات أيام الضرائب كانوا بيشيلوا الضرائب من طوكر ومن عقيق، يمشوا داخل السودان، والضرائب ده كانت تجي وكان يستفيد منها أيام الإمبراطور هايلة سلاسي، كانت تستفيد منها اثيوبيا. لما يقول لهم جيبوا ضرائب، كل واحد عشان يكتر كومه وعشان يأكد هو أكتر هو ويشكل أغلبية وهناك، كان يمشوا امتداداته. فهذا ما كان اللي يطعن في الهوية ولا في سيادة المنطقة يعني. شفت كيف؟ هذا جانب. الجانب الثاني التجراي ذاته ضرائبهم وحياتهم وشغلهم وكله كان في إريتريا. لما كانوا يعبروا بكرن وأغردات ويمشوا لعلي قدر ويشتغلوا هناك ويمشوا بقروشهم لتجراي، هذا ما يعني إنه يكون في شكوك في علي قدر يعني. هل هي تابعة لتجراي أو كانت تورد لتجراي شيء؟ هذه ما ينتقص من سيادتها الإريترية. هذا جانب. أنا حقيقة مداخلتي صغيرة، وأيضا حساعد الأستاذ قرماي أيضا يمكن في الترجمة. فتاريخ بادمة الحقيقي هو حقيقة ومن وجهة نظري، يعني، العنوان بحد ذاته أصبح مثيرا للجدل، ويحتاج التوقف على محطاته لما له من أهمية قصوى، سيما إن بادمة أصبحت إحدى حلقات الصراع الإثيوبي الإريتري منذ العام 78. هذا بالشيء المكشوف اللي بنعرفه يعني. وفي الوقت ذاته إن منطقة بادمة كانت ولا تزال تكشف أطماع إثيوبيا التوسعية في التاريخ القديم الجديد. ومن هنا ودون أدنى ريب، يعني، إذا أردنا التعليق على العنوان، فإني أقول إن تاريخ بادمة تبلور في الخارطة السياسية الإريترية المؤشرة تاريخيا عبر حقب من الأزمان، لأن بادمة شامخة بأهلها وموروثاتهم. ما طول موجودين الناس العايشين في داخل بادمة، حتى لو طلع منهم عميل ومشى مثلا لأكسوم وقال بادمة تابع عليكم، هذا ما يقدر ياخدها. يعني دي سيادة بتاعت موروثات وبتاعت بلد وبتاعت جذور وبتاعت قبائل يعني ومكونات موجودة في داخل إريتريا. أستاذ يعني موسى، عشان الوقت بس يا ريت لو تسوي ختام لكلامك. أنا قربت أستاذ أمين. تفضل حي. يعني قربت وحساعد، حختصرها برضو بالتقرينيا، ما حتعبك يعني. طيب، حياك. يعني وفي الزمن الحديث، وحينما اشتد الصراع بين نظام الدكتاتور أفورقي ورئيس الوزراء الإثيوبي الأسبق ملس زيناوي في الأطماع والتوسع والتسابق على ركوب السلم الإقليمي لأداء أسبقية الأدوار فيه كل إقليمية، قامت الحرب وبادمة كانت الضحية الأولى وما تبعها من أقضية زي زالمبسا وعليتناي وصرونا، بجانب هنا الحرب الاستراتيجية في بوري التي عكست الأطماع الإثيوبية التوسعية بجناحيها القديم والجديد من أجل الاستحواذ على موروثاتنا الشرعية والاستيلاء على مينائنا الجنوبي عصب. ومن هذا وذاك استخلص هوية بادمة التاريخية اسما وأرضا وإرثا. إذن أقول يعني أيها الأخوة، ماذا تعني بادمة؟ إحنا هسه الآن بادمة حقيقة في الاسم ما بنختلف، لأنه في النهاية الترجمة أو المعنى كان متقارب جدا. يعني فهل عنده الاسم ده ارتباط بالهوية الوطنية مثلا؟ نعم. يعني بادمة تعني بلهجة الكوناما حقيقة الحبل القوي، والذي يسمى بالتجرايت حبل دماء، الذي يستخرج من لحاء أشجار الدليب أو الحمر، المعروف بالإنجليزية baobab tree. هذه اللي الموضوع اللي هنا هو. أما الدور الإثيوبي لم يقتصر على الحرب والقتال، بل قام بدور إعلامي. أستاذ موسى، يا ريت لو تترجم اللي تكلمت فيه، لأنه أخذت وقت أكثر من المسموح. طيب، أوكي، أوكي، خلاص، أنا قطعت. حتى السؤال حقوله بالتجرينية. طيب. طيب، تفضل. إذن ኣብቲ ኣርእስቲ ገምጋም ተዝሕተት ናይ ብሓቂ ኣገዳስን ዓብዪ ክትዕ ዘዋልዕ እንከሎ፣ እዚ ከዓ ብወገኑ ካብ 1998 ባድመ ሓንቲ ካብተን ሃገራዊ ልዑልነተን ዝተተንከፈ መሬት ኮነ። ኣብ ባድመ ዝተጎበጠ መሬት ናይ ኢትዮጵያ ታሪኻዊ፣ ናይ ኢትዮጵያ ናይ መሬት ሃንቀውታ ዝገልጽ ምዃኑ ዘይከሓድ። ይኹን እምበር ናይ መወዳእታ ትሕዝትኡ ኣብ ባድመ ከባቢኣን ከም ዛላምበሳን ዓሌተናይ ጸሮናን ብኻልእን ወገን ከዓ ናይ ቦሬ ወራር ተጠቃሊሉ ናይ ኢትዮጵያ ስትራቴጂካዊ ናይ ምስፍሕፋሕ ሃንቀውታ ዝገልጽ ምዃኑ ታሪኽ ዘይክሕዶ። ባድመ ብታሪኽ ይኹን ብሽም ብባህልን ብደቂ መሬታ ኤርትራዊት እያ። ባድመ ብቋንቋ ኩናማ ገመድ ማለት እዩ። ካብ ሕመረት ድሌብ ብትግረ ዝፍሬኣ ተሪር ገመድ ካብ ጫፍ ዝስራሕ ብእንግሊዝኛ baobab tree ትበሃል። ኢትዮጵያ ኣብ ባድመን ኣብ ውሽጢ ህዝቢ ኩናማ ናይ ዲሞግራፊን ናይ ህዝብን ምዕብላል ፖለቲካ ፈተና ጀመረ። እዚ ደማዕሩፍ እምበኣርከስ እዚ እተጠቅሰ ኩሉ ኣብ ክብረትና ዝወረደ ናይ ኢትዮጵያ እጎታት ክኸውን እንከሎ፣ ሕቶይ ኣብዚ ንዕዘቦ ዘሎና ዓለም ለኻዊ እንፈታት ኢትዮጵያ ኣብ ባድመን ኣብ ልዕሊ ላዕላውነት ኤርትራ ሃንቀውትኣን ምስፍሕፋኣን ዘማልእ ሕጋዊ መእተዊታት ይህሉ ዶ? ده هو السؤال بالاختصار أستاذ برهانة، وشكرا. شكرا أستاذ موسى، የቐንየልና። طيب، هو ترجم كلامه طبعا. ግርማይ ጠበቓ፣ ዕድል ንዓኻ። ዝኾነ ኮመንት ወይ ከዓ ሓሳብ ከሎ። ሕራይ፣ ኣብ ገለገለ ባዕሉ መሊሽዎ፣ ክቡር ሓው ሙሳ ዮሱፍ፣ ኣመስግነካ እቲ ንውሕ ዝበለ መሓደራ ምሃብካን፣ ስፐሲፊክ እውን ኣምፂእካዮ ኢኻ። ታሪክ ንታሪክ እዩ ዘውፅኦ። ሕጂ ኣብ መጨረስታ ዝበልካየን ዝተንከፋኒ ቃላት፣ እቲ ናይ ምስፍሕፋሕ ሃንቀውታ ናይ ኢትዮጵያ፣ ከምኡ እውን ናይ ወረርቲ እንተዘይኮይኑ፣ እቲ ባድመ ዝበሃል ቦታ ብባህሉ፣ ብህዝቡ፣ ብታሪኹ ኤርትራዊ እዩ ኢልካ ኣርባዕተ ነጥቢ ጌርካሉ፣ ኣነ እውን ኣብኡ እየ ዝሰማማዕ። እቲ ሕጋዊ ኩነት ይህልዎ ዶ ንዝበልካዮ፣ ወይ ተቓሊስና ዝተዋዲቕና ዝብልዎ ቀደም ናትና ነይሩ፣ ህዝብና መስሪቶሞ፣ እዚ ህዝቢ እዚ ከዓ ተገፊዑ ተለቒቑ ነይሩ፣ ሕጂ ከዓ ብሕጊ ናይ ዓለም ናይ ኤርትራ ናትኩም እዩ ተባሂሉ ኣሎ። እዚ ኩሉ ዕግርግራትን ምፍሕንጣርን ዘምፅእ ኣይነበሮን፣ ግን ሕጂ ባድመ ብሕጊ እውን ኤርትራዊ ባድመ እዩ እሞ እቲ ዘምፃእካዮ ኣገዳሲ እዩ። ሕጂ እንታይ ደኣ ኣምፅኦ እዚ ኩሉ እንድሕር ኢልካ፣ እቲ ምስፍሕፋሕ ወይ ምንብሃቕ ናይ ኢትዮጵያ ናይ ሓይሊ ወይ ዓባይ ኢትዮጵያ፣ ዓባይ ትግራይ ኢልካ ተጀመርካ እውን ዝሓሸ እዩ። ስለምንታይ እታ ትግራይ፣ ትግራይ ዓደይ ወርቂ ትሸልምለይ እናበሉ የጋፍሕዋ እንድዮም ዘለዉ። ናህና ጥራይ ዘይኮነ ብወልቃይት እውን ወሲዶም እዮም፣ ግን ኣይምልከተናን ንዓና። በዓል ቴና እውን ከይዱ እዩ። ስለዚ ባድመ ጥራይ ኣይኮነን፣ እቲ ምስፍሕፋሕ ብዓባያ ነታ ኤርትራ ንምውሓጥ እውን ባሕሪ ሓይሊ ናይ ኢትዮጵያ ኣትዩ ኣሎ። እዚ ክንሓብኦ ዘይንኽእል ወይ ከዓ ሸለል ኢልካ ዘይሕለፍ ጉዳያት እዩ። ሃገር ትጠፍእ ኣላ እንድሕር ኢልና፣ እንታይ ኮይና ትጠፍእ? ባድመ ተመሊስና እንዲ ክብሉካ ክእሉ እዮም ገለ ልሂቃን። ግን ብዓብዩ ኣብ ባሕሪ ኣትዩ ኣሎ እቲ ናይ ኢትዮጵያ ሰራዊት፣ ሓደ ኢና ክልተ ኢና ኢሉ ዝዛረብ ታሪክ ዘይፈልጥ እዩ ዶ? ብዙሕ ነገር እዩ ዝዝረብ ዘሎ። ስለዚ እቲ ሃገር ሲ ናብ ጠጠው ኢላ ትኸይድ ኣስከሬን ወይ ከዓ ህይወታ ክትሓልፍ ትቕረብ ዘላ ሃገር። I hope ሃገርና ኣብ ከምዚ ከይትወድቕ። ግን ምሳኻ እሰማማዕ እየ ሙሳ ሓወይ፣ ዝበልካዮ ከዓ እሱ እዩ ዝሓቂ። የቐንየለይ። شكرا. تفضل ግርማይ። أوكي، بالاختصار أنا أتفق معك أخي موسى يوسف وفي جميع ما ذهبت إليه، وأشكرك على الإضافة. أما، وأيضا لفت انتباهي قولك أنه أطماع الإثيوبيين في أراضي إريتريا. أما هل يوجد مدخل قانوني؟ لا يوجد مدخل قانوني، لأنه أولا ما كان في داعي أنه نصل إثبات ذلك المنطقة بالقانون، أصلا هي الثابت لا يحتاج إلى تثبيته، ولكن حصل وذهبنا وتمت، أصبحت بادمة بالقانون، تأكدت أنه هي منطقة إريترية. أما الأطماع الإثيوبيين يتعدى بادمة، ويا ريت يكون بس بادمة فقط، ولكن يصل حتى إلى البحر. وأيضا من الجانب الآخر يقابله كلام آخر الذي يقول نحن شعبين مختلفين، فهذا لا يعرف التاريخ. في مسائل كثيرة، والأطماع لا تتوقف عند حدود بادمة، ولكن يعني رأيناها فيما لا يخصنا وما لا يعنينا، ما لا يعنينا، لكن في الذي يعنينا، يعني في تجاوزات في علتينا وفي مناطق أخرى. والأطماع بصفة عامة يعني ممكن تصل إلى كل إريتريا. شكرا ግርማይ። ኦኬ፣ ሃብተ ጊዮርጊስ ኣብርሃ። ክፈታ ማይክ። ማይክሮፎን ተዓፅያ ኣላ። ኣሕፅር ተበልዎ እውን ፅቡቅ እዩ ሓው ኣሚን። ያ፣ 3 ደቂቕ በጃኹም፣ ነታ 3 ደቂቕ ኣይትሕልፍዋ። ያ። ናተይ ሕቶ ኣይኮነን፣ ተወሳኺ መብርሂ እዩ። ያ። መብርሂ ነቲ ዝበሎ ዘይኮነስ ተወሳኺ ሓበሬታ እዩ። ስለዚ ኣብ ሕቶ ተሊኻ ዝለለኒ። ኖ፣ ኖ፣ መሀብተሚ እንዲ ድሓን ዕድል 3 ደቂቕ ኣለዋኻ ንዓተን። ቅድም ኢሉ እውን ካብዚ ዝሕተት ዝነበረ ዕድል ተትበኒ ነበርካ መሓገዚ ነይሩ። እምበኣር በቲ መሬት ንምጅማር፣ ቅድሚኡ ግን እቲ ምሸት። ቀኒየልና ግርማይ ንዝሃብካዮ መግለፂ። ነዚ ናይ ሕጂ ቃልስና ሓጋዚ ኮይኑ ተተደምደመ ተስፋ እንዳገበርኩ፣ ዝተረፈ ንዓይ ግዜኡ ኣይኮነን። ብሕጊ እውን ከምቲ መወዳእታ ግርማይ ዘልዓሎ ተወሲኑ እዩ። ዋላ መንግስቲ ኢትዮጵያ ተቐቢላቶስ እንታይ እኳ ደኣ እቲ ሽግርሲ ክሳብ ባሕሪ ኣብ ትሕቲ ኢትዮጵያ ንኽኸይድ ዘሎ ሽግራት እሞ ቃልስና ንሱ ብምስትብሃል እየ ሕጂ ናይ ዶብ ባድመን እንታይ ኣልዒልካ ግዜኡ ኮይኑ ኣይተራእየኒ። ብዝኾነ ካብ ተላዕለ እንታይ እዩ እቲ መሬት በረኻታት ናይ ኩናማ፣ ኩናማ ክበሃል ከሎ ከዓ ኤርትራ እዩ። ድሕሪ በረኻታት ናይ ኩናማ ምዃኑ እሞ ምምሕዳር ናይ ግዜ ፈደረሽን ደጃዝማች ፋይቱንጋ ንባረንቱ የመሓድርዎ ነይሮም እዮም። እቲ ከባቢ ብፍላይ ባድመን ከባቢያን ካብዚ ሕጂ እውን ተወሲኑ ዘሎ ኤርትራ እዩ ተባሂሉ ተወሲኑ ዘሎ ንላዕሊ ክኸውን ዝኽእል፣ ግን እዚ ተወሲኑ እንድዩ ናይ ፍትሒ ተኻየዶ። ዝኾነ ደጃዝማች ፋይቱንጋ የመሓድሩ ምንባሮም፣ ርእሲ ከተሞም ባረንቱ ማለት እዩ። ድሕሪኡ እውን ደጃዝማች ገብረቃል የመሓድርዎ ምንባሮም፣ ደጃዝማች ገብረቃል ተዋሂብዎም ዝነበረ ካርታ ናይ ባድመን ከባቢኣን ነይሩኒ። ኣብዚ ግዜ ኩናት ሕድሕድ ኣበይ ከም ዝዓለበ ዝተረፈ ካርታ ናይታ ባድመን ከባቢኣን ሲ ባረንቱ ኮይና ትመሓደር ዝነበረት ካርታ ህልው እዩ። ካብ ዝኾነ ክርከብ ይኽእል ማለት እዩ። እቲ ዳሕረዋይ ኣመሓዳሪ ግርማይ ዝጠቐሶ ግራጅማች ድዩ ፊተውራሪ እንድዒ ነጋሲ፣ ንሱ ኣብ ትሕቲ ልኡል መንገሻ። ስለዚ እንታይ ማለት እዩ? ብታ ግዜ እቲኣ ኣብ ትሕቲ ትግራይ ይመሓደር ነይሩ። ኣብየት ይበሃሎ ነይሩ ክሳብ ሃይለ ስላሴ ተበፂሑ። ኣይ ኩሉ መሬት ኢትዮጵያ እንድዩ፣ ናብ ሽረ ገበረ፣ ናብ ባረንቱ ገበረ፣ እዚ ዘረባ እዚ ከይተልዕሉ ተባሂሉ ተገኒሖም ጥራሕ እዮም ጠጠው ኢሉ። ስለዚ እንታይ እዩ፣ ኣብ ትሕቲ ራስ ልኡል መንገሻ እዚ ግራጅማች ነጋሲ የካይዶ ነይሩ። እምበኣር ንሱ እናሃለወ እዩ ግዜ ገድሊ ጀብሃ ትኣቱ ዘላ። ሓሊፋ እውን ኣነ ኣብቲ ከባቢ ስለ ዘይነበርኩ እቲ ግዜ እቲ እዚ ክብል ኣይኽእልን። ብዝተረፈ እቲ ኩናት ክሳብ ሽረ እውን ተኣትዩሉ ዝነበረ ግዜ እዩ። ድሕሪኡ እቲ ህዝቢ ጀብሃ ከተመሓድሮ ጠሊቡ እውን እዩ። ካብቲ ኤርትራ ዝበሃል ቦታ ከይተረፈ ሓሊፉ ክሳብ ከባቢ ዓዲ ዋዕላን ሸራሮን ጀብሃ ተመሓድሮ ዝፀንሐት፣ ድሓር ንጎነፅ ሽግራት እንዳኾነ ዝኸደ ሓደ ሓደ። ስለዚ እዚ እቲ ባክግራውንድ ኮይኑ፣ ካብታ ቪድዮ ደስ ዝበለኒ ነገር እንተሎ፣ እቲ ንሕና ከም ካድራት እንብሎ ወይ ከም መርገፅ ናይ ውድብ ኮይኑ ዝበሃል ዘይኮነ፣ እቲ ህዝቢ ኣብቲ ግዜ እቲ ዝዋጋኣላ ዝነበረ ቦትኡ ምዃና፣ መሪሕነት ህዝባዊ ግንባር ኣብቲ ግዜ እቲ ኣብቲ ከባቢ ዝነበረ ህዝቢ ጥራሕ ዘይኮነስ፣ ካብ ሙሉእ ኤርትራ ዝተባሳብሶ ዝነበረት ህዝቢ ኣብ ትሕቲ ጀብሃ ዘላቶ ቦታታት ይዕቆብ ምንባሩ፣ እዚ ፈቐዶ ምምሕዳር ሓሓሊፍና ንሪኦ ዝነበርና እዩ። ኣልጋነሽ ንምንታይ ኣጥፊእኽያ? ሓሳብ ፅንሓኒ። ኦኬ፣ ቴንክ ዩ። ስለዚ እቲ ኣገዳሲ ነጥቢ እንታይ እዩ? ትሕቲ ህዝባዊ ግንባር ህዝብና ኣብ ማእከል ሃገሩ ይኹን ኣብ ዶባት ዘሎ፣ ንኣብነት ኣብዛ ባድመ ብኣኣ ዝጋፍዖ ዝነበረ ዝበዝሕ ምዃኑ፣ ብዝተረፈ ባድመ ከም መግለፂ ናይ ዶብ ጀብሃ ተባረረትሉ ሽግር ኮይኑስ፣ መሊሱ 98 ናህና እዩ ተባሂሉ ክንደይ መንእሰይ ጠፊእዎ፣ እደግሞ ጥራሕ እየ ዘለኹ። ቀፂሉ ቀፂሉ ክሳብ ሎሚ ምኽንያት እናኾነት፣ ኣብዚ ናይ ደንበ ተቃውሞ እውን ክኽየድ ይኽእል እንድዩ? ንወራር ናይ መንግስቲ ህግድፍ ንምምዕራግ ክኽየድ ይኽእል እንድዩ? ባድመ ክምልስ ይኽእል እንታይ እንዳተባህለ ዝስራሓሉ ዘሎ እዩ። ስለዚ ኣብ ከምዚ ነጥቢ ብንቕሓት ንዓና ነዚ ናይ ሎሚ ቃልስና ብዘገልግል ኣገባብ ምርኣዩ እንዳመልከትኩ ሓንቲ ቀንዲ ነጥቢ ክብላ ዝደሊ ብዙሕ ግዜ ሓው ሃብተ ገርጊስ ዝያዳ ከማን ክፈትካ እየ። ኣለኹ። ያ መደምደምታ ግበረላ ያ። እዚ ምሕዝነት ወያነን ህዝባዊ ግንባር እንዳበልካ ዝግለጽ ምሕዝነት ኣይኮነን። ምሕዝነት ንሕና እውን ፈቲና ኢና፣ ምስኦም ይኹን ምስ ካልእ ምሕዝነት ንቡር እዩ። ሕጂ እውን ክግበር ዝኽእል ምዃኑ ሰብ ብእምንቶን መርገፅን ክሪኦ ዘለዎ ነገር እዩ። እቲ ሽዑ ጀብሃ ንምብራል ተገብረ ርክብ ምሕዝነት ኣይኮነን፣ ውዲት እዩ። እዚ ክበርህ ደልዮ ብዙሕ ምትሕዋስ ይግበሮ ስለ ዝኾነ እቲ ውዲት እቲ ከዓ ንዓይ ከም ዝተኸታተልክዎ ናይ ወያነን ናይ ህዝባዊ ግንባር መሪሕነታት እውን ጥራሕ ኣይኮነን። ከባቢና ዘሎ ስልጣናት ኢዱ ዘእተወሉ ኒመሪ ክናሳሕ ከሎ ካብ በደል ኣብ ካልእ ከይወስደና ብዝያዳ እቲ ኣተኩሮ ናይ ሎም ኣርእስትና ብዛዕባ ባድመ እዩ። ከምቲ ኣቐድም ኣቢልካ ክትገልጾ ዝጸናሕካ ባድመ እቲ ሰብ ተረድኦ ናቱ ብዛዕባ ባድመ ዘለዎ ኣፍልጦ ብዝያዳ እንታይ እያ ባድመ፣ ከመይ እያ፣ ከመይ ኢላ እያ ካብ ትሕቲ ምምሕዳር ውዲት ስለ ክዓጽበል ግዜ ሃበኒ። ኣብ ባድመ እዩ ተኻይዱ ውዲት። ክሳብ ሕጂ ከዓ ህዝብና ዘባሳብስ ዘሎ ነጥቢ እዩ። እንደገና ንሕና እውን ብዘይግቡኡ ምሕዝነትን ዘይምሕዝነትን እንዳበለ ክኳማሳዕ እንተኮይኑ ንሕጂ ዝካየድ ቃልሲ እውን ዘህልዎ ሓደጋታት ይኹን እንታይ ብግቡእ ክንግንዘብ ዝግባአና ምዃኑ ጥራሕ ኣልዒለ ከወድኤ። የቐንየለይ። Thank you. የቐንየልና ሓው ሃብተ ገርጊስ። طبعا كان رأي للأخ هبت قرقيش، ما كان في سؤال بعينه. هو قال طبعا في مسألة بادمة صدر حكم نهائي وملزم وبخصوص بادمة، هذا بخصوص بادمة. أما بادمة كانت أرض إريترية ويسكنها الكوناما، فبالتالي وإذا كان أردنا لملكيتها لو عدنا في البداية كانت تدار هذه المنطقة من، كان يرأسها الدجزمات فايتنغا، واللي هو كان يديرها من بارنتو، ثم بعده أتى دجزمات قبرقال. كانت أيضا لدجزمات قبرقال خارطة واضحة توضح أنه بادمة تابعة لإريتريا. وبعد ذلك أتى مسألة قضايا جرازماش نقاسي، وحصل فيها منازعات إنه حسب ما ذكر، وبالتالي وصلت إلى الإمبراطور. بعد أن وصلت إلى الإمبراطور، هذه قال طبعا هذه ليس مشكلة، إنه طالما هي كلها أراضي إثيوبيا، سواء كانت الأتوات والتابعية أو الضرائب دخلت هنا أو هنا، كلها هي في خزائن إثيوبيا، فبالتالي لم ينهوا القضية هل هي تابعة لإريتريا أو لإثيوبيا تحت هذا الذريعة. وبعد ذلك جاء عهد الجبهة أيضا، في هذه العهد طبعا حتى الجماهير كانت تطالب بإدارة الجبهة للمنطقة، ولكن بعد ذلك أتت اللي هي في الثمانينات إنه تحالف ويانة تجراي والجبهة الشعبية، لكن هذه أنا لا أسميها تحالف ولم تكن تحالف بقدر ما كانت مؤامرة، ودخلت هذه المنطقة ضمن المؤامرة. أحيانا بسببها الناس يعني تتقاتل ثم تنتهي ثم تأتي من جديد لتكون مشكلة وإلى يومنا هذا. ولكن نحن يجب أن ننتبه لهذه المسألة وأن لا ننجر باسم التحالف، فيجب أن نرى أين تقع مصلحة الإريتريا ومصلحة المعارضة للوصول إلى غايتها. يتطلب مننا النظر إلى الأمر بكل انتباه. ሽክራን ግርማይ። ተጋዳላይ ግርማይ ጠበቓ፣ እስኪ ዝኾነ ኮመንት ወይ ገለ። ሕራይ ኣሜን። ሓንቲ ለበዋ ንዓኻ። ህዝቢ ብዙሕ ጽበ ኣሎ፣ ርእይቶ፣ ከምኡ እውን ኮሜንት ክህብ። ኣብ ሕቶን መልስን ጥራሕ ነዊሕ ጌርና ኣለና። ድሮ 2 ሰዓትን ርብዕን ተዛሪብና ስለ ዘለና፣ እቲ ዝዛረብሲ ኣሕፅር ኣቢሉ እንተበለ ዝሓሸ እዩ። ነቶም ብሕጂ ኮሜንት ክህቡ ስታይ ግዜ ከይነውሓና ኢለ እየ። ብዝኾነ ሃብተ ጊዮርጊስ ንዝሃቦ እንዳመስገንኩ፣ እቲ ጉዳይ ናይ ግብሪ ከምኡ እውን ጉዳይ ናይ በዓል ነጋሲ ቀዲሙ ተዘሪብሉ ስለ ዝነበረ ሕጂ ኣብኡ ኮሜንት ክህብ ኣይኮንኩን። የቐንየለይ። ሽክረን፣ የቐንየልና። ግርማይ። ኣሚኖ፣ ኣነ ቅድሚ ሃብተ ጊዮርጊስ ነይረ፣ ኣውፂኣትኒ ነይራ። ያ፣ ያ፣ ሪኤካ። መሊሰ ኣለኹ ምናልባት። የስ፣ ሪኤካ ነይረ። ሮመዳን ደረንካ እውን ኢዱ ሓፍ ከብል ኣይከኣለን። ብቪድዮ ምልክት በኒ ኣሎ። ኣብያቶ መስለኒ፣ ያ። ያ፣ መለኪን ንዓኻ ዕድል ክበካ እየ። በስ እስኪ ኦኬ። ሓፂር እየ ዝዛረብ፣ ሽግር የለን። መጀመርያ ንግርማይ ጠበቓ ክርእዮ ኣብዚ ናይ ብሓቂ የሐጉሰኒ። ግርማይ ጠበቓ ከመይ ተኽለ፣ ከመይ ትኸውን? ጽቡቕ፣ ጽቡቕ፣ ጽቡቕ። ግርማይ ክርኢ ከለኹ ወዲ ጆርጆ፣ ሃይለ ጋርዛ፣ ወዲ ኮኾብ እዮም ዝዝከሩኒ። ሓደ ግሩፕ እዮም ነይሮም ኣብ ሓደ። ሕጂ እንታይ ንምባል እዩ፣ ነቲ ዝበሎ ቁሩብ ንምህብታም ውስኽ ውስኽ ንምባል ዘይኮነ፣ ፍሉይ ነገር የብለይን። እቲ ኣነ ዝሰማዕክዎ ብሪፖርት ንሱ ዝወዓሎ እዩ። እቲ ዝነበረ መጀመርያ ጀብሃ ባድመን ሽራሮን ኣብ ትሕቲኣ ከም ዝነበረት፣ ወያነ ቁሩብ ነፍሲ ምስ ረኸቡ መፂኦም ሃቡና ዘን ክልተ ቦታታት ኢሎም ከም ዝሓተቱን፣ ሽራሮ ናትኩም እዩ፣ ግን ናህና ኣባላት ኣለዉ፣ ባድመ ግን ናህና እዩ ኢላ ጀብሃ ሒዛታ ክሳብ መወዳእታ ማለት እዩ። ይመላለሱ ድማ ነይሮም። ኩሉ ግዜ ዘተ ይካየድ ነይሩ፣ ዝዝክሮ ትኸውን ኢኻ። ክሳብ 79 ብሓደ ስምምዕ ዝወፁ ማለት እዩ። ክሳብ ኣረጋዊ መፂኡ ረኺበ ነይረ፣ ቀደም ስለ ዝፈልጦ ኣብኡ መፂኡ ክዛረብ ንኣረጋዊ ዝረኸብኩሉ ግዜ እውን ነይሩ፣ ፈፃሚ ሽማግለ ማለት እዩ። ኣብ 79 ጀብሃ እዚ ፀላኢ ኣሎና ናይ ሓባር፣ ንዕኡ ነውፅእ እሞ ድሕሪኡ ዓለም ይፈርደና ኢላ ተሰማሚዕና ኢና ማለት እዩ። ብከምኡ እዩ ተወዲኡ ማለት እዩ። ድሕሪ እዛ ናይ 80 ውግእ ዓወት ናይ ሚሊሻ፣ ብጣዕሚ ዝድነቕ ሚሊሻ ናይ ባድመን እቲ ዝነበረ ሰራዊትን፣ መልኣከ ተኽለ ብጉዳዩ ብንዕኡ ክስታይ ንክገብር፣ ኣነ እውን ክፍሊ ሙዚቃ ሒዘ ኣብ ባድመ ከድና፣ ሙሉእ ለይቲ ኣውጊሕና ማለት እዩ። ኣብኡ መልኣከ ዝተዛረቦ ቅድም ግርማይ ዝጠቐሳ ክልቲኡ ህዝቢ ካብ ትግራይን ናይ ኤርትራን ጽቡቕ ዝነብረላ ቦታ ዝበላ፣ ከምኣ ኢልዎም ከይዱ፣ ከም ቀደምኩም ብሰላም ናብራኹም ቀጽሉ ኢልዎም እዩ ከይዱ መልኣከ ብዘረብኡ ማለት እዩ። ወያነ ምስ ሓዝዋ እታ መሬት ከምቲ ዝተጠቕሰ ሓቂ እዩ፣ ኢሳያስ ሂብዋ እዩ እታ ቦታ፣ ግን ንሱ ቅድሚ ምግባሩ ኣብ ውሽጡ ኣብኡ ዝነበረ ሰብ ከም ዝሓበረኒ፣ ሕጂ እውን ኣባል ናይ ህዝባዊ ግንባር ዘሎ ማለት እዩ፣ ውግእ ክለዓል ቁሩብ እዩ ተሪፍዎ ነይሩ። እቶም ናይ ህዝባዊ ግንባር መሬትና ኢሎም ኣይንወፅእን ውፁ ክብልዎም ፈቲኖም፣ እቲኦም ናህና መሬት እዩ ክብሉ ዳርጋ ክውግእ ክጅመር ወስወስ ተባሂሎም ከም ዝነበሩ፣ ናይ ኢሳያስ መልእኽቲ ግን ከምታ ዝገለጽካያ ስለ ዝመጸት ወፂኦም ማለት እዩ። ኣብ ከሰላ ዝተገብረ ኣኼባ ድማ መልሲ ዝተዋህቦም ነቶም ህዝቢ፣ እዚኣ ናይ መን ምዃና ዘይተፈልጠት ቦታ ትብል እያ ተዋሂባታ። ናይ መን ምዃና ዘይተፈልጠት ቦታ ስለ ዝኾነት ግዚኡ ሂብናዮም ኣለና ኢሎም ማለት እዩ። ስለዚ እቲ እንታይ ንምባል እዩ፣ ሳብ 3 ከይበፅሕ፣ ኢሳያስ ዕላምኡ ካልእ ስለ ዝኾነ ባድመ ንዑ ዓባይ ነገር ከም ዘይኮነት፣ ከም ዘይነበረት ጥራሕ እዩ ዘርእየና። ከም ዘይኮነት ሕጂ እውን እንታይ ደኣ ካልእ ምኽንያታት እዩ ዕላምኡ። ሕጂ እውን ኩላህና ብሓባር ንርድኦ ዲና ኣይንርድኦን ኣይፈልጥን። ኣብኡ ገጹ ይኸይድ ኣሎ። ንባድመ ጥራሕ ዘይኮነ ንኩላህና እውን ኣብ ሓደ ከየእትወና ኣይተርፍን እዩ። የቐንየለይ። Thank you። የቐንየልና ሓው ተኽለ መለኪን። تفضل ግርማይ። أنا ليس لدي شيء جديد أضيفه، لكن أنا بتذكر أنه يعني في العام 79 ويعني في هذه الأوقات كانت يأتوا من تجراي وكانوا بيطالبوا بمنطقة بادمة وشرارو، وأتذكر أن أرقاوي مرة من المرات كان جاي. للنقاش مع اللجنة التنفيذية بهذا الخصوص، ولكن الجبهة قالت لهم إنه منطقة شرارو هي بالتحديد هي ليس تابعة لنا، هي تابعة لكم، لكن ما يوجدون من سكان فيها هم إريتريون، أما منطقة بادمة هي إريتريا. والآن نحن يعني في حالة حرب ولنا عدو مشترك، وبالتالي لا نرى أي جدوى إنه نتكلم إنه هذه حدودي وهذه أرضي، لكن غدا بالقانون كل شيء صاحب حق يأخذ حقه. وأيضا بتذكر أنا كنت وصلت إلى تلك المنطقة مع الفرقة الفنية، وكان بصحبتنا أيضا ملأكي، وطرحوا له الجماهير هذه المشاكل، ولكن رد ملأكي كانوا: عيشوا كما كنتم تعيشوا في السابق بسلام ووئام، وبالتالي يعني لا تدخلوا بيناتكم أشياء ممكن تفرقكم وتجعل حياتكم يعني غير سعيدة. فبالتالي اكتفى بهذا القدر ملأكي. بعد ذلك طبعا الشيء اللي ورد كان في ما قبل التسليم والاستلام لمنطقة بادمة، كانت حتحصل مشادة بين الجيشين، أي جيش الوياني وقوات التحرير الشعبية. ولكن أتت يعني أوامر فاصلة من قبل الرئيس إساياس، وقالوا إنه سلموا هذه المنطقة لوياني، وبالتالي بعد تسليمها إذن انسحبوا من تلك المنطقة، لأنه إساياس لا تهم هذه المنطقة ولا تهم بادمة. إذا ما قاعد نراه اليوم، نحن نرى بادمة، لكن المشكلة هي بالنسبة فيما يراه إساياس وفيما يريد أن يعمله، هو يعني الخطر ليس هي بادمة فقط. وشكرا. شكرا የቐንየልና። ኦኬ፣ ርእይቶ ተወሳኺ መሀፍተሚ ነይሩ ግርማይ። ንኻልእ ሰብ እውን ዕድል ክንህብ፣ ኣብኣቶም ኮመንት ዝተለካ ሽዑ ዕድል ክበካ እየ። ግርማይ፣ ኦኬ፣ ረመዳን ደረንካ፣ تفضل. መርሓባ ሰላም። ሰላም፣ ከመይ ምሲኹም ብጾት? ኣነ ንብጻይ ግርማይ ጠበቓ መጀመርያ ሰላም ይብሎ፣ ከመይ ቀኒኻ? ሰላም፣ ቀጺለ ኣነ ከመይ ኣለኻ? እወ፣ ክሓተካ ዝደሊ ብጻይ ግርማይ፣ ኣብቲ ከባቢ እቲ ብዘይካ እቲ ናይ ባድመ በዓል ማይ ሸግሪ ይኹን በዓል ኣጽራጋ ኣብ ዝተፈላለየ ቦታ ዝሰፍሩ ነይሮም። ብወያነ ኸዓ ንብረቶም፣ ብምሉእ ንብረቶም ተወሲዱ፣ ተቐቲሎም፣ ዓድታት ለቒቖም፣ ካብ 10 ዓድታት ንላዕሊ ዝቕመጡ ዝነበሩ ቤተሰብና ነይሮም። ስለዚ ብዛዕባ እዚኦም ኣብ 78 ዘጋጠሙ ሓደጋ፣ ከምኡ ድማ 1967 ኢትዮጵያ ኣብ ልዕሊ ኣብዚ ኣብ ወረዳ ትምዛእ ዝወሰደቶ ስጉምቲ፣ ከምኡ ድማ ኣብ ሃዘሞ እቲ ግዜ እቲ ተሰዱን፣ ከምኡ ድማ ብ1953፣ 54 መንግስቲ ኤርትራ ኸዓ ምሕረት ሂበኩም ኣለኹ ኢላ ተኣተዉ ነይሮም። ስለዚ ናይዚኦም ዝተረፉ ተበዲሎም ብምልኦም ብቐደም ብመንግስቲ ኤርትራ እውን ንስኻ ትፈልጦም ኣብ ቤት ማእሰርቲ ከም በዓል እድሪስ ሓዞ፣ ከም በዓል ወዲ ዑምረ ዝበሃሉ ንሕልፈት ተፈሪዶም ነይሮም። ሕጂ ኣነ ከተብርሃለይ ዝደሊ ዘለኹ ኣብዘን ዓድታት እዚኣተን ሽግራት ዘጋጠሞም ብዛዕባኦም ገለ መብርሂ ክትመና ደሊ ሓድሽ ወይ ይቐኒል። شكرا ግርማይ። السؤال تبع الأخ رمضان درنكاي بيقول إنه في مناطق أو في بلدات مايستي وأطراقة كانت مشاكل في 78، أيضا في 76، في منطقة هزمو، أيضا في عام 1953، إنه الناس الذي سلموا إلى إثيوبيا، فحصلت في هذه المناطق كثير من المشاكل. وأيضا كانوا أمثال إدريس حزو وود عمري الذي تم سجنهم للمؤبد. فهل لديك معلومات حول هذه المسائل؟ ኦኬ፣ ግርማይ ንዓኻ። ሓራይ፣ የቐንየለይ። ሓው ረመዳን፣ ከመይ ቀኒኻ? ነዚ ዘቕረብካዮ ብጣዕሚ ተሃዋስን ታሪኻውን ጉዳያት፣ ኣነ እተን ኣብ ቀረባ ከባቢ የነበራ ደኣ ክትርኽ እምበር እዚ ናይ ሃዘሞ ከምኡ እውን ስፍሕ ዝበለ ግፍዒ ተፈፀመ ምስ ርእስትና ስለ ዘይከይድ እምበር ዘይፈልጦ ማለት ኣይኮነን። ግን ብዛዕባ ናይ ማይ ሽግሊ ይኹን ኣድያቦ ኣፅራጋ ተገብረ ግፍዕታት ኣፍልጦ ኣለኒ። እዚ ከዓ ንእግሪ መንገዲ ሕልፍ ኢለ ስታይ ከብሎ ምስቲ ግፍዒ ናይ በዓል ባድመ ዝጠቀስዎ እቶም ህዝቢ ስለ ዝተሓሓዝ እዩ። ካብ ኣድያቦ እቶም ኣብዛ ቪድዮ ዘለዉ ህዝብና እሶም ጥራይ ኣይኮኑን ተባሪሮም። ቅድሚኦም እውን ደቂ ዓሳውርታ ወይ ብሄር ዓሳውርታ ካብ ዝተፈላለዩ ቦታታት ናይ ኣድያቦ ንብረቶም ተወሪሱ ጥኑሳት ፈቐዶ መንገዲ እንዳሓረሳ ቆልዑ እንዳሞቱ ዓበይቲ እውን ኣፀግዑልና እቶም ዝሞቱ ቅበርዎም እንዳተባሃለ መረብ ኣስጊሮሞም እዮም። ኣብ ኮረኮን ዝበሃል ቦታ ናይ ደንበላስ ዓድታት ገይሮም ሕጂ ብሰላም ይነብሩ ኣለዉ። እዚ ሓደ ዝፈልጦ ነገር እዩ። ካልእ ነዞም ደቂ ዓሳውርታ ጥራይ ኣይኮነን እቲ ግፍዒ፣ ብጀካ ኤርትራውነቶምን ሃብቶምን ካልእ ገበን ደይነበሮም ሰባት እውን ኣብ በዓል ኣዶ ዓላ ከምኡ እውን ኣድያቦ ብዙሕ ዝበሉ ክሳዕ 100፣ 200 ዝኾኑ ኤርትራውያን እውን መጀመርያ ንብረቶም ውሰድ፣ ድሕሪኡ ንዓኣቶም እናወሰድካ ብጠፍኡ ተቐትሉ ኣለውና። ከም ኣብነት ሓነታ ገብረ ፃድቕ ሓውን ሓነታ ኣስመላሽ ዝበሃል ገብረ ፃድቕ ፀጋይ ወዲ ሊባን ሃብታም ዝነበረ ሰብ እዩ። ጀብሃ እዩ፣ ንጀብሃ ጓየላ ሕግዝ ነይሩ። ካልእ ዝገበሮ ገበን የለን። ንብረት ተወሪሱ ከይዱ ጠፊኡ እዩ። ከምኡ እውን ቀሺ ተወልደ። እዚኣቶም ንእግረ መንገደይ ደኣ እምበር ብዙሕ እዩ። ሕጂ ግን እንታይ እየ ኣብዚ ክድረት ደሊ ኣይጉዳይናን እዩ ማለት ኣይጉዳይናን እዩ ክብል ከለኹ ባድመ እዩ ዘዛርበና ዘሎ። ስለዚ ኣብ ባድመ እንተተሓፅረቲ ሕቶታት ዝሓሸ እዩ እሞ የቐንየለይ። Thank you. المناطق التي ذكرتها كلها حصلت فيها انتهاكات وإبادات. أنا تحدثت عن منطقة محددة ووقت محدد وتاريخ محدد، ولكن لا، هذا لا يعني أنني لا أعرف عن هذه الأشياء. يكون عندي بعض المعلومات، لكن اليوم هو ليس هو وضعنا. صحيح أنه في منطقة أديابو مثلا، أنه يعني أناس من قبائل العصاورة تم أخذ ممتلكاتهم، ففقدوا كثير من أرواحهم، وأتوا يعني مطاردين من تلك المنطقة إلى منطقة كركون. أيضا في منطقة عدوعلة وأديابو أيضا حصلت في ذلك الأوقات يعني أخذ ممتلكات للمواطنين وفقد أرواحهم ومطاردتهم بهذه المنطقة. بصفة عامة في هذه المناطق في تجاوزات وإبادات وانتهاكات حصلت، لكن لا ترتبط بموضوع هذا اليوم، وممكن عشان كده أنا لم أتطرق إليها وسوف لم أتطرق إليها. لكن يعني هذا لا يعني أنه ليس هي هذه المسائل مهمة ويجب التحدث عنها، لكن هي اليوم خارج عن الموضوع الذي أتحدث فيه. ኦኬ፣ ሽክራን። ካብዚ ቀፂልና ኡስታዝ ኣኽያር፣ ተፈደሊ። فتحت المايك بس صوتك ما مسموع أستاذ أخيار. مساء الخير. إيه، هلا، مساء النور. مساء الخير، مسموعة؟ مساء الخير. أهلا وسهلا، يلا كمل. مسموعة أنا؟ مسموعة، بس في ፅቡቅ ትስምዕ ኣለኺ። كملي. أول، أيوة. تحياتي أولاً لجروب حوار وعي مشترك، وتحياتي للضيف الأستاذ ግርማይ ጠበቃ። ማይክሮፎን። أستاذ أخيار، معي عندك مشكلة في الشبكة، صوتك مقطع. تحياتي كلكم المستمعين والمشاهدين. سؤالي هو أنا بالنسبة للجانب الأثيوبي، فالأثيوبي إن كان تجراي أو غيره، لكن المشكلة كلها في موقف أستاذ أخيار، إذا بتسمعيني. تعطيها للتجراي. أستاذ أخيار. مسموع؟ لا، لا، ما مسموعة. صوتك قاطع. الشبكة سيئة جدا، ما قاعد نسمعك. لو تطلعي وتدخلي من جديد نشوف. أيوة. اخرجي وادخلي. طيب، لغاية ما تدخل أعطي جوهرة عشان نكسب الزمن. اي نعم، تفضلي جوهرة. ሰላም ሰላም። ሎምሲ ዕድል ረኺበ በቃ። ደስ ዝብል ገዛና፣ ነቲ ገብርዎ ዘለኹም ፃዕርታት ብጣዕሚ ታሪክ ሓዘል ንኩሉ ናብዚ ገዛ ዝርከብ ኩሉ ሻብ ኣባል ከዓኒ ብፍላይ ተን ደቂ ኣንስትዮ በላይነሽ፣ ጓል ያዕቆብ፣ እስታዝ ኣኽያር ኣትያ ኣኽያር መስለኒ። ኖ፣ ደሓን ቀጽሊ ቀጽሊ። ይስማዕ ኣለኹ ኣነ ወላ ቀብሪ ተለኹ ክስማዕ እየ ኣነ። كده كويس، أنا واضحة؟ طيب، لحظة كده، خلينا نجرب. أوكي، تفضل أستاذة أخيار، جربي. نعم، يعني أنا قلت بالنسبة لموقف الأثيوبيين واضح، ما عندنا فيه شيء مستغرب يعني. لكن السؤال بتاعي إنه موقف الجبهة الشعبية في البداية يعني أعطت المنطقة للتجراي، وحتى الحكاية بتاعت الاستفتاء وكده، ولكن يعني أسياس أصر أن يفتح الحرب مع أثيوبيا تحت هذا التبرير، يعني إنه بادمة. يعني ألا الأفضل إنه نحن هذا الكلام الناس تتناوله بتحليل وببحث، لأن فعلا إيه الهدف من ذلك؟ يعني هنا المسألة يعني أحس مقصرين نحن، يعني إنه شنو الهدف من السياسة، يعني إنه يعطي وبعدين إنه يصر، وهم الأرتريين اللي هو النظام اللي فتح المعركة مع التجراي، والمضرة اللي حصلت دي كلها من وراء هذا الموضوع يعني. فأنا أعتقد إنه قاعدين نبسط القضية بتاعت الجانب الأريتري يعني، أو قضية بادمة. أما الجانب الأثيوبي فنحن ما نستغرب عليه، دي قوة كانت مستعمرة وعندها أطماع وكده يعني. فالمفروض إنه نحن نركز بالتحليل وبالبحث وما هو الهدف وإيه المضرة اللي حصلت، ولا زال يعني المشكلة مستمرة، إنه ده المقصرين فيه نحن كأريتريين. يجب أن يكون هناك بحوث وتحليل لهذا الموقف للجبهة الشعبية يعني. ده السؤال بتاعي يعني، المفروض الناس، أما الجانب الأثيوبي التركيز فيه ما مهم كثير يعني، لأنها مسألة استعمارية ومعروفة يعني. شكرا. شكرا، شكرا أستاذ أخيار. تفضل قرمي. ኦኬ፣ ማለት መርገጽ ናይ ኢትዮጵያን ወይ ናይ ኢትዮጵያውያን ብዙሕ ከገድሰና የብሉን። ባድመ ናህና እንተበሉ ካልእ እንተበሉ፣ ምክንያቱ ኩሉ ግዜ እቲ ማለት እቲ ሃረርታ ናይ ካልእ መሬት ምድላይ ዘለዎም እዩ። ግን እቲ ዘገርመኒ መርገጽ ናይ መንግስቲ ኤርትራ ወይ ህዝባዊ ግንባር ኤርትራ እዩ። ንሱ ከዓ ብጣዕሚ ብኣቃሊልና ንሪኦ ዘለና ዶ ኮይኑ ኣይመስልን ወይ ከምኡ ዶ ኣይኮነን። ምክንያቱ እቲ ጉዳይ ተንቲንካ ውሽጡን ውሻጡን ፈቲሽካ ክፍለጥ ዘለዎ ነገር ኮይኑ ይስማዓኒ። ምክንያቱ ሓደ እዋን ዝሃብካዮ መሬት እንደገና ከዓ ዳሕራይ መዋግኢ ጉዳይካ ይኸውን። ስለዚ ንምንታይ እዩ ዝኸውን ዘሎ ክበሃል ይከኣል። ኦኬ። ናባይ ድዩ? ያ፣ ናባኻ እያ ግን። ናባይ፣ የቐንየልና መምህር ኪያር ሃብተይ፣ ብጣዕሚ የመስግኖ እቲ ዝሃብክዮ ትንታነ ወይ ታሕሊል። ሓደ ክንርድኦ ዘለና፣ ጀብሃ ሻዕብያ ተዘይበልና እውን ድሓሸ እዩ። ስለምንታይ ጀብሃ ሻዕብያ ህዝባዊ ግንባር ተዋጊኡ ድኣተወ እንድዩ። ነቲ ሃገር ዝፃወተላ ዘሎ ሓደ ውልቀ ሰብን ሓንቲ ጉጅለ ናይ ህግደፍን እዩ። እዞም ሰባት እዚኦም እዮም። ሕጂ ህግደፍ ዕላማ ኣለዎ ንኤርትራ ንምጥፋእ፣ ኢሳያስ ዕላማ ኣለዎ ንሃገርና ንምጥፋእ። ኣይተሓብአን እኮ ኢሳያስ፣ ኣዳዕዲዑ ነግረና ኣሎ። ሓንቲ ሃገር እያ ኢትዮጵያን ኤርትራን፣ በበይነን ዝብል ታሪክ ደይፈልጥ እዩ። ንስኻ ኢኻ ትመርሓና ጥራይ ደይኮነስ ኣብ ባሕሪ ሓይሊ እኮ ኣትዩ እዩ ዶክተር ኣብይ። ኣትዩ ጥራይ ደይኮነ ናቱ ማሪን ሰልጢኑስ ድላይ ይገብር ኣሎ። ምናልባት ግዜ ሓሊፉ 2017 ኣብ ናይ ናዝ ተዛሪበ ነይረ ኣነ። ምስ ሓደ ውልቀ ሰብ ዝግበር ዘሎ ውዑል ስለ ዝኾነ ንህዝቢ ኤርትራ ኣይምልከተናን እዩ። ውፃእ ካብ ኤርትራ ኢለ ነይረ ዶክተር ኣብይ። ብዝኾነ እዚ ዝሃብክዮ ትንተና ሓቂ እዩ፣ ኣዕሚቑና ክንሪኦ ዝግባኣና። እንታይ እቲ ዕላማ እንድሕር ኢልኪ ዋድሕ እንዳኾነ መፂኡ ኣሎ ሕጂ ኣኽያር ሓብተይ። ስለምንታይ ሃገር ንምጥፋእ እዩ። ሃገር ንምጥፋእ ከዓ ከይትጠፍእ እቲ ሃገር ከዓ ኩልና ኢድ ንኢድ ተተሓሒዝና ክንቃለስ ኣለና በብዓቕምና። እዚ ኩሉ ነንሕድሕድና ዝግበር ዘሎ ምፍሕጣራት ተተረፈ ዝሓሸ እዩ እምበር ብሩህ እዩ ወይ ፍሉጥ እዩ እቲ ዝኸድዎ ዘለዉ ንምባል እዩ። ስለዚ ባድመ ኣይኮነ ካልእ ኣይኮነ እቲ ስኩዛ ማግራ ብሎ ጥልያን ስእልካ ናይ እንታይ እዮም ዝብልዎ ምክንያታ ዕባራ ምክንያት እዮም ዝብልዎ ብትግርኛና። ስለዚ ከም ዝበልክዮ እቲ ዕላማ ኣብ ውሽጡ ብዙሕ ነገር ኣሎ እሞ ክንፍትሾን ክንዛረበሉን ግባኣና እዩ እሞ የቐኒየለይ። ናባኻ መኹሲ። أولا أشكرك على التحليل وأشكرك أيضا على السؤال. الشيء الذي يجب أن نفهمه، يعني هو صحيح زي ما قلت، يجب أن نفهم ما وراء هذه الأفعال وما وراء هذه المخططات، لأنه وأيضا لا تحتاج يعني أن نجري بحوث كثيرة لكي نفهم لماذا ما يحصل، لماذا يحصل، لأنه لم تخفيها الجبهة الشعبية أو الهجدف وما قاعد يقولونه، أنه بصريح العبارة أنه كثير من الأشياء قيلت، والآن أيضا في يعني تدريب للبحرية الإثيوبية. فالهدف هو معروف، ولكن من الأفضل أن نبعد الجبهة الشعبية من هذه المسألة، لأن الجبهة الشعبية ناضلت من أجل تحرير إريتريا وكان لها التحرير، ولكن ما يفعل هذه الأفعال هو زمرة الهجدف والرئيس ومجموعته. وهذه الأهداف أنا لا أقول إن هي خفية، هي واضحة ولم يخفيها. ኦኬ፣ ሽክራን። ጆሃራ ቀፅል ሕጂ። ኦኬ፣ ሰላም ኢለ እንደ ሰላም ከዓ ብፍላይ ንጋሻና ናይ ሎም መዓልቲ ክዝክረኒ ተስፋ ገብር። ገለ ግሩፖ ካብ መንደፈራ ድራር ዓዲምካና ምሳኻ ኣምሲና ክትዝክረኒ ተስፋ ገብር። ንእሽተይ ወንጫር ጆሃራ ትበሃል። ኣብ ተሰነይ ሕጂስ ዓብይኺ ኢኺ፣ ኣሪግኪ ኣደ ኮንኪ ትኾኒ ኢኺ። እምበር ዘኪረኪ ኣለኹ። ንስኻ ግን ብዙሕ ኣይተለወጥካን። ብዙሕ ኣይተለወጥካን። እዚ ኩሉ ስብየት ኣሪገ እባ እንቲ ጆሃራ ሓፍተይ። ስብየት ዳኣ ደሓን ወለዶ እንድዩ ዘርኢ እንድዩ። ደሓን ፅቡቅ ኣለኻ፣ ናይ ብሓቂ ፅቡቅ ኣለኻ። ሽክራን፣ ሽክራን፣ ቀፅሊ። ሕቶይ ከማን ኣነ ሓቂ ሓይሽ ከም ሕቶ እንድሕር ኮይና እዛ ናይ ኣኽያር ነይራ። ሓይልና ሲ እንታይ እዩ እቲ ኣብዚ ዘብፅሕ ዘሎ ኢልና ነቲ ኣብ ኤርትራ ኮይኑ ንህዝብና ዘሳቂ ዘሎ ሓንሳዕ ብባድመ መፀ፣ ሓንሳዕ ብዛላምበሳ፣ ሓንሳዕ ከዓ ሰራዊቱ ሒዙ ኣብ ኢትዮጵያ ይኣቱ። ሕጂ ብትኩረት ንዕኡ ኣብ ክንዲ ምርኣይ ቁሩብትለይ ባድመ፣ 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 ብስም ባድመ ከዓ 20 ዓመት ሒዙና ነይሩ እንድዩ ኢሎም ከዓ ብዙሓት ከማን ኣብዛ ውግእ ከም ዝምባሌ ምስኡ ጠጠው ዝበሉ ከማን ኣለዉ። ብጣዕሚ የሕዝን። ካልእ እንታይ እየ ክብል ደልየ፣ ባድመ ክለዓል ከሎ ንዓይ ናይ ብሓቂ ዝስምዓኒ ነገር ኣሎ። ምክንያቱ ኣብ መጨረሽታ ምስ 107 ትበሃል በጠሎኒ ንሕና ኢና ነርና ኣብኡ፣ ብመረብ ኣቢሉና ምስ ወረድና ቁሩብ ምስቶም ሚሊሻ ውግእ ኣብ ደንበላስ ነይሩና። ድሕሪኡ ኣብ ዓዲ ተክለ ሃይማኖት ብሹኳ ባድመ እንዳተለዋወጥና በጠሎኒ ምልእቲ 10 መዓልቲ ተሓንቲ፣ 10 መዓልቲ ሰሙን ተሓንቲ እንዳበልና ዳዊቶም ነይሩ ተትኾን ሎም ምሸት መስፍሖ ነይሩ። ኣብኡ ብዙሕ ገልታዕታዕ እዩ ዝካየድ ነይሩ፣ በዓል ነጋርኣያ ዝነበሩሉ ግዜ ማለት እዩ። ሕጂ ንባድመ ክዝክር እንከለኹ ነቲ ህዝቢ እየ ዝዝክር። እታ ሰሙን ቀንያት ትወርድ ዝነበረት ጉጅለ ብጣዕሚ እያ ትሓዝን ነይራ። ንብሹካ ወይ ንዓዲ ተክለ ሃይማኖት ክትምለስ ከላ እቲ ህዝቢ ሲ ለጋስን ለዋህን ተቃላሳይን እዩ ነይሩ። ክሳዕ ዓዲ ዋዕላ ኢና ንበፅሕ ነርና ኣብቲ ግዜ እቲ። ብዙሕ ከዓ ኣኼባታት፣ ምናልባሽ ግርማይ እውን ነርካ ምስለኒ ብቲ ቦታ፣ ምስ በዓል መለስ ዜናዊ እውን ነይሩ ብኡ። ብዙሕ ጭቕጭቓት፣ ብዙሕ ዘረባ፣ ተንኪፎምና ገዲፎምና ብኡ ስለ ዝኾነ ኢና ከዓ ንሕና ከዓ ኣብቲ ግዜ እቲ ከም ሓረስ ኣብኡ ነርና ማለት እዩ። ቴትረክስ ዝተኸደነት ሓይሊ ከማን ነይራትና፣ ሓይሊ ምልእቲ ኣብቲ ቦታ። ሕጂ ኣብቲ ህዝቢ እየ ክምለስ፣ እቲ ህዝቢ ዛሕዛሕ እዩ ኢሉ። ብዙሕ እውን ኣብ ታእሽሞ ርኢናዮ ኢና። ኣብ ሱዳን ብፍላይ ቶም ሃፍታማት ብብዙሕ ጥሪት ብገለ ዝፍለጡ ዝነበሩ፣ ካልእ እውን ብንኡስ ተጋድሎ ሓርነት ኤርትራ ተኽለ መለኪን ዘለዎ ካብ ጀብሃ፣ ካብ ሜዳ ምስ ተመለስና ከዓ ዝገበርናዮ ጉባኤ ወክልቶም ሰዲዶም ክሳዕ ሽዑ ተኣሽሙ ገይሮም ማለት እዩ። ተሳቲፎም። እቲ ህዝቢ ዝወረዶ መዓት ህዝቢ እዩ ዛሕዛሕ ኢሉ፣ ጥሪቱን ንብረቱን ጠፊኡ እዩ። ጨካን ስጉምቲ እዩ ተወሲዱሉ። ክሰምዕ ከለኹ ሕጂ ሰራዊት ኤርትራ ኣትዩ ከምዚ ወሲዱ፣ ከምዚ ወሪሩ፣ ከምዚ ገሊኡ ገለ ክበሃል ከሎ እሱ ጥራሕ እዩ ዝረኣየና። ኣነ ነቲ ሕጂ ዝግበር መበረራት ደልየ ኣይኮንኩን፣ ፅቡቅ ገይሮም ንምባል ዘይኮንኩ፣ ከምዚ ሽፔራል እዩ እቲ መመሊሱ ዝደጋገም ዘሎ ነገር እዩ። እሞ ንምንታይ ኢና ንሕና ኤርትራውያን ሕጂ እዚኣሲ ሓይልና እክብ ኣቢልናሲ ስለምንታይ እያ እዚኣ ባድመ ጥራሕ ተዛርበና ዘላ? ብዙሕ ዓድታትና እውን ተወሲዱ ኣሎ እንዲ ሕጂ በቲ ምሕንፃፅን ገለን፣ ትርጉም ዘይብሉ በፂሑ እዩ። ናይ እንታይ እዩ ዝበሃል ናይ ዶብ ጉዳይ እውን ኢሉና እዩ። ስለዚ ሲ እንታይ እዩ ንዓና ዕንክሊል ዘብለና ዘሎ? ግርማይ ሓወይ፣ ደስ እንዳበለኒ ሎሚ ምሸት ምርኣይካ፣ እዚኣ እያ ሕቶይ። ኦኬ፣ شكرا جوهرة. የቐንየለይ፣ የቐንየለይ። Thank you. የቐንየልና። تفضل ግርማይ ترجمة. طبعا، أختي جوهرة بتقول إنه لماذا التباكي في بادمة فقط، ونحن خلونا يعني 20 سنة إنه نتباكى في هذه المنطقة، وفي الوقت إنه يعني ما يقوم به النظام هو أكثر من ذلك، ويتطلب مننا أن ننظر أبعد من بادمة. أما أنا أتذكر عندما كنا في الكتيبة يعني 107، كنا نمشي إلى هذه المناطق بين فترة وأخرى بقوات من الكتيبة. فبالتالي هذا الشعب الطيب، أتذكر عندما نعود من المنطقة حتى تمشي دفعة أخرى إلى تلك المنطقة، كنا قد لا نرتاح عودة وترك هذه الجماهير. ولكن بعد ذلك أيضا رأيناهم بعدما خرجنا من هذه المنطقة حتى وصلوا إلى المناطق التي كانت فيه الجبهة، وكثير من الناس اللي كانوا أصحاب أموال ويعني وميسورين خسروا جميع ممتلكاتهم وكانوا يعني يمشوا، يعني كانوا يذهبوا مع الجبهة. والآن أنا أرى بدلا أن نتباكى أو بدلا أن يعني نقف في منطقة بادمة فقط، وأيضا بعض الناس مننا من المؤسف إنه يعني بقينا نتماهى مع النظام لمسألة بتاعت بادمة، في الوقت إنه نحن قاعدين نخسر مناطق كثيرة وأماكن كثيرة، فعليه، إيه هي الأسباب التي تخلينا يعني لا نتحرك من هذه الدائرة الضيقة اللي هي بادمة ومشاكلها، والنظام دائما مثل ما كنت تذكر أحيانا يتخلى عنها ثم يعيدنا إلى هذه المسألة. فنحن ألا ترى أن يجب أن نفكر أبعد من بادمة ونخطط أبعد من بادمة؟ ናባይ ድዩ መኽሲ? እወ። የቐንየለይ ጀሆራ ሓብተይቲ፣ ተዘኩራት ግን ኣቕኒእኽኒ። ኣነ ኣይተኸደንኩን ተትረክስ፣ እታ ናትኩም በጠሎን እያ ተኸዲና፣ ናትኩም ሓይሊ እያ ተኸዲና። ብዝኾነ እቲ ዝዘከርክዮ ናይ ልግሲ ናይቲ ህዝቢ፣ ውፉይ ምዃኑ እቲ ህዝቢ፣ እቲ ዝቕርበልኩም ዝነበረ እናተጓየ ተጋደልቲ መፂኹም ኩሉ እረኣየኒ እዩ። ብዛዕባ ገለ ሰባት ጠቒስክዮም፣ ነጋ ኣርኣያ ከምኡውን ምሕረተኣብ ሓረስታይ ዝበሃሉ ነይሮምና። ነጋ ናይ ሚሊሻ ሓላፊ ነይሩ፣ ምሕረተኣብ እውን ናይ ማሕበር ሓረስቶት ነይሩ። እዚኦም እቶም ሓያላት ተቓለስቲ ኣብ ባድመ ዝፀንሑን እዮም፣ ንዓይ ምሳይ እውን ተቓሊሶም እዮም። ካልእ ጉዳይ መለስ ኣልዒልኪ ነርኪ። መለስ ዜናዊ ዝከረኒ እቲ ዘገብረ ኣኼባ ናይ ምዕራብ ኣድያቦ ናይ ፖለቲካ ሓላፊ ወይ ኮሚሽነር ነይሩ። ከምዚ ናይ ሕጂ ስልጣን ኣይነበሮ፣ ከምቲ ዳሕረዋይ ስልጣን ኣይነበሮን። ብዝኾነ ስለምንታይ ኢና ባድመ ባድመ ንብል ዝበልክዮ፣ ብዙሕ ቁስልታት እዩ ዘለና፣ ብዙሕ እዩ ትሳያት። ግን እታ ዓባይ ቁስሊ ትጉዳእ ዘላ ባድመ ስለ እምበር ካብ በዓል ዓለቴና፣ ዛላምበሳ፣ ካብ ኩሉ እቲ ኣብ ደንካልያ ከይድና ዘሎ መሬት እውን እታ ዓቢ ኮይና ኣይኮነትን። ስለዚ ዕብይ ዝበለ ጥርኑፍ ሕቶን ኣድማዒ ወይ ከዓ ወቃዒ ዝኾነ ሕቶታት ዘይነልዕል ዓይነት እያ ትመስል ዘላ። ኣነ ምሳኺ ክሰማማዕ እየ፣ ግን ባድመ ከዓ ክንገድፋ ዘይንኽእል ቁስሊ እያ። ኩሉ ግዜ ንጉዳእ ስለ ዘለና በዛ ቁስሊ እዚኣ ከይሓከምናያ ወይ ከይፈወስናያ ትሓዊ ኣይኮነትን። እሞ የቐንየለይ ክሳዕ እቲ ዝሃብክዮ ሓቀኛ ዝኾነ ተዘክራት። شكرا أختي جوهرة. أيضا أنت اليوم ذكرتيني بكرم وتفاني ذلك الشعوب اليوم، يعني حتى اليوم هي ماثلة أمامي. أما الكوادر، كوادر الجبهة التي ذكرتيهم أيضا أتذكرهم، وجميل جدا أنه عدتي إلى كل هؤلاء إلى ذاكرتي، سواء كانوا مواطنين أو الكوادر كلهم الذي ذكرتيهم. وأيضا ذكرتي ملس، صحيح كلامي، كان في ذلك الوقت لم يكن مسؤول كبير، بل كان كادر في أديابو الأعلى، وأتذكر كل هذه الأشياء التي ذكرتيها. أما مسألة أنه يجب أن نرى أبعد من بادمة، هذا صحيح هذا الكلام، لأنه نحن ننظر إلى بادمة وفي مسائل كثيرة قاعد تحصل، ولكن أيضا بادمة هي جرح في ينزف دائما، فبالتالي هذا يخلينا أن لا نغض الطرف عنها وننظر إلى الآخر. ولكن أنا يعني أتفق فيما ذهبت إليه، وشكرا. شكرا. ያ ንሕና እዚ ኣርእስቲ እዚ ከነምፅኦ ከለና እንታይ እቲ ኣገዳስነት ናይዚ ኣርእስቲ እዚ? ስለምንታይ ኢና ንባድመ ብፍላይ ከም ኣርእስቲ ኣምፂእና ብዛዕባ ታሪክ ባድመ ክንዛረብ? ነዚ ፕሮግራም ናይ ሎሚ ሰሚናር ዝገበርናዮ ንፁር ክኸውን፣ ካብኡ ንላዕሊ ኣገዳሲ ዝኾነ ኣርእስትታት፣ ከም ትፈልጥዎ ሰሙናዊ ንሕና ኣገዳስን ወድዓውን ኣርእስትታት ሒዝና ንመፅእ ኢና። እዚ ናትና ግሩፕ እዚ ንሓባራዊ ንቕሓት እዩ ዝብል። ንቕሓት ናይ ኩላህና ኤርትራውያን ከመይ ኢሉ ብሓደ ክብ ክብል ይኽእል? ብዛዕባ ባድመ ኩልና ተረድኦና ማዕረ ኣይኮነን። ልክዕ ምክልኻል ሃገር ወይ ከዓ ልኡላውነት ሃገር ምክልኻል ብዝብል ብዛዕባ ንባድመ ንምምላስ ተባሂሉ ዝተወልዐ ውግእን ኣብኡ ዝጠፍኡ መንእሰያትን፣ እዚ ኩሉ እዚ ከም ሕሉፍ እኳ ክዝከር እንተኮይኑ፣ ገና ክሳብ ሕጂ እውን ኣብዚ ሕጂ ዝካየድ ዘሎ ውግእ እውን ባድመና መሊስና፣ ኣብ ትሕቲ ቁፅፅር ኤርትራ ኮይና፣ ባንዴራ ሒዞም ኣብኡ ተሳእሉን ገለመለን ከም እሕትፋል ተገይሩ ኣብኡ ክረአ ክዝረበሉ ንርአ። እዚ ክኸውን እንከሎ እቲ ሓቂ ግን እንታይ እዩ? ባድመ ብመሰረቱ ኤርትራዊት እያ። ባድመ ብኸመይ ኣገባብ እያ ኣብ ትሕቲ ምምሕዳር ናይ ኢትዮጵያ ድሕሪ ነፃነት ተሪፋ? መን እዩ ኸ ጠንቂ? እቲ ተመሊሱ ንዓኣ ንኽመልስ እየ ኢሉ እውን ውግእ ዝኸፈተ ንሱ እውን እንተኾነ ባዕሉ ዝተዛረቦ ዝምስከረሉ ነገር ጉዳይና ጉዳይ ባድመ ኣይኮነን ነይሩ ተባሂሉ። ስለዚ ነቲ ንቕሓት ናይ ኤርትራውያን ክብ ንምባል ኣድላይነት ናይዚ ኣርእስቲ እዚ ስለ ዝረኣና ኢና ከም ኣርእስቲ ሒዝና ኣብ ሰሚናር መፂእና ክብለኩም ደሊ። ካብዚ ቀፂልና ሓው ያሲን ዑስማን ዕድል። Thank you. I hope ስማዕ ኣሎ የኾነ መስማዕ ኢንሻላህ። ሰላም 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 ንኩላትኩም ቀዳምነት። Thank you ከዓ በርናመጅ ኣልሕዋር ከምዚ ሓውና ወይ ከዓ ኣቦና ንብሎ ግርማይ ኣቕሪብኩሞ ዘለኹም ናይ ብሓቂ ኣገዳሲ ፕሮግራም ይብል ማለት እዩ። ንምንታይ ኣነ ኣብ ባድመ ባዕለይ ኣብኡ ስለ ዝነበርኩ ኣብዚ ናይ 98 ኩነታት ካብ በዓል ሸሸቢትን ዓዲ ማዕለሉ ናይ ጠቐስካይን ግርማይ ሶሪ። እዚ ኩሉ ሕጂ ኣነ ኣብኡ ስለ ዝነበርኩ እቲ ክሳብ በዓል ብያራ ክሳብ ኣብቲ ናይ ቤተክርስትያን ጫፍ ኣብኡ ድፋዕ ናተይ ኣብኡ ነይሩ ማለት ካብኡ ከዓ ዓምዳት ከዓ ናይ ናትና ክብደት ኣብ ዴዳ ነይሩ ማለት እዩ። ሕጂ እንታይ ክብል ደልየ ኣቦይ ባሻይ ዝበሃል ወዲ 80 ዓመት ዝኾን ሰብኣይ ኣብኡ ፀኒሕና ማለት እዩ። ሕጂ ኣብቲ ከባቢ ዝነበሩ ብምልኦም ካብ 100 90 ብምልኦም ኤርትራውያን እዮም። እሰብ ኣብ ሽምብሊና ዝነበሩ ዓሳውርታን ብሌንን እዮም ኣብኣ ዝነበሩ ኣብቲ ዓዲ እቲኣ። ንምንታይ ኣነ ሕጂ ምንታይ ብኸመይ ይፈልጥ ሽዑ እቲ ኣቦይ ባሻይ ዝበሃል ካበይ ኢኻ ስኻ ኣነስ ካብ ከረን እየ ምስ በልኩ ዋ እሞ ኣብዚ ካብ ከረን ኣለዉ እንድዮም ኢልኒ። ካበይ ዳ ምስ በልኩ ካብ ሸምበሊና ዝመፁ ሽዑ ንብረቶም ተወሲዶም ከብቶም ተወሲዶም እቶም ዓሳውርታን እቶም ካብ ብሌን ተወሲዶም ኣብኡ ፀኒሖምና ማለት ኣነ ሕጂ ሰብኣይ ዋ ከመይ ዳ ካብ ዓዲ ዘማት እዮም ሰብኣይ ዓቢ ሰብኣይ እዩ እሱ እውን እቲ ኣቦይ ባሻ እቲ ሓደ ከዓ ትግርኛ ተዛረበ መሲልና ዋ ኣነ ዳ ብሌና ኢሉ ምስ በለኒ ሕጂ ሲ ካብ 50ታት ዝበልካ ካብኡ ንላዕሊ ከይኮኑ ኣብቲ ኣብኡ ዝነበሩ ማለት እዩ። ኣብቲ ሽዑ ዳርጋ ሰብኣይ እሱ እውን 70 ገለን ዓመት ገቲ ካብ ከረን ካብ ሓሊመንተል ትበሃል ቦታ እዩ መፅኡ ካብ ዓዲ ዘሪ ዝበሃል ቦታ እዩ። ሕጂ ካብ እዚ ቦታ እዚ ካብ 180 ሲ 90 እንተበልካ ኩሎም ኤርትራውያን ዝቕመጥዎም። ሕጂ ብዚ ዓዲ እንግሊዝ ኣሎ ሓደ ሰብኣይ እውን ሚን ዓምር እዩ። ሓደ ወዲ ሌባን ኣሎ ኣብዚ ሓንቲ ግዜ ምስ ተኻትዖ ባድመ መሬትና መሬትና ምስ ዋ እሞ ኣባይ ኩሰ ዝበሃል ትፈልጦ ዶ ኢልዎ እወ እሞ ኢልዎ እቲ ሰብኣይ እዚ መሬት ናይ ኣባሓጎ ኢልዎ እቲ ሰብኣይ ሚን ዓምራ እዩ ኣብዚ ዓዲ እንግሊዝ ኣሎ ማለት እዩ። ሕጂ ናይ መን እዚ ደኣ እሞ መሬትና ኣቦታትና ከይዶም ካብኡ ወሲዶም ዝሓርስዎ ካብኡ ፍቓድ ወሲዶም ይሓርስዎ ነይሮም ኢልዎ ማለት እዩ። ሕጂ ሲ እንታይ ከርእየኒ ክኽእል እቲ ባድመ ዝበሃል ንዓይ ካብ 100 90 ከም መሬት ናይ ኤርትራዊ ኮይኑ ይስምዓኒ ማለት እዩ። ሕጂ ሲ ተመሊስካ ሲ እቲ ባድመ መሬትና ይኽብሉካ እንከሎ እቶም ትግራዎት ይኹን ዋላ ኦቨር ምን ኢትዮጵያውያን ኤርትራ ናትና እንዲዮም ዝብሉ ግን ምናልባት ኣብዞም ተጋሩ ጎረቤትና እቲ ባድመስ ናትና ይብሉካ ማለት እዩ። ብኸመይ መንፅር ናቶም ክኸውን ዝኽእል? ካብ 180 እቲ ህዝቢ ኤርትራ እንድሕር ኣብኡ ዝቕመጥ ተመቐማጣይ እንድሕር ኮይኑ ካብ 50ታት ጀሚርካ ወላ ኣብ ቅድሚኡ ክነብር ይኽእል እዩ። ሕጂ ሲ ብኸመይ እዩ እቲ መሬት ናትና ናትናም ክብልዎም ዝኽእሉ? ወንሕና ኸ ኤርትራውያን ኣብዚ ግዜ እዚ ኣብዚታት ክበፅሕ ነርና ዶ? ንምንታይ ንሕና ኸ እንታይ ክትብለና ትኽእል? ኣብዚ ግዜ እዚ ሕጂ ንሕና ትሪኦ ዶ ካብዛ ንህቢ ቆፎኣ ዝተተንከፈስ ተበታቲና ኣለና። ነዛ እንታይ ክትብለና ክእል ክብለካ ደሊ ማለት እዩ። ግን ምስኣ ከዓ ተወሳኺ እዞም ማእከላይ ሽማግለ ሽዑ ክሳብ ኣቦ ጥያራ ኣነ ሽዑ ጦፍ ናቶም ካብኡ ወሲዶም ጦፍ ወዙና ዓበይቲ ሰብኡት ነይሮም ኢሎምና። እዚ መቃብር ኣብ ዴዳ ላዕላ እዩ ዘሎ። እዚኦም ብመብዛሕትኡ መቃብር ናይ ተጋድሎ ሓርነት እያ ኢሎምና። ኣብሎ መቃብር ናይ ተጋድሎ ሓርነት ማለት እዩ። ሕጂ ኣነ ሽዑ ካብቶም ጦፍ ንበዓል ኣሚን ይኾኑ ካብ ዓበይቲ ዓዲ ካብ ተሰነይ ዝኾኑ ካብ በልገሉ ዝኾኑ ዳርጋ 30 ዝኾኑ ሰባት ኮፍ ኢሎም ዒሎም ምስ ኣቦይ ባሻይ ነቲ ዝብለኩም ዘለኹ ሰብኣይ ንኡ ወሲዶሞ ክሳብ በዓል ገምሃሎ ሓሊፍካ ንየው እቲ ቦታታት የርእዩ ከሻፋ ገይሮም ክሳብ ከምዚታት እዩ ነይሩ ቦታታትና ኢሎም ብታሪክ ከዘንትዉ ከለዉ ኣነ ባዕለይ ሰሚዐ ወባዕለይ እውን ሪአዮ ማለት ግን ንሕና ኤርትራውያን ከ እዚ ኩሉ እንዳተረኸበ መሬትና ብኩሉ እንዳተገበተ እንከሎ መሬት ትግራይ እዩ ክብሉካ እንከሎ ገሊኦም ኤርትራውያን እንታይ ኮይኑ ይስምዓካ ክብል ደሊ ማለት ቴንክ ዩ ነዛ ክተብርሃለይ ደሊ። شكرا شكرا ፕሮግራም شكرا. ቴንክ ዩ የቐንየለይ ማለት። تسلم تسلم ياسين شكرا. ترجمة. افتح المايك ግርማ። ዓፅያ ኣላ ማይክ ናቱ። ያ ግርማይ ክፈታ። ኣይሰማዓካን መስለኒ። ترجم يا ياسين، خلي ياسين يترجم مشكلتنا. لا لا هو ትዕፀወላ። اوكي. الاخ ياسين، طبعا في 98 انا كنت في هذه المنطقه في عد معلل وبياره وديده، كل المناطق هذه عرفتها، وكنت التقيت بشخص كبير عمره حوالي 80 سنه، واتضح لي انا من وجودي في تلك المنطقه انه من 80 الى 90% مناطق هذه المناطق هي للاريتريين بمختلف مكونات اريتريا، فيها البلين والعساورته. وانا وجدت شخص هناك من حليب منتل، فبالتالي انا يعني الظواهر والشواهد اللي موجوده في تلك المنطقه تاكد لك انه من 80 الى 90% هذه المناطق هي سكانها هم اريتريين وهي اريتريا. ولكن على ماذا يستند ادعاء التجراي على انه هذه هي منطقتهم؟ ما هي الحقائق او المعطيات الذي يستندون اليها؟ وايضا انا بستغرب بعض الاريتريين ايضا يذهبوا في هذا الاتجاه ويتشككوا أن هذه الأراضي هي أراضي إريترية، ليس أراضي إريتريا. لكن سؤالي هو ادعاء التجراي على ماذا يستند؟ የቐንየለይ ሓው ያሲን፣ ብጣዕሚ ድትንክፍን ሓቀኛ ናይ ዓይኒ ምስክር ኢኻ። ግን ቁሩብ ህስይ ኣቢልካኒ፣ ሸሸቢትን ዓዲ ማእለልን ኣይዘከርካለይን ኢልካኒ እሞ፣ ኣነ እውን በሊዐለን እየ። ሸሸቢት ይኹን ዓዲ ማእለል ከመይ ዝበለ ተቓላሳይ ህዝቢ ዘለወን ዓድታት እዩ እሞ፣ ብምርስዐይ ኣይትሓዘለይ። ካልእ ከመይ ጌርና ናህና ምዃኑ ነረጋግጽ ንዝብል ክልተ ነጥቢ ተዛሪበ ክሓልፍ እየ። ሓደ ብታሪኽ ናትና እዩ፣ ካብ መሰረቱ ኣመሰራርትኡ፣ ካልኣይ ብሕጊ እውን ተረጋጊጹ እዩ። ባድመ ደጠራጥር ኣይኮነን። ስለዚ ብህያብ ክወሃብ ብገለ ክበሃል እዚአን ሒዝና ክንማጎት ንኽእል ኢና። ሓንቲ ኣገዳሲትን ተንካፊትን ዘልዓልካያ ኣብ ዴዳ መቃብር ናይ ተጋደልትና ኣርእዮምን ዝበልካያ ብርግጽ ከቢድ ነይሩ እቲ ኲናት ናይ ዴዳ ላዕላይ። ስለምንታይ ሽዑ ንግሆ ወጋሕታ መጺኦም ምስ ኣባሳበሱና ናብኡ ኢና ስሒብና ኣቲና። እንዳተጨርገፍና ኢና ኣቲና፣ መስዋእቲ ነይሩ። ኣየመክሕን እዩ፣ ተሃሲና ኢና ብርግጽ። ስለዚ እቲ መቃብር ናይ ብጾተይ ወይ ናይ ብጾትና ኣብ ዴዳ ላዕላይ ዝረኣኻዮ ሓቂ እዩ እሞ፣ ዘለኣለማዊ ዝኽሪ ይኹን ንዓኣቶም። ስለዚ የቐንየለይ። أولا أشكرك على أنك شاهد أعيان، وبالتالي منطقة شيشبيت وعد مألل أيضا، أنا صحيح أنبتني أني لم أذكرهم، لكن بتذكر هذه المناطق هي مناطق أو بلاد، يعني بلدات جيدة، ويعني استضفت فيهم وأعرف كرم هذه الشعوب التي تسكن هذه المنطقة. لكن كيف يعني يعني كيف نؤكد أن هذه المناطق هي لنا وليس لمن يدعي أنه هي أراضي لهم؟ نحن هذه المسألة طبعا هي ثبتت تاريخيا وثبتت قانونيا، فبالتالي لا حاجة لنا لأن نعمل أشياء كثيرة. التاريخ إلى جانبنا والقانون إلى جانبنا، ولكن بالنسبة للمقابر التي شاهدتها في ديدا، يعني ذكرتني بالشهداء التي فقدناهم في تلك المعارك. كانت معارك قذرة وفقدنا فيها كثير من مقاتلينا، والمجد والخلود لشهدائنا في تلك المنطقة ولجميع شهدائنا، وشكرا. شكرا ኣኽ ግርማይ። ሓው ግርማይ፣ እቲ 3 ሰዓት ኦልሬዲ ኣኺሉ ኣሎ ማለት እዩ። 5 ደቂቕ ተሪፎ። ኣርባዕተ ሰባት ኣለዉ ኣእዳዎም ሓፍ ዘበሉ። ምናልባት ማይክ ዝሰቲ ዕድል ክበካ፣ ኣነ ንግዜኡ እታ ናይ ሰላማዊ ሰልፊ ዓንተቦ ኢለ እያ ዝነበርኩ፣ ንዓኣ ከርእያ ክእል እየ። ደሓን 5 ደቂቕ ማይ ሰትየ ክምለስ ይኽእል እየ። እዞም ኣርባዕተ እንተሃብካዮም ጽቡቕ እዩ። ጎይትኦም ነዊሕ ተጸብዩ፣ ብርሃነ ረዳ እውን ገዲም ናይ እነ ካሕሳይ ሚካኤል በሻሂ ክዝክረለይ ምእንቲ። እስኪ 5 ደቂቕ ማይ ሰትየ ክምለስ። ኦኬ። ባታት ሓደ ካብቲ ወያነ ንጅግና ህዝባዊ ሚሊሻ ናትና ማለት ፈንቂሎም ካብዚ ቦታታት እዚ ነዚ ከተማ እዚ ንምቁፅፃር ዝጓየሉ ዝነበሩ ተባ እዩ። ኣብዚ ተባ እዚ ወይ ኣብዚ ድፋዕ እዚ ብዙሓት ሬሳታት ኣንጠንጢኖም ዝሃደሙሉ ቦታታት እዩ። ክሳብ ሕጂ እውን ብብዝሒ ዝርከቦን ብዙሓት ተደርብዮም ዘለዉ ሸነኻት እዩ። ወያነ ነዚ ቦታታት እዚ ንምቁፅፃር ምስ ህዝባዊ ግንባር ሓርነት ኤርትራ ብሓደ ሸነኽ ማለት ብዕለት 29 ክኸፍቱ እንከለዉ ስቕ ኢሎም ዝኸፈትዎ ጉዳይ ኣይነበረን። እንታይ ደኣ ነቲ ኲናት ኣብ ሳሕል ዝካየድ ዝነበረ ንምዝላቕ በዚ ስትራተጂ እዚ ብሓደ ኩሊት ንተጋድሎ ሓርነት ንምውጋእ ዝኸፈትዎ ኲናት እዩ ነይሩ። ኮይኑ ግን ፈሺሎም ኣብ ቦትኦም ንክምለሱ ብርቱዕ ኲናት ተኻይዱ። ኣብ መጨረሻ ከተማ ባድመ ኣብ ትሕቲ ምቁፅፃር ተባዕ ህዝባዊ ሚሊሻ ክትተርፍ ክኢላ። ኣጋጣማ ኣብ ባድመ እቲ ህዝባዊ እታ ተበላፂት መሪሕነት ህዝባዊ ግንባር ሓርነት ኤርትራን ምስ ወያነ ብምሽራኽ ኣብ ልዕሊ መሪሕ ውድብ ፌደራል ኤርትራ ንዘካየድዎ ፀረ ሰውራ ተግባራት እናኾነኑን ብመሰረት ዝበለ ቃልሳቶም ክቃፅሉን ንኸካየዱን ዝካየድ ዘሎ ሰለማዊ ሰልፊ እዩ። It's Friday. ከምኡ እውን ነዚ ኣብ ዝሓለፈ እዋናት ኣብ ልዕሊ ህዝቢ ከተማ ኣውጋሮ፣ ህዝቢ ከተማ ባድመ ንዘካየደቶ ናይ ወያነ ወረራታት ኣበርቲዑ ዝቃወምን ዝፃረርን ንመፃኢ ግዜ ብብርቱዕ ዝፃረርን ሰላማዊ ሰልፊ እዩ። እዚ ቅድሜና ዘሎ ጭርሖ ህዝባዊ ግንባር ሓርነት ኤርትራን ህዝባዊ ወያነ ሓርነት ትግራይን ብምሽራኽ ኣብ ልዕሊ ህዝቢ ኤርትራ ዝፍፅሞ ዘለዋ ኣራዊታዊ ግፍዕታት ኣጥቢቐን ንኹንኖ ዝብል ጭርሖታትን መዛሙራትን ሒዞም ይንቀሳቐሱ ኣለዉ። ሕለፉ በሎም። ሕለፉ፣ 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 ሕለፉ። ሕለፉ፣ ሕለፉ። في مدينة بادمي هو إدانة أو إدانة للموقف التي اتخذته القيادة للجبهة الشعبية، يدينون هذا الموقف ويقولون إننا مع تنظيمنا الطليعي جبهة التحرير الإريتري. እቲ ቪድዮ ቁሩብ ንውሕ ኢሉ እዩ። ካብዚ ንላዕሊ እውን ብዙሕ ከይሕዘኩም ኢለ እየ። ሓው ግርማይ እስኪ ክንፅበዮ። ሓው ግርማይ። ኦኬ። ሕራይ ክንቅፅል እምበኣር፣ ሙሓመድ ዓሊ ህያቡ፣ ዕድል ንዓኻ። ሃሎ፣ ሃሎ፣ እስማዕ ኣለኹ? ትስማዕ ኣለኻ ሙሓመድ። ኦኬ፣ የቐንየለይ። ብቐዳምነት ንዓኹም ከመስግን ነዞም ግሩፕ ናይዚ ሩም እዚ ብጣዕሚ ታሪኻዊ ዝኾነ እንታሽሙ ሒዝኩም እናመፅእኩም ብጣዕሚ ደስ ዘብል ማለት እዩ። ካልኣይ ቀፂለ ንጋሻና ሓው ግርማይ፣ ተጋዳላይ ግርማይ ብጣዕሚ ደስ ዝብለካ ኣዘራርብኡ ብጣዕሚ ዋላ ብዙሕ ሰዓታት ኮፍ ኢልካ ተሰማዕካዮ ዘይስልችወካ ብጣዕሚ ከመስግነካ ይፈቱ። ከምዚ ዓይነት ስለ ተሳእነ እዩ ከዓኒ እቲ ኤርትራዊ ኣብዚ ከም ሕንፍሽፍሽ በፂሑ ዘሎ ማለት እዩ። ከምኡ እውን ንሓው ግርማይ ናይ ምትርጓም ናይ ብሓቂ ዝድነቕ ሰብኣይ፣ ክዘንቐካ ይደሊ ማለት እዩ። እዚ ታሪክ ናይ ኤርትራስ ብጣዕሚ ግርም እዩ ዝብለካ። ንሕና እቲ ብዙሕ ብዛዕባ ታሪክ ናይ ኤርትራ፣ ብዛዕባ ናይ ባድመ ንዓይ ሕጂ ብዙሕ ሓድሽ ነገር ዘይፈልጦ ዝነበርኩ ፈሊጠ ማለት እዩ። ኣብቲ ብዙሕ እንታሽሙ ከይኣተኹ እታ ሕቶ ጥራሕ ኣትየ፣ እዚ ኣብ ባድመ ዝነብር ዝነበረ ህዝብና ኤርትራዊ ከምቲ ዝገለፅካልና ኣበየናይ ኣብ ምንታይ ኩነታት ኣሎ ሕጂ? ማለት ካብ 80 ክሳብ ሕጂ ሲ 41 ዓመት እዩ። ኣብዚ 41 ዓመት ሲ ብዙሕ ነገር ክቕየር ይኽእል እዩ ማለት እዩ። እዚ ሕብረተሰብ ናህናስ ኣበየናይ ኩነታት ኣሎ? እዚኣ እታ ቀዳመይቲ ሕቶ። እታ ካልኣይቲ ሕቶ፣ ከምቲ ዝበልካዮ እቲ እንኮ ጸላኢ ናይ ህዝቢ ኤርትራ እዚ ስርዓት ኣብ ዓድና ዘሎ እዩ። እዚ ዝኾነ ኤርትራዊ ክሰማማዓሉ ዝግባእ ማለት እዩ። ምክንያቱ እቲ ወያነ ዝገበርዎ ህዝባዊ ግንባር እንተ ዘይድግፍዎ እሶም ከምዚ ክገብሩ ይምክኣሉን ማለት እዩ። ስለዚ እዚ ስርዓት እዚ ካብ መጀመርታ ኣትሒዙ ክሳብ ሕጂ እውን ብዝተፈላለየ ስልትታት እናቀየረ ሓደ ዓይነት መምርሒ ሒዙ ዝኸይድ ዘሎ ክሳብ ሕጂ ማለት እዩ። ንኣብነት እዚ ሓደገኛ ናይዚ ሕጂ ኩነታት ዘሎ ነቲ ኤርትራዊ ዘሴም ካብቲ መጀመርታ ዝጀመሮ ሓደ ዓይነት ስልቲ ሕጂ እውን ብሃይማኖት ይኹን ብኣውራጃ ይኹን እናፈላለየ እቲ ዕላምኡ ግን ከመይ ጌርካ ንህዝቢ ኤርትራ ንምፅናት እዩ ዝብል። ንዓይ ከምዚ ዝረኣየኒ እዚ ስርዓት ኣብ ዓድና ዘሎን እዚ ኣብ ኢትዮጵያ ዝዋግኦ ዘሎን ዳርጋ ብኡሳት ኮይኖም ኣይስምዑንን። እቲ ቀንዲ ዕላማ ናቶም ከመይ ጌርካ ነቲ ህዝቢ ኤርትራ ኣዳኺምካ እቲ ኣብ መወዳእታ ዝደልዮ ዕላማ ንምግባር ጥራሕ ዝኸይድ ዘሎ ኮይኑ ይስምዓኒ። ንኣብነት ፕሮፌሰር ተስፋጽዮን መድሃኔ ዝበሎ እንድሕሪ ሰሚዕካዮ እቲ ቀንዲ ዝኸይድ ዘሎ ናብኡ ገጹ ይመስል ማለት እዩ። ስለዚ እዚ ህዝብና ሲ እንታይ ክገብር ኣለዎ ትብል ሕጂ? ምክንያቱ እቲ ቀንዲ ዕላማ ካብ ምጥፋእ ኤርትራዊ ካብ ኮነ እንታይ ክገብር ኣለዎ? ከምዚ ዝኸይድ ዘሎ ተመቃቂሉ ዶ ክኸይድ ኣለዎስ ወላ ነዚ ብምንታይ እዩ ክርድኦ ዝኽእል? ወስኹም ከ እንታይ ክትሕግዙ ትኽእሉ ንህዝቢ ኤርትራ ማለት እዩ? የቐንየለይ። ሽክራን መሓመድ ዓሊ ህያቡ፣ የቐንየልና። ትፈደል ግርማይ። أولا أشكرك المناضل قرماي، وأقول يكثر من أمثالك، لأنه لا يمل سردك للأوضاع. ولكن أود أن أدخل في سؤالي مباشرة. طبعا من عام 1980 حتى اليوم هي يعني 41 سنة تقريبا. ما هي أوضاع هذا الشعب وكيف في وضع يوجد هذا الشعب؟ لأنه المشكلة الذي قاعد تحصل في هذه المنطقة هي يعني من النظام، لأنه ما لم يرضى هذه المسائل كانت بإمكانه إيقافها، وكانت أن لا تحصل حتى من البداية وإلى اليوم هذا. ولكن أنا الآن يعني بنرى أنه ما قاعد يقوم به النظام أو ما يفعلونه بصفة عامة هو إضعاف إريتريا، أو أن تصل إلى درجة أنه لا تقاوم عن نفسها ولتحقيق مآربهم أو أهدافهم الخفية العلنية التي ذكرتها. فعليه نحن ماذا يجب أن نفعل؟ ما هو الشيء الذي يتطلب مننا أن نقوم به؟ فهذا هو أعتقد السؤال. ماذا نحن فاعلين؟ هم قاعدين يعملوا للوصول إلى مبتغاهم من خلال إضعاف إريتريا بصفة عامة. ናባይ ድዩ? የስ፣ ናባኻ እያ። ሕራይ፣ ክቡር መሓመድ ዓሊ ህያቡ፣ ብግቡእ እንድሕር ተረዲኤካ የቐንየለይ ብዛዕባ እቲ ኮንሰርን ዘለካ ኣብ ህዝብና። እዚ ህዝቢ ባድመ ሕጂ ኣብ ምንታይ ኩነታት ክርከብ ኣሎ? እቲ ዝነበረ ናይ 80ታት ኢኻ መስለኒ ትጠቅስ ዘለኻ። እንታይ እሞ ንኽፉእ እንታይ ክትብሎ ኢኻ? ተባሳቢሱ፣ ዝጠፍእ ጠፊኡ፣ ዝመውት ሞይቱ፣ ገለ ወዛማት ኣዴታት ዘረባ ተኸፊቱ። ቀጽል፣ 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 ደሓን ዓጺና ኣለና። ኦኬ፣ እተን ኣንስቲ ሃብታማት ድኽብለን፣ ምዕሩግ ናብራ ዝነበረን ኣዴታት ምስ ቆልዑተን ናብ ስደት፣ ስደት እኳ ዘይጥዑም ተኾነ፣ ኣብ ምሻጥ ሻህን ኣብ ምሻጥ ስዋን ኣትየን፣ ሰብኡተን ኣብ ዘለዎ ዘይፈልጣ፣ ተባህዲሉ ድያ ትበሃል ብዓረብኛ፣ ጠፊኡ እዩ። ሕጂሲ ኣብ ምንታይ ይነብር ኣሎ ዝበልካዮ፣ እንታይ እሞ ክምስክር እየ ኣነ? ንምስኮሮ ኣይኮነን። ካልእ እንኮ ጸላኢ ናይ ህዝቢ ኤርትራ ኢሳያስ እዩ ዝበልካዮ፣ ኢሳያስን እቶም ናቱ እንታይ እዮም ዝበሃሉ ሰዓብቲ እቶም ህግደፍ እዚኦም ምዃኑ ከለሊ ኣለዎ ህዝብና። እዚ እንድሕር ኣለልዩ ከዓ ንመሰሉ ክሳዕ እንታይ ዝኸውን እዩ እሞ ዝኸውን? እግርኻ ትብላዕ እንድሕር ጸኒሕካ፣ ሓንቲ ኢድካ ተወሲዳ እንደገና ክሳዕ ኩላ ነብስኻ ዝውሕጠካ ኣይመስለንን ድጽበ እቲ ህዝቢ። ግን ሓደ ጸገም ኣሎ ንሕና ዘይንፈልጦ ደየተስኦ ዘሎ ነዚ ህዝቢ። ሓደ እቲ ኣይሮን ፊስት ዝብሎ ብሓፂን እንዳሃረምካ ምዕይ ተልካ ኣብኣ ትረኽባ እንዳተባህለ እዩ። እቲ ቁሩብ ዘተሓሳስበካ ግን ኣብ ደገ ከለና ሙሉእ ነፃነት ከለና ብሓድነት ክንስጉም ዘይምኽኣልና እዩ። ስለዚ እንታይ ክገብር ኣለዎ ንዝበልካዮ፣ ክለዓል ኣለዎ እዚ ህዝቢ። መሰሉ እዩ። ክሳዕ እንታይ ዝኸውን እዩ እሞ ክፅበ? እቲ ዝነበረ ናይ ኢትዮጵያውያን መግዛእቲ እኮ ኣንዲድና፣ ጡብ ኣዴታትና ቆሪፁ፣ ብረት ኣልዒሉ ኣነ ወዳኢተ ኢሉ እቲ ህዝቢ ዓዋተ ምስ ጀመሮ። ሕጂ ካልእ ሰውራ ድዩ ክጅመር ወይስ ኣብ ውሽጢ ዲኻ? እቲ ውሽጢ ዘሎ ወሳኒ ንሱ እንድዩ። እሱ ተላዒሉ ህዝቢ ከድሕን ኣለዎ እየ ድብል ኣነ። እቲ ህዝቢ ኣካል ናይቲ ሰራዊት እዩ። እቲ ሰራዊት ከዓ ከስተውዕል ኣለዎ። እቲ ሰራዊት እውን እኮ ፅቡቅ የለን፣ ግፋዕ እዩ ዘሎ። ናብ ዘይቦትኡ፣ ናብ ዘይዓዱ፣ ናብ ዘይዕላምኡ ከይዱ እውን ይመውት ኣሎ። ስለዚ ተላዒሉ ነቲ ዘሎ ስርዓት ክፀርጎ ኣለዎ እየ ድብል ኣነ። የቐንየለይ። أولا أشكرك على حسن ظنك. أما الشعب الذي ذكرته اليوم يوجد في أسوأ حالاته. كثير من النساء الذي كانت يعني يعيشن مستورين، اليوم يعني يكابدوا الحياة ولا يدرون أزواجهم أين موجودين طيل هذه الفترة كلها. أما بالنسبة نحن ماذا يجب أن نفعل؟ يعني نحن يجب أن لا ننتظر حتى نؤكل يعني جميع جسمنا. إذا أكل يدنا أو ما تبقى من جسمنا يجب أن ننادل به، وإلا السكوت حتى أن نؤكل إلى حتى النهاية، هذا هي مشاكل. طبعا بالتأكيد أنه الشعب والجيش اللي موجود في الداخل طبعا يعني ممسوك بقبضة حديدية، لكن يجب أن يأتي يوم حتى هذا القيد أن ينكسر. أما نحن الموجودين في الخارج طبعا لم نكن على الشكل المطلوب وأحسن حالاتنا، يجب أن نخرج من هذه الدائرة التي نوجد فيها، فيتطلب منا الكل أن ينتفض وأن كل أن يعمل بكل ما لديه حتى يتخلص من المعاناة التي يعيشها ويخلص البلاد من المشاكل التي ممكن أن تذهب إليها، وهذه المشاكل طبعا لا تحمد عقباها. فهذا هو ما ليس لدينا خيار آخر، خيارنا هو أن ننتفض وأن نعمل وأن نناضل. شكرا. ካብዚ ቀፂለ ሰለስተ ኣለዉ። ኣእዳዎም ሓፍ ዘበሉ፣ ከምኡውን ግራንድ ጋላክሲ ዓንትቦይ ኣብ ሪጋ ነይሩ ወፂኡ ዝተመለሰ ኣሎ። ንሱ እውን እንተ ደኣኒ ክዛረብ ዘሎ ኮይኑ ዕድል ክህቦ እየ ማለት እዩ። ኣሚኖ፣ ቁሩብ ነቲ ብድሕሪት ዝመፅእ ርእይቶ ወይ ኮሜንት ዝህብ ነዊሕ ሰዓታት ኣብ ሕቶን መልስን ጥራሕ ኣሕሊፍና። ኖ፣ ኦልሬዲ ኣመሓይሽናዮ እኳ ኢና። ኣብቲ መጀመርያ እተን ናይ 3 ደቂቕ ሲ ሓሳባቶም ወይ ከዓ ሕቶ ተለዎም ከቕርቡ ምስ ተባህለ እቲ ሓሳባት ፈስስ እዩ ዘሎ። ዝኾነ ሓሳብ ተለዎ ሰብ እውን ሕጂ ኢዱ ሓፍ ከብል ፀገም የለን። ስለዚ ዝፅበ የለን ማለት እዩ። ፅቡቅ፣ ቀፅል ደሓን። ኣይዋ ግርማይ፣ ገለት። لا، لا، حتى الأسئلة يمكن يعني دلوقتي بعد برهانة ممكن يعني لو نفتح المجال للآراء أفضل يكون، لأنه حتى الأسئلة قاعدة تتكرر. عدلناها قرماي، لأنه في البداية كنت قايل أنا يقدموا أسئلتهم، بعدين عدلناها، قلنا كل واحد عنده 3 دقايق وبإمكانه يسأل سؤال أو يعطي كومنت، وهذا اللي ماشيين فيه. خلاص، في ثلاثة أيادي المرفوعة دلوقتي، ثلاثة. إذا في أي واحد آخر عنده رأي ولا كومنت بإمكانه يرفع يده. ሓው ብርሃነ ረዳ፣ تفضل حبيبي. ቪድዮ ድማ ክፈታ ክንርእየካ፣ ግርማይ ከይተቋይቆ ከሎ። لا، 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 لا. مسموح، مسموح. ኦኬ። ብርሃነ ኣንሚት ግበራ በሎ። ያ፣ ኣንሚት ግበራ፣ ከፊትዋ ፀኒሑ ነይሩ። ያ። ከመይ ኣምሲኹም ደቂ ዓበይቲ መሰረቱ? መርሓባ፣ መርሓባ። ሰላም። ገዛ፣ መርሓባ ግርማይ። ከመይ ኣምሲኻ? ሰላም ብርሃነ፣ ከመይ ትኸውን? ናይ ጥንቲ ናይ ስሳታት እስኪ ዕልለና፣ ግደፎ ናይ ባድመ። በቃ ናይ 66 67 ዓመተ ምህረት ዝክር። እሱ ሓይሽ፣ እሱ ሓይሽ። ኩና ሸባብ፣ ኣጉባዝ ነይርና ሽዑ። ኣይዋ፣ ኣይዋ፣ ጽቡቅ ኣላ። ቀጽል። ኣነ ኮይኑ ኣብቲ ዘረባ ሕጂ ብዛዕባ ባድመ እንዲና ክንዛረብ ኣምሲና። ባድመ ከዓ ኣባዲማትና ኣላ። ካብ ነዊሕ እዋን። ኣነሲ ክንዮ ባድመ ሲ ክንሪኦ ንደሊ ነገር ንኣብነት ክጠቅስ እየ። 41 ዓመተ ምህረት፣ ድሓር 51 ዓመተ ምህረት፣ 61 ዓመተ ምህረት፣ ካብኡ 81 ዓመተ ምህረት፣ ካብኡ 91 ዓመተ ምህረት፣ እንደገና 2001 ዓመተ ምህረት፣ ሕጂ ከዓ 2021 ዓመተ ምህረት ተዛሪእናየን ኩለን ኣብ ልዕሊ ህዝቢ ኤርትራ ዝተገብራ ዓበይቲ ገበናት እዩ። ዓበይቲ ገበናት ግን ብዙሕ ዘይንጠቕሰን ኢና። ሕጂ እንተ ደኣ ክንዛረብ ኮይና ብዛዕባ ባድመ ኢና ክንዛረብ። Which is 81 ኢና ክንዝክር ማለት እዩ። 81 ኢና ንዝክር። ስለዚ እቲ ጉዳይ ናይ ህዝቢ ኤርትራ ካብ ብፍላይ ንኢሳያስ ኢሳያስ ኢና ንብል፣ ግን ክንዮ ባድመ ዘይኮነን። እንታይ መብዛሕትኦም ካብኦም እዮም ክጠቕሱ ፀኒሖም ነይሮም። ሕጂ ክንዮ ባድመ ዘይኮነን። ኣክቹዋሊ ንሕና ተኩርና ንጥምቶ ኣብ ቅድሚ ዓይንና ዘለዉ ኢሳያስን ኢትዮጵያ ዘለዉ ኣካላት፣ ተዘይብና መንግስቲ ክንብል ኢና፣ ተዘይብና ኣብይ ክንብል ኢና፣ ወያኔ ክንብል ኢና፣ ነዚኦም ጥራሕ ኢና ንጠቅስ ዘለና። ክንዮ እዚ ዘይኮነን እቲ ጉዳይና። ኣያ ክንትደሊ እሞ ምናልባት ተደሊኻ ርእይቶ እያ፣ ተደሊኻ መልሲ ክትበላ ትኽእል ኢኻ፣ ተመይካ ከዓ ኤርትራ ዝኾነ ኮይኑ ድምፅኻ ምስማዐይ ብጣዕሚ ሕጉስ እየ። ብቀዳማይ እውን እከታተለካ ነይረ፣ ምስ በዓል ዮርጌር፣ ምስ ደረንካ፣ ምስ ፍጥረት ከለካ ሰምዕ ነይረ እየ። እንቋዕ ገፅካ ረኣኹ ሕጂ ካልኣይ። Thank you። የቐነለይ። ሰለስተ ዶ ወዲኤ ድየ? ያ፣ ያ፣ ከይደን። ኦኬ፣ ብርሃነ፣ thank you። تفضل ግርማይ። بالاختصار، الأخ برهان رد بيقول أن أنا أريد أن أذكر أشياء أبعد من بادمة، وذكر كل التواريخ طبعا من الستينات، من الخمسينات للستينات وللسبعينات. بيقول أن الجرائم التي حصلت هي كبيرة والتي عادة لا نذكرها، فبالتالي ألم يكون من الأفضل أن نرى مشاكلنا أبعد، يعني من بادمة؟ ኦኬ፣ ናባይ ደ? እወ። ጽቡቕ፣ ሓው ብርሃነ፣ ኣነ እውን ሕጉስ እየ ገጽካ ምርኣየይ። ታሪኻዊ ሰብ ታሪኽ እንድዩ ዝጠቅስ። እዚ ናይ ኣርባዓታት፣ ናይ ሓምሳታት፣ ናይ ሱሳታት ዝበልካዮ ኩሉ ነናቱ ታሪኽ ኣለዎ። ኣነ ሰማማዕ እየ ምሳኻ። እቲ ኣብ ኣርባዓታት እንድሕር ጀሚርና ናብ ሓምሳታት ነቲ ሃገር ናብ ኢትዮጵያ ክደፍእ ወይ ክሕውሰና ዝኸኣለ ናትና ዘይምትእምማን እዩ። ኣብ ነንሕድሕድና ዘይምትእምማን እዩ። ንርእሱ እንዳፈራህናዮ ደኣ እምበር እቲ ናይ ሃይማኖት ጉዳያት እውን እኮ ካብ ንሱዳን ድሕውሱ ናቶም ካብ ከረን ታሕቲ ዘለዉ ሲ ምስ ኢትዮጵያ ሕሸና እኮ እዮም ይብሉ ነይሮም እቶም ኣቦታትና። እንታይ ፖለቲካ ኣፍሊጥዎም ናይ ኢትዮጵያ? ግን ስለ ዘይተኣማመና ሕጂ እውን እቲ ውድባትና ኣብ ክንዲ ተኣማሚኑ ዝጥርነፈልና እንዳተፈናጨለ ነንሕድሕዱ ስታት እናበለ ሓደ ዕላማ እኮ እዩ ዘለዎ እዚ ውድባት እዚ። ነቲ ዘሎ ስርዓት ኣውዲቑ ሓደ ዴሞክራቲክ ዝኾነ ስርዓት ተኺሉ ነቲ ህዝቢ ትንፋስ ክህቦ እዩ እቲ ትፅቢትና። ብዝኾነ ይኹን ካልእ ፕሮግራማት እንተለዎ እውን ምስ ኣተኻ ትግበር እዩ። ሕጂ እዚ ዝበልካዮ ኩሉ ክንዮ ባድመ ዶ ኣይኮነን ጉዳይና ዝበልካዮ 100 ብ100 ይሰማማዕ እየ ኣነ። ሓንተወይ እውን ዓባይ ቁስሊ ኮይና ደኣ እታ ባድመ እናተጎዳእና እምበር ካልእ ጉዳያት ኣለና ኢለ ነይረ እኮ። ብሰፊሑ እታ ሃገር ተርኢናዮ ሃገር ይጠፍእ ኣሎ። ኣብቲ ናይ ናዝ ዝገበርኩዎ ሓደ ግዜ መደረ መይደይ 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 ኢለ ፀዊዐ። መይደይ ክትብል ከለኻ ሓደ ፓይሎት እወድቕ ኣለኹ፣ ሽግር ረኺብኒ ኣሎ፣ ኢንጂን ነደኒ ኣሎ፣ ርድኡኒ እኮ እዩ ድብል ዘሎ። ሕጂ ሃገር ርድኡኒ ትብል ኣላ። ነዚ ከዓ ኣብ ክንዲ ተጠማሚርና ንረድኣ ነንሕድሕድና ብዙሕ ደየሐጉስ ነቲ ህዝቢ ስራሓት ንሰርሕ ኣለና። ግን ኣነ እዚ ነዝን ክብል ኣይኮንኩን፣ ናይ ባድመ ጉዳይ እንዲቲ ጉዳይና ሎመዓልቲ። የቐንየለይ ታሪኽ ምዝካርካ፣ ናይ ታሪኽ ብፃየይ ብርሃነ ረዳ። ሰላም በለለይ ስድራ። Thank you። أولا أشكرك على ذكر، على سماع صوتك، لأنه هو قال صورتك، لكن أنا لم أرى الصورة. سمعت صوت فقط، إلا إذا كان في يعني نظرة ثاقبة للأخ قرماي حتى ينظر إلى صورتك. على العموم، إنه ذكرك للأربعينات والخمسينات والستينات، كل هذا هو تاريخ، وكله يعني ممكن تناوله على حدة وفهم ما جرى فيه. لكن يجب أن نعرف ما أوصلنا في ما وصلنا إليه في تلك الحقبة الزمنية، هو عدم الثقة فيما بيناتنا. فهذا طبعا تعلمنا ورأيناه طبعا إلى أين أوصلنا. أما التفكير أبعد من بادمة، الكل يتفق عليه، لأنه نحن اليوم ننزف ليس في بادمة فقط، النزيف موجود في كل جسمنا، ويلزم أن نرى الجسم ككل. لكن تناولنا اليوم بادمة فقط لأن الموضوع كان التاريخ عن هذه المنطقة وتجربتي في هذه المنطقة وما أعرفه وما لمسته وما عشته في هذه المنطقة. وشكرا. شكرا ግርማይ። ኦኬ፣ ሓው ጎይትኦም። ሓንሳ እሞ ናይ መቃልዕ ትኸፍል ዲኻ እሞ ግርማይ ሚካኤል? እታ ናይ እንዳ ካሕሳይ ሚካኤል ሄይ ክኸፍለልካ እየ ኣጆኻ። ካልእ ግን ከይትሓትት። ግርማይ፣ ግርማይ፣ ግርማይ። ኣይከፍልኒ። እዚ ብርሃነ ዝብልዎ ሰብኣይ ሻብ ነይሩ ኢልካዮ? ዋ ዋ ዋ፣ ኣታ ጎይቶም እንታይ ኮንካ? እስኻ እውን ርእስኻ ተመሊጡ እምበር ሻብ እንዲኻ ነርካ እስኻሲ። ኣየናይ እምበር ኣብ ብርኩ ዶ ተንፍስ መጀመርያ ሻዕብያ ኣብ ብርኩ ዶ ተንፍስ እምበር ኣታ። ቀጽል በል። ነታ ተራይ ወሲድለይ ኢለ። ተበልካ ኣላ። ግርም መጀመርያ እናሰሓቅካ ምዕላል። መጀመርያ ግርማይ ሓወይ ሰነድ ኢኻ፣ ዕድሜኻን ጥዕናን ይወስኸልካ። ከምኡ እውን ሕዋር እናመረፅኩም ተቕርብዎ ዘለኹም ኣስተምህሮ ዕላምኡ ንምንቕቓሕንን ቀደምን ሕጅን ድሕሪ ሕጅን እንታይ ክኸውን ዘተኣሳስር ምንቕቓሕ ትህቡና ምህላውኩም ብጣዕሚ የመስግን። ምስኡ ተወሳኺ ገለ ሰባት ምስ ተዛረቡ ዘናቐነቕዎ ኣበሃህላይ ወይ ኣበሃህላ ደኣ ተንኪፍኒ እምበር ሽም ከይጠቐስኩ ንኽዛረብ ወይ ክሓትት ብዙሕ ኣይነበረንን። ንኣብነት ተወስዕ ናይ ኢትዮጵያ፣ ተወስዕ ናይ ወያነ ዘምፅኦ ፀገማት ገለመለ ኢሉ ሓደ ብዙሕ መግለፂ ሂቡላ። ዳሕራይ ከምኡ ዝኣመሰለ ካልእ ርእይቶ እውን ነይራ። ሕጂ ወያነ ኮይንካ ኢትዮጵያ ደጊፍካ ድዮም ክብሉኒ ኢለ ኢደይ ኣውሪደያ። ዳሕራይ እንደገና ሓደ ሓወይ ከዓ ሎሚ ኤርትራውያን ሲ ባድመ ናቶም ናህና ኣይኮነትን ይብሉና ከዓ ሰሚዐ። ዋ ኣነ ከምኣ ዝብል ኤርትራዊ ከዓ ክሳብ ሎም ሰሚዐ ይፈልጥ። ባድመ ኣይናህናን እዩ ዝብል ኤርትራዊ ክሳብ ሎም ሰሚዐ ይፈልጥኒ። ምስኣ ተወሳኺት ከም ሓበሬታ ጥራይ ኣነ ኣብ ሱዳን ኣብ ዝነበርኩሉ ግዜ 83 ይመስለኒ ካብ ባድመ ንስደት ዝመፁ ሓደ ቤተሰብ ረኺበሲ ከዕልለኒ እንከሎ መፂኦም ወያነ ወይ ቃልሲ ትግራይ ዝመርሑ ዝነበሩ ቀረፅ ክፈሉ እንተዘይከፊልኩም ከዓ ኢሎም ምስ ኣሸገሩና ተኣኪብና ብወከልቲ ሰዲድና ንህዝባዊ ግንባር ሓቲትናዮም። ሻዕብያ ከዓ ገፊሕ ዓዲ ኣለኩም እንተኾነ ዝበልኹም ግበሩ፣ ካብኡ ተረፈ ከዓ ገፊሕ ዓዲ ኣለኩም ኣብ ድላይኩም ኪዱ ኢሎም ድምፅና ምስማዕ ኣብዮምና። ስለዚ ናብ ስደት ኣምሪሕና ኢሉ ይሕብረን። ሕጂ ምስዚ ኣተሓሒዘ ኣብዚ ገዛይ ኣነ ኣብዚ ናብራይ ሰበይተይ ኣነ ምርድዳእ ስኢና ምስ ደቀይ መሻክል እንድሕር ኣጋጢሙና እቲ ተራ ናብራ እቲ ተራ ብሂል ዝፀንሐ እውይ ሓማተይ መፅያ ነይራ ገለ ምኺራታ፣ እውይ ክስቶ መፂኡ ነይሩ ገለ ኢልዋ እምበር እንታይ ደኣ ኢልካ ንደገ ምሃብ ልሙድ ቅድሚ ሕጂ ሰሚዐዮ እፈልጥ እየ። ተመሊሱ ንነፍሱ እንታይ እየ ገይረ፣ ኣበይ እዩ ፀገመይ ኣብ ውሽጠይ፣ ነዚኣ ባዕለይ እየ ዘዕርያ ክንዲ ዝብል ወይ ንሳ ወይ ንሱ ካልእ ክሓሚ ይፍትን። ንሕና ኣብዚ ኤርትራ ቀንዲ ፀገምና ኣብ ውሽጥና ክንሱ እንታይ እዩ ፀገምና ኢልና ንውሽጥና ክንዲ ንርኢ ሓንሳእ እዝግሄር ይኸውን፣ ሓንሳእ ኣሜሪካ ትኸውን፣ ሓንሳእ ወያነ ኮኑ፣ ንድላይካ ንደገ ጥራይ ትህቦ። ውሽጥና እንተዝጥዒ፣ ጥዑይ ዝኾነ ምምሕዳር እንተንፈጥር፣ ዶብ ደኣ ዝኾነ ዓለም የባእስን ድዩ? ከመይ ጌርካ ትፈትሖ እዩ እቲ ጸገም፣ መፍትሒ ዝርከቦ እምበር፣ ብውግእ ከኣ ተፈቲሑ ዶብ ሰሚዕና ኣይንፈልጥና። ነዚታት ገዲፍካ ካልእ ክትጥርጥር ምኻድ ብጣዕሚ ካብ ዘጻግም፣ ክንመሃረሉ ዝግብኣና እዚ ታሪኽ እዚ ከኣ ነዚ ከርእየና ምእንቲ እዩ። ኣይከንውሓን እየ። ጥዑም ምሸት፣ ብጣዕሚ ጽቡቕ ከኣ የቐንየለይ። የቐንየልና ሓው ጎይትኦም፣ thank you። برضو ጎይትኦም كلامه حنترجمه أنا ولا بنفسه؟ طيب، أخي قرباي يقول طبعا أنت لا، خليه يترجم. خليه يترجم براو. أخي قرماي، أنت مرجع، الله يطول في عمرك. وأنا طبعا دائما هذه المشاكل أيضا سمعت أنه أطماع الإثيوبيين، ثم سمعت أيضا بعض الإريتريين أيضا يتنازلوا أو يعطوا أنه ملكية بادمة ولو أنه للإثيوبيين أو للتجار، ولو أن أنا لم أسمع هذه المسألة. لكن أنا في 83 رأيت ناس لجأوا من هذه المنطقة عندما كنت في السودان وأجوا إلى السودان. فعندما سألتهم قالوا طبعا نحن واجهتنا مشاكل، يعني إنه طلب مننا أن ندفع ضرائب ومعاملات يعني غير لائقة. فلما اشتكينا من هذه الأوضاع للجبهة الشعبية، الرد كانت إنه أنتوا عندكم أراضي واسعة، فاتركوا هذه المناطق وأنتوا عيشوا في أراضيكم الواسعة. فهذا كان رده. وأيضا نحن طبعا كإريتريين، أنا لا حأطول في هذه الترجمة أيضا، هو زي ما طول كثير في الشو اسمه، إنه مشاكلنا، الواحد إذا كان واجه مشاكله في البيت، بدلا أن يحل هذه المشكلة داخل بيته، دائما يلجأ إلى نظرية المؤامرة، إنه زوجتي قامت بهذه المسائل، لابد أن تكون حماتي أتت وأشارت إليها أن تعمل كذا، أو أختها أجت، أو إلى آخرها. فبالتالي نحن أصبحنا نعلق مشاكلنا على الغير ولا نحلها مشاكلنا. فهذه اليوم، دراسة اليوم إن دلت تدل أنه نحن يجب أن ننظر إلى مشاكلنا وأن نفهمها جيدا ونتفحصها ونفتش لها الحل، بدلا أن نفتش الحل والمشكلة نسلمها للآخرين، والحل أيضا نفتشها من أماكن أخرى. فبالتالي الحل لمشاكلنا هو نحن، ويجب أن نعي إلى مشاكلنا ونكون على قدها لتفتيش الحلول. هل هذه هي أخ ጎይትኦም ولا في زيادة؟ نعم. Yes، فعلا. Thank you. Okay. ናባይ ድዩ? ያ፣ ናባኻ ኮመንት ገለ ተለካ። ጎይትኦም መብራህቱ እኳ እንድሕር ቁሩብ ወሲልካ በታ ዓረብ ኣይክገድፈካን እዩ። ስለምንታይ? ወዲ ተሰነይ፣ ወዲ ሩባ ጋሽ እዩ። ስለዚ ኩሉ እዩ ደማልኦ እሞ ብዙሕ ኣይትኹራዕ። ግን ሓንቲ ዘጉደላ፣ ንግርማይ ሓወይ ዘጉደላ ክነግረካ። ኣብዚ ቦታ እዚ ዋስዕ ዓርዲ ኣለኩም ጥራይ ዘይኮነ፣ ወይ ዝበሉኹም ግበሩሎም፣ ወይ ከዓ ሰፊሕ ቦታ ኣለኩም። ዓዶም ልቐቑሎም፣ ዓዶም ልቐቑሎም። በል ኣነ ከዓ እንታይ ከይተርጎምካ ሓሊፍካ ተወሱዕ ኢልካያ ናይ ኢትዮጵያ ምስፍሕፋሕ እብላ ኣለኹ ኣነ ከዓ። ሕጂ ጎይትኦም ኣቕኒእኻኒ ድበለኒ ሓው ዮሃንስ ደሓን ክኸሶ እንድየ ዳሕራይ። Well said ጎይትኦም ኢልካ ኣሎ እሞ thank you በሎ ንዮሃንስ ጸጋይ። ኦኬ፣ ወዲአ ኣለኹ። Thank you. ኦኬ። طيب ክንቅጽል ምሽ? እወ። ኦኬ። እወ፣ ክልተ ተሪፈናኻ ኣለዋ። I don't know እንድዒ ከመይ ጌርካ ኢኻ ክትዓጽዎ። ያ፣ ብርሃነ ኪዳነ ከምኡውን ኣቡበከር ዓሊ ዓንተር ክልቲኦም ኣለዉ። ንክልቲኦም ደሓን ንስማዓዮም። ዝኾነ እንተ ደኣኒ ኣብኡ ሽዕኡ ንስኻ መብርሂ ዘለዎ እንተኮይኑ ወይ ከዓ ንመዛዘሚ ክትገብረልና ትኽእል ማለት እዩ። ኦኬ፣ ብርሃነ ኪዳነ፣ I hope ጃሌ። ሰላም፣ ከመይ ኣምሲኹም? ሰላም ከዓ ግርማይ፣ ከመይ ኢልካ ኣለኻ? ከመይ ትኸውን ብርሃነ? ከመይ ኣለኻ? ሓን ጽቡቕ ኣለና። ኣነ ሕጂ ካብዚ እዚ ሒዝናዮ ደምሰኻ ምስ ባድመ ዝተተሓዘ ግን ፍልይ ዝበለ ነገር ክቕርብ ክፍትን እየ። ሕጂ ንዓይ ባድመ ናትና ድዩ ኣይናትናን ድዩ ኣካታዒ ኣይኮነን። ምክንያቱ ብታሪክ ገርመለ ጥራሕ ዘይኮነሲ እቲ ኣህጉራዊ መጋብያ ባድመ ናይ ኤርትራ ምኳና መዛዘሚ ሂቡ እዩ። ሕጂ ንዕኡ ኣልዒልና ብዙሕ ኣብ ምያጣትን ክትዓትን ዳቱ የብልናን። ካልኣይ እውን ከምቲ መን እዩ መብራህቱ ድዩ ሕጂ ዝበሎ ባድመ ናይ ትግራይ እያ ገለ ኢሉ ዝዛረብ ሰብ ኣነ እውን ሰሚዐ ኣይፈልጥን እየ። ኣነ ከልዕሎ ዝደለኹ እንታይ እዩ፣ ኩሉ ግዜ ንከምዚ ዝኣመሰለ ተልዕሎ ዘለካ ሕጂ ኣነ ዘይፈልጦ ብዙሕ ነገር ኢኻ፣ ብዙሕ ነገር እየ ተማሂረ ሎሚ ምሸት። የቐንየልና ነቲ ትምህርቲ። እዚ ከምዚ ዝኣመሰለ ታሪክ ክስነድ ኣለዎ፣ ክፀሓፍ ክኽእል ኣለዎ። ኣብቲ ጥሙር ታሪኻት እነእትዎ ናይ ኤርትራ ቦታታታን ታሪክ ወድዓዊ ብዝኾነ ኣገባብ ክቐርብ ተደላይነት ስለ ዘለዎ፣ ካልኣይ ከምዚ ናታትኩም ተረኽቲ ጥራይ ያታ ኮይኑ ከይተርፍሲ ኣብ ሰነዳትን ኣብ ፅሑፋትን ክሰፈር ከም ዘለዎ ኢና እቲ ክንገብሮ ዘለና መስለኒ። ኣብ 1986 ኣብ ከባቢ ናይ ወርሒ 7 8 ምስ ህዝባውያን ሓርነት ትግራይ እቶም ተጋድሎ ሓርነት ኤርትራ ማእከላይ መሪሕነት ወይ ከዓ ሳግም ቀፅል ንበሃል ኣብ ዘተ ኣቲና ነርና። ኣብ ዘተ ኣቲና ኣሎ ኣብ ዝነበርና ብኣይ ደረጃ እንተኮይኑ ኣብ BLF ኣነ ጁኒየር ካድር እየ። ስለዚ ብዙሕ ዘይፈልጦ ነገራት፣ ብዙሕ ዘይረኣኽዎ ሰነዳት ከምቲ ተኽለ መለኪን ዝተኾንፎ ዝነበረ ኣለኒ። ዋላ ንስኻ እውን ትጠቕሶ ዘለኻ፣ ሃብተ ገርጊስ እውን ዝተንከፎ። ግን ኣብቲ ምያጣት እየ ኣባል ናይቲ ዘተ እየ ነይረ። ሰለስተ ከባና ሰለስተ ከባቶም ነይሮም። ሕጂ ኣብዚ እቲ ሕቶ እንታይ ተላዒሉ፣ እቲ ኩናት ማለት ኣብ ልዕሊ ተጋድሎ ሓርነት ኤርትራ ብውዲት ምስ ህዝባዊ ግንባር ሓርነት ኤርትራ ዝገበርዎ መጥቃዕቲ ብወገንና ጉጉይ ጥራሕ ዘይኮነስ ገበን እዩ ነይሩ ዝብል መርገፂ ነይርና። ስለዚ እቲ ስጉምቲ ብግቡእ ኣብ ቦትኡ ክኣቱ ኣለዎ፣ ኣብ ታሪክ ክሰፍር ኣለዎ። ንስኻትኩም ከዓ ነዚ ጉጉይ ምንባሩ፣ ንሓደ ዓብዪ መንግስቲ ዝኾነ ውድብ ምፍራስኩም እሞ ንህዝቢ ኤርትራ ዝነበሮ ትፅቢታትን ዕላማን ከም ዝቆፀኹም ኣብ መዝገባት ክስነድ ኣለዎ ዝብል መርገፂ ነርና ብሸነኽና። ግን ንሳቶም እንታይ ተንኪፎም ደይንፈልጦ ታሪኻት ትንክፉ ነይሮም። ንኣብነት ኢንሲደንትስ ኣብዚ እዋን እዚ እዚ ተኻይዱ፣ እዚ ተገይሩ፣ ከምዚ ገይሮም ኣጥቂዖምና ተጋድሎ ሓርነት ኤርትራ ወዘተ። ሕጂ ተመኩሮየ ንኣብነት ኣነ ተወልደ እኳ ምሳና ነይሩ እዩ፣ ተወልደ ገብረስላሴ፣ ግን ኣነ ብዙሕ ብዛዕባ እዚ ኣፍልጦ ኣይነበረንን። ተወልደ እውን በተን ዘለዎን ክካታዕ ፍትን ነይሩ። ሕጂ እንታይ እየ ክብል ደልየ፣ ኣብዚ ክትዓት ክትኣቱ እንከለኻ ነቲ ታሪክ ብጭቡጥ ሒዝካ ዋላ እውን ኢንሲደንትስ ብመዓልታት ገለ እዮም ዝስንኩፉ ንሳቶም፣ ነዚ ኣይንፈልጦን። ሓንቲ እዚኣ፣ ክልተ እታ ዓባይ ነጥቢ ኢሎም ዘቕረብዋ ተጋድሎ ሓርነት ኤርትራ ፍትሓዊት ኣይነበረትን ኣብ ባድመ ብዝምልከት ነገራት። ምክንያቱ ካብ ባድመ ወፂኣ፣ ሕጂ እቲ ሕቶ ኣወንዚፍና ኢና። እዚ እንተ ደኣ ንዲማርኬሽን ጉዳይ ዝምልከት ኮይኑ፣ እዚ ጉዳይ እዚ ፅባሕ ንግሆ ዋላ ኣህጉራዊ ቤት ፍርዲ ክፈርደና ዝኽእል እዩ። ስለዚ ኣብዚ ባድመ እንታይ እዩ ገለ ዓይነት ኣብ ክትዓት ክንኣቱ ይንመርፅን ኢና ኢልና ኢና ሰጊርናዮ። ግን እንታይ ይብሉ ንሶም፣ ኣብ ውሽጢ ትግራይ ኣትዩ እዩ ተጋድሎ ሓርነት ኤርትራ ግብሪ ትኸፍል ነይራ። ስለዚ ወፃኢ ካብቲ ዶባት፣ እቲ ዘካትዕ ዶባት ሲ ወፃኢ ስጉምታት ይውሰድ ነይሩ እዩ ዝብል ክትዓት ይቐርብ ነይሩ። ሕጂ ተወልደ ይሓይሽ ቁሩብ ኣፍልጦ ነይሩ፣ ግን ንዓያ ብዙሕ ኣብቲ ቦታታት ስለ ዘይነበርኩ ብዙሕ ዝፈልጦ ነገራት ኣይነበረንን። ሕጂ ኣብዚ ነካይዶ ዘለና ቃልሲ ሕቶ ፍትሒ እዩ። ካልኣይ ወድዓዊ ታሪኻት ክፀሓፍ እንደሊ ኣለና። እቲ ታሪኻት ብያታታት ጥራይ ክተርፍ ኣይምረፅን እዩ። ካልኣይ ክንቀርብ ከለና እውን ኣብ ታሪክ ክነቕርብ ከለና ብዝተኻእለ መጠን እቲ ኦብጀክቲቭ ዝኾነ ሪያሊስቲክ ዝኾነ ፋክት ዘለዎ ዳታ ዘለዎ ክትቀርብ ኢኻ ትደሊ። ሕጂ ብሓደ ሸነኽ ኣጥቂዖምና ንዓና ሃሪሞምና እዮም፣ ተጋድሎ ሓርነት ኤርትራ ከም ትወፅእ ኮይና ብምሕዝነት ዋላ ውዲት ናይ ህዝባዊ ግንባር ሓርነት ኤርትራ ወያነን ክንብል እንኮልና ነታ ንሳቶም ዘርጉም ኣርኩ ኣነ ማለተይ ኣይኮነን። ቁኑዕ ኣለዉ፣ ፅቡቅ ኣለዉ ንሳቶም እዛ ኣርጉሜንት እዚ ከቕርበሉ ከለዉ ማለት ኣይኮነን። ዋላ ንዓይ እውን እዚ ዕሸል ምክንያት እዩ ኢለ ክሓልፎ ዝኽእል እዩ። ግን ኦብጀክቲቭ ምእንቲ ክንከውን ዋላ ንታሪክ ንፅሕፎ እውን ከተርእየኒ ደልየ ኣለኹ። ግርማይ፣ እቲ ዝብልዎ ዘለዉ እቲ መጥቃዕትታት ንሕና ምስ ህዝባዊ ግንባር ኮይንና ከነካይዶ ካብ ጀመርዎስ ከነካይዶ ዝበልና ተጋድሎ ሓርነት ኤርትራ ልዕሊ እቲ መሬት ናይ ባድመ ናብ ካልእ ቦታታት ኣትዮም ንውሽጢ ኣትዮም እውን ክሳብ ኣብ ግብሪ ምኽፋልን ዘድሊ ነገራትን ይግበር ነይሩ እዩ ኣብ ውሽጢ ትግራይ ዝብል ክትዓት ነይርዎም። ሕጂ ንከምዚ ዓይነት ክትዓት ስእልካ ሰጊርካዮ ገለ ዝኽየድ ኣይኮነን። ስለዚ ብትዕዝብትኻ እቲ ኣብ ተጋድሎ ሓርነት ኤርትራ ኣብቲ ቦታ ኣብ ዝነበረትሉ እዋን ኩሉ ተካይዶ ዝነበረት ኣብቲ ቦታስ ፍትሓዊ እዩ ነይሩ ዝብል ኣንደርስታንዲንግ ዘለካ? የቐንየለይ። ያ፣ ማይክ ተዓፂ ፀኒሑ፣ ተርጅም ግርማይ። أوكي. أولا، يعني، سلم على الأخ جرماي. أنت، يعني، كنت تتحدث عن بادمة، وأنا يقول لا أرى جدال في بادمة، لا، هل هي للإثيوبيين أما لنا، هذا شيء مفروغ منه، سواء كان بالقانون أو بالتاريخ. أنا طبعا سمعت أشياء تاريخية كثيرة يجب أن توثق هذه الأشياء التي ذكرتها، ولكن أنا أعود بك إلى عام 1986. طبعا أنا دخلت في حوار مع ثلاثة من رفاقي، وفي ذلك الوقت كنا ساقم، ومع الويانة أيضا في مسألة الحروب التي خاضوها مع الجبهة، فنحن طبعا طرحنا بالوضوح أنه ما حصل ليس هو مؤامرة فقط، بل كانت جريمة، لأنه أنتم أجحفتوا في حق تنظيم وطني عريض، فيحسب أن، ويجب هذه المسائل أن تعترفوا بها وأن توثق. ولكن هم طبعا كانوا يرجعوا إلى بعد، كانوا يذكروا بعض الأحداث التي حصلت عليهم مع الجبهة، وأيضا كانوا يذكروها بالتاريخ، يعني بتاريخ متسلسل، وأيضا كانوا يقولوا طبعا دائما أنه الجبهة لم تكن عادلة في مسائل التي كانت تحصل في بادمة، وأكثر من ذلك كانت تدخل إلى داخل أراضي إثيوبيا، أراضي تجراي، وتأخذ الضرائب من أراضينا. ونحن طبعا كنا نقول دائما يجب أن لا نعيش في، وأيضا أقولها الآن، أن لا نعيش في تاريخ شفوي، علينا أن نوثق كل هذا التاريخ. فأنا سؤالي في الأخير، ما يدعوه حسب تجاربك، يعني، هل كان صحيح الجبهة، يعني، كانت تمارس أشياء غير عادلة في تلك المنطقة حسب الادعاءات اللي هم يطرحوها؟ هذه أتركها لك، ويجب أن، وأيضا هو طبعا يشير ويشيد إنه بتوثيق كل المسائل حتى لا تكون شفوية وتفقد معانيها. ናባይ ድዩ? እወ። ሕራይ። ጽቡቕ። የቐንየለይ ሓው ብርሃነ፣ ገጽካ ምርኣየይ ብጣዕሚ ይሕጎስ። ዘልዓልካዮ ታሪኻዊ ተዘክሮታት እውን ደስ እናበለኒ ኣነ እውን እዝክሮ እየ። ሓደ ተወልደ ገብረስላሴ ኣልዒልካ፣ ተወልደ ነዛ ቪድዮ ናይ ባድመ ዘልዓለ ኣቦ ወንበር ናይ ሳግም ዝነበረ እዩ። ነታ ቪድዮ ከልዕል ከሎ፣ ስለምንታይ እየ ነዚ ዝጠቕሶ ዘለኹ? ጸቢቐ ከም ዝፈልጦ ንተወልደ ንምባል እዩ። ኣብቲ ኲናት ተላዕለሉ ግዜ ብኩሉ ተኹሲ ተጀሚሩ ዝነበረ ብሳሕልን ደንካልያን፣ ውድባውን ፖለቲካውን ምልዕዓል ዝብል ኣቑሙ ነይሩ ጀብሃ። ካምፔይን ይግበር ነይሩ ብቪድዮታትን ብካድራትን። እቲ ካድር እውን ተጠርኒፉ ነይሩ ኣብ ግንባራት። ማለት ኣነ ናይ ፖለቲካ እየ፣ ኣነ ናይ ምጣኔ ሃብቲ እየ ዘይኮነሲ ኣብ ተጠንቀቕ ኢና ነይርና። ሕጂ እቲ ዝተገብረ ውግእ ብመደብ እዩ ተገይሩ። እዚ በድያቦ ወቂዖምና፣ ብዓዲ ገለ ደጊሞምና፣ ብዓረብ ከላም ፋርቕ ዝብልዎ ነገር ኣሎ። ጀብሃ ንዕኦም ኣብ ውሽጢ ትግራይ ኣትያ ዝገበረቶ ወይ ዘይሕጋዊ ነገር ዝገበረቶ የለን። ብፍላይ በቲ ኣነ ዝነበርክዎ ቦታ ዝፈልጦ፣ እወ ኤርትራውያን ነይሮም፣ ሃብታማት ኤርትራውያን ኣብ ኣድያቦ ነይሮም፣ ላዕልን ታሕትን በዓል ዓዲ ሃገራይ ነይሮም። ብፍቶቶም ንውድቦም ንሃገሮም ግብሪ ከፍሉ ነይሮም፣ ህያባት ይህቡ ነይሮም። ኣብ ተደልየሉ ግዜ እውን መፂኦም ምስ ውድቦም ዝታኾስሉ ግዜያት እውን ነይሩ እዩ። ሕጂ ጀብሃ ኣብ ውሽጢ ኣትያ ዝገደደቶን ግብሪ ክፈል ዝበለቶን የለን። በንጻሩ እኳ ደኣ ነቲ ብኡ ዝነበረ ህዝቢ ንዓማ እንዲዮም ክብሉ ጀሚሮም። እሶም ከዓ ከምቶም መምሃራኖም ግብሪ ካብ ከፈልካ ኣብ ምድሪ ትግራይ ስለ ዘለካ ንዓና እውን ክትከፍል ኣለካ ተባሂሉ ኣንታ ከም ዝብሉና ኣለዉ። ብሓን ሃብዎም ንብል ነርና። ግብሪ እውን ንዕኦም ተላይ ዝኸፈሉ ኤርትራውያን ንፈልጥ እያ ማለት ህዝብና ንውድቡ ከፍል፣ እሶም ከዓ ኣብ ትግራይ ስለ ዘለኹም ክትከፍሉ ኣለኩም ክብልዎም ስለ ዝነበሩ ይኸፍሉ ነይሮም። ሕጂ እቲ ውግእ ስለምንታይ ኣትዮም ወያነ ጥራይ ዘይኮነ ስለምንታይ ጀብሃ ወፅያ ጠቕላላ ካብ ኤርትራ ንዝብል ሓደ ሰፊሕ ዝኾነ ኣርእስቲ ክወሃቦ ሓደ መዓልቲ እሞ ኣፍልጦ ዘለዎ ክኣትዎ እየ ዝደሊ። ኣነ ግን ሰራዊት ሓርነት ተሳዒሩ እያ ትበል ንሱዳን። ሰራዊት ሓርነት ብውዲት ናይ ሃፀይነት ናይ ስዑድያ ናይ ምስሪ ናይ ሱዳን ነዊሕ እዩ እቲ ታሪክ። ግንባር ወቂዖምና ወያነ ወቂዖምና ኣይኮነን ኣቲና። ብረት ናይ ኣተወን ርእሱ እቲ መሪሕነትና ከዲዑ እዩ። ኣነ ዳዕዲዐ ይብል ኣለኹ። ከዲዑ እዩ መሪሕነት ጀብሃ። ሰራዊት ሓርነት ድመርሖ ስኢኑ እዩ። ግን ኣብኡ ክኣቱ ይደለኹን። ሕጂ ብርሃነ ዝጠቐስካዮ ኣገዳሲ ጉዳይ እንድዩ። እቲ ውድድር እቲ ጉያ ሓደ ንበርሊን ሓደ ንሞስኮ ጎዩ ነይሩ እዩ፣ እቲ ክልተ መሪሕነት ናይ ሰውራ ኤርትራ። እሞ ፍትሓዊ ዶ ነይሩ ንዝበልካዮ ኣብ ውሽጢ ትግራይ ንዝነበሩ ህዝብና ምግፋዕ ፍትሓዊ ኣይኮነን። ፍትሓዊ ኮይኑ ኣይፈልጥን እዩ። ኣነ እምንቶ ኣለኒ ናይዚ ውድብ እዚ ኣባል እየ እንድሕር ኢልካኒሲ ናተይ ደይኮንካ ኢለ ኣነ ከጋፍዓካ ኣይግባእን እዩ። ስለዚ ብከምዚ ዝኣመሰለ ብዙሕ ተሓላለኸ ጉዳያት ገጢምዎ እዩ እቲ ህዝቢ። ብጀካ ኤርትራውነቱን ሃብቱን ከዓ ገበን ኣብ ርእሲ ትግራይ ዝገበረ የለን። ማለት ገበን ክብለካ ከለኹ ሲ ኣብ ኣድያቦ ይኹን ኣብ ገለ ይኹን ንዕኦም ዝበደሎ ነገር የለን። እንድሕር ተሰሪዕካ ምስ ጀብሃ ገበነኛ ኢኻ እስኻ በቲ ዓይኖም ድሓር ምስ በርትዑ እምበር ጀብሃ እኮ የዕጢቕዎም መጀመርያ። ስለዚ ፍትሓዊ ዶ ነይሩ ንዝበልካዮ ፍትሓዊ ኣይነበረን። ስለዚ እዚኣ እያ እታ ክብላ ዝኽእል። የቐንየለይ። ሚስ ኣንደርስታንዲንግ ጌርካ ንመስለኒ ኣብ ግርማይ ኣነ ፍትሓዊ ድዩ ነይሩ እቲ ናይ ወያነ ዝገበርዎ ኣይኮንኩን ኢለ። እታ ሓተትኳ እንታይ ነይራ እቲ ኣርጉሜንት ናቶም ኣብቲ ዝኸይድ ዝነበረ ክትዓት ሲ ንሕና ናብ ከምዚ ዝኣመሰለ ደረጃ ክንኣቱ ዝገበረና ናብቲ ኩናት ክንኣቱ ዝገበረና ምስ ህዝባዊ ግንባር ሓርነት ኤርትራ ተጋድሎ ሓርነት ኤርትራ ኣብ ውሽጢ ትግራይ ኣትያ ኣብ ውሽጢ ትግራይ ኣትያ ክሳብ ግብሪ ካብ ትግራዎት ትወስድ ነይራ። ሕጂ እታ ፍትሓዊ ዝብል ዘለኹ እንተ ዳ ከምዚ ዝግበር ነይሩ ኮይኑ ምናልባት ኣደኖ ድሌቶም ኮይኖም ትግራዎት ከፊሎምና ግብሪ እንተ ዳ ኮይኑ ካልእ ጉዳይ። ካብኡ ተረፈ ነቲ ናትና ህዝቢ ንብሎ ከምዚ ክትብሎ ዝፀናሕካ ኣብ ባድመ ዝፀንሐ ህዝቢ ኣብቲ ከባቢ ዝነበረ ህዝቢ እዚ ኣባልናትና ስለ ዝኾነ ፍሉጥ እዩ ግብሪ የለን ክኸፈል ምክንያቱ ኣብ ትሕቲ ሓራ መሬትና ስለ ዝኾነ እቲ ቦታታት። ኣነ ዝብል ዘለኹ ግን ካብቲ ንሳቶም ዘይፍትሓዊ ነይሩ ዝብልዎ ነገር ሲ ተጋድሎ ሓርነት ኤርትራ ኣብ ውሽጢ መሬት ትግራይ ኣትያ ባድመ ይኮንኩ ዝብል ዘለኹ ውሽጢ መሬት ትግራይ ኣትያ ክሳብ ግብሪ ኣተኸፍል ነይራ። ሕጂ እዚ ክንፀሮ ኣይከኣልናን። ተጋድሎ ሓርነት ኤርትራ ምስ ሓይልታታን ዓቕምታታን ገለ ዓይነትን ኩሉ ግዜ ተሃዲድና ኢና ንነብር ነርና፣ ኣብ ፍርሒ ኢና ንነብር ነርና። ስለዚ ነዚ ፍርሒ እዚ ደውፃልና ህዝባዊ ግንባር እቲ ኩናት ምጀመሩ ንሕና ከዓ ብምኽንያትና ክንኣትዉ ኮይንና እዩ ዝብል ነይሩ። ሕጂ እንተ ደኣ ተጋድሎ ሓርነት ኤርትራ ኣብ ውሽጢ ትግራይ ኣትያ ንትግራዎት ግብርታት ተኸፍል ነይራ ኮይናስ ብሸነካ ፍትሓዊ ዶ ትብሎ እየ ኢለካ እምበር እቲ ወያነ ዝገበርዎ ፍትሓዊ ድዩ ኣይኮነን ኣይኮነን ነይሩ ሕቶይ። ኦኬ፣ ኣሕፂረ ከብርሃ ምእንቲ معلش معلش መምህር፣ እቲ ግብራዊ ምኽፋል እንታይ ማለት እዩ ብትግርኛ? معلش ضرائب، ضرائب، دفع، دفع يعني الضرائب. كانت تشيل ولا كانت تدفع؟ كانت تأخذ من شعب تجراي يعني في مناطق شكرا، شكرا جزيلا، شكرا. ኦኬ። ኦኬ፣ ኣሕፂረ ክምልሻ። ተረዲአካ እየ ሓው ብርሃነ። ሸለል ዝበልክዎ ነቲ ኣብ ትግራይ ንህዝብና የኽፍሉ ነይሮም ዝበልዎ መሰረት ደይብሉን ሳፖርቲንግ ዶክመንት ደይብሉን እዩ። ንህዝብና ነቲ ስሩዕ ናይ ጀብሃ ኤርትራዊ ጀብሃ ተኽፍል ነይራ። ከድካ ደይኮነስ ባዕሎም መፂኦም ንኸፍሉ ነይሮም እዮም። ንትግራዋይ ግን ኣብዛ ዓዲ እዚኣ ንእገለ ወዲ እገለ ዝበሃል ግብሪ ክፊልኩም ዝበሃል ነገር እንተልዩ ብጭብጢ ክንማጎቶም ንኽእል ኢና። ከቕርብዎ ዝኽእል መርትዖ እውን ኣይነበረን። ኣብቲ ኩናት ዝኣተውሉ እኮ ኣነ እቲ ናይ ሞስኮ ናይ ገለ ደምፃኽዎ እኮ እቲ ስካንዳል ዓብዪ ነይሩ። ብደንካልያ ኣትሒዞም ጎይትኦም ዳብ ሰፊሑ ስታይ ክገብሮ እምበር ገብሩ ኣስራት ዝበሃል ኣብ ዝፀሓፎ መፅሓፍ ንደንካልያ 8,000 ሰራዊት ሒዙ እዩ ወሪዱ እኮ። እንታይ ክገብር ወሪዱ እዚ ሰብ እዚ? ንጀብሃ ክወቅዕ እዩ ወሪዱ። እንዳተዋግአ ከዓ እቲ ዝነበረ ውሑድ ሓይልና ከዓ ብጅግንነት ብስረ እንዳተዋግአ ንከበሳ ወፂኡ፣ ንሶይራ ወፂኡ። ስለዚ እሶም ኮነ ኢሎም ብውዲት ምስ ህዝባዊ ግንባር ተሰማሚዖም ንጀብሃ ንምሕቃቅ ከይትቅድሞም እቲ ጉዳይ ነይሩ። ስለዚ ተረዲአካ ተኮይነ ንህዝቢ ትግራይ ኣብ ውሽጢ ኣትዩ ደኽፈለ ውድብ ኣይኮነን ወይ ከዓ ካድራትና እውን ነይረን ድያ ነብቲ ዶብ እቲ ግብሪ ዝኽፈል ነበረ እኮ መፂኦም ባዕሎም ብፍቶቶም ህቡ ነይሮም። ስለዚ I don't know ተረዲአካ እንድሕር ኮይነ ፍጹም ቁሩብ ዶ ግርማይ ግርማይ ሓወይ ክሕግዘካ ድምፂ ኣቕርብ። ግርማይ ሓወይ። ሓንሳብ ያ ጀማዓ፣ ሓንሳብ ሓንሳብ ሓንሳብ። ኣቐዲሙ ምልክት ዝገብረለይ ነይሩ ሓው ተኽለ መለኪን ገለ ብዛዕባ እዚ ጉዳይ እዚ ተወሳኺ መብርሂ እንተ ደኣ ኣለዎ ክህበዎ ዕድል። በስ ሓፂር ዝበለ በጃኹም። ሓፂር እየ ዝገብረልካ። ኣነ እንታይ መስለካ ቅድም ጠቒሰያ ነይረ። እታ ሓንቲ ኣብ ውሽጢ ትግራይ ትብል ናይ ሽራሮ እያ። ቅድም ግርማይ ፅቡቅ ጠቒስዋ ኣይጠቐሳን ኣይፈልጥን፣ ግን ሽራሮ ሒዛታ ነይራ። ካብ ወቂዓ ነቲ ዝነበረ ሓይሊ ጀብሃ ሒዛታ ነይራ። ሕጂ ባድመን ሽራሮን ክልቲኡ ጠሊቦም ንሳቶም ኢለ ቅድም ማለት እዩ። ሕጂ ጀብሃ ድማ ሽራሮ ናትኩም እያ፣ ግን ህዝብና ኣሎ ናብኡ ኢሎም። ሕጂ ነዚ ህዝቢ እዚ እዮም ነዚ ኤርትራዊ ኣብኡ ዝነበረ እዮም ዘገብሩ ዝነበሩ። ብዝተረፈ ምምሕዳሩ ውሰድዎ ኢሎም፣ ባድመ ግን ናህና ኢሎም እዮም ክሳይ ኢሎሞም ማለት እዩ። ኣነ ትግራዋይ ኣሎ ኣብ መርሕነት ዳርጋ መርሕነት እዩ ክትብሎ ዝኽእል ዝሕብረኒ እቲ ኩሉ ጀብሃ ገይራቶ ዝበሃል ነገር ፈፂሙ ፈፂሙ ዘይተገብረ እዩ። ካበይ ይረኽብዎ ነይሮም? ኮነ ኢልካ ብህዝባዊ ግንባር ዝወሃቦም ዝነበረ ነቲ ፅልኢ ንምብላሕ ዝወሃቦም ዝነበረ ሓበሬታታት እንተዘይኮይኑ ከምዚ ሕጂ ሓው ጠበቃ ክትብሎ ዝፀንሐ ጭብጢ ዘይብሉ ፈፂሙ ጭብጢ ዘይብሉ እዩ። ኣብ ጀብሃ ዘይንፈልጦ ነገር ኣይነበረን። ነፃ እዩ እቲ ውድብ። ዝኾነት ነገር ትሰምዓኻ ሰሚዕና ኣይንፈልጥን ከምዚ ዓይነት ማለት እዩ። ስለዚ እቲ ንዓና ንምበኣስ ዝገብርዎ ዝነበሩ ኣብ ልዕሌና ዝነበረ ጥርጣረን ፅልእን ክኸውን ይኽእል እዩ። ሓደ ግዜ ክሓልፉ መንገዲ ተዋሂብዎም ክትሓልፉ ትኽእሉ ኢኹም ብጀብሃ ተባሂሎም ተሓቢኦም ክኣትዉ ከለዉ ተረኺቦም። ስለምንታይ ትሕብኡ ኢሎም? ምሽ ፈቒድናልኩም ስለምንታይ ተሓቢእኩም ትወፁ? ክሳብ ከምዚ እቲ ናታቶም ስግኣት ድዩ ፍርሓት ድዩ ዘይምትእምማን ድዩ ወይ ንሻዕብያ ንምፍታው ድዩ ዝገብርዎ ዝነበሩ? ብዝተረፈ ኣብ ጀብሃ ዝኾነት ነገር ዝተገብረት ትስማዓሉ ውድብ እዩ ነይሩ። ኣይ ሰሚዕና ኣይንፈልጥን ድማ። እዚኣ እታ ክብላ ዝደሊ። Thank you, thank you ሓው ተኽለ መለኪን። ተወሳኺት ኣብዛ ናይ ተኽለ እዛ ዝብላ ዘሎ ሓው ተኽለ ዶኩሜንት ድኾነ ወታ ስታክ ኮይኑ ኣሎ። ናይ ኩልያ ናይ ኩልያ። ግርማይ ያ ስታክ ኮይና ፀኒሓ ቅፅል ድሓን። ጀምር እምበር። ተኽለ ሕጂ ኣኽፊላቶም ወቂዓቶም ዝበሃል ንዕኦም ክሕግዝ እምበር ከይዱ ሰራዊት ሓርነት። ኣነ ኣብ ዓዲ ቀልቀል ዝበሃል ምዕራባዊ ቆላ ናይ ደንበላስ 75 ወርሒ 5 ነይረ። ምስ ፀፍዕዎም መፂኦም እዞም ክጥቕሰልካ ትደሊ ሕጂ መለስ ግደይ ዘራፅዮን ኣረጋዊ ወይ ከዓ በሪሁ ኣረጋዊ በርሄ ስዩም መስፍን ካብቲ መሪሕነት ናይ ወያነ ወቂዖሞም ኢዱ መፂኦም ናባና ዛሕዛሕ ስለ ዘበልዎም ካብቲ ሕቶታቶም እንታይ ነይሩ? ሓደ ዕጥቂ፣ ካልኣይ ንሱዳን መሕለፊ ክትቦም ጀብሃ፣ ሳልሳይ ኣብ ኣስመራ ዘለዉ ተጋሩ ንክሰርዑ ክትፈቅደሎም። ሕጂ ኣነ ኣባል እቲ ምምሕዳር እየ ነይረ። ኣነ ባዕለይ ዝውስኖ ኣይኮንኩን። ብሬድዮ ንስዋዕ ዓብደልቃድር ኣብ ሊባን ነይሩ ሓቢርናዮ። ሓደ ናይ ዕጥቂ ጉዳይ ዓቕምኻ ዝፈቕዶ ኣዕጥቆም ኢሉ ንሰለስተ ካላሽንን ሓንቲ ሲማኖፍን ድያ ኣርባዕተ ሂበዮም። ንሱዳን ክኣትዉ ኣብ ጋሽ ዘለዉ ብፆትና ፀሓፈሎም ደብዳቤ ኢሉኒ። በዓል ገብረ ህይወት ነይሮም፣ እቲ ምምሕዳር እኳ ኦርጋናይዝድ ኣይነበረን። ንዝምልከቶ ኢለ ንሱዳን ሓልፉ ስለ ዘለዉ፣ ተጋድሎ ትግራይ ኢና ንብሎም ነርና። ኣዕሪና እዛ ስሞም ኣይንፈልጦን ኢና ነርና። ተፃሒፉሎም ኣስመራ ደኣትዉ ክሰርዑ ግን ናባና ስደዶም ባዕልና ክንተሓጋገዞም ኢና ተባሂሉ ንሊባን ከይዶም ምስቶም ፊዳኢን ናህና ጀብሃ፣ እቲ ኣስመራ ተጋሩ ከም ዝሰርዑ ገይራቶም እያ። እዚ ኢድ ናይ ጀብሃ። እንተ ወቂዖሙና ደምሲሶሙና ገለ ዝበሃል ግን፣ ሓው ተኽለ ከም ዝበሎ ኤርትራውያን ነይሮም እዮም ኣብኡ። ሓደ ካብቶም ኣብታ ቪድዮ ዝዛረብ ዘሎ ገብረ ንጉስ ዓፅማት ንርእሱ ካብ ሃብታም ዝነበረ ኣብ ሸራሮ ተወሪሱ እዚ ንባድመ ዝመፀ ሰብ እዩ። ሕጂ ክሓዋውስዎ ኣይፈቱን። እቲ ታሪክ ከም ዘለዎ እንተተነግረ ዳ እቲ ሓቅነት ህዝቢ ክጠቕሞ ዝኽእል እምበር፣ እዚ ተኽለ ዝብሎ ዘሎ ሓቂ እዩ። ባድመ ናትና እዩ፣ ሽራሮ ግን ንህልኩም፣ እቲ ህዝቢ ግን ህዝብና እዩ። እዚኣ እያ ተባሂላ። ስለዚ የቐንየለይ። أوكي. أولا أشكرك على ذكر الأشياء التاريخية، وأيضا ذكرت تولدي قبر سلاسي. فعلا تولدي كان في المنطقة، وهو اللي كان يقوم بتسجيلات الفيديو. في ذلك الوقت كل كوادر الجبهة كانت في الجبهة الأمامية. أما بالنسبة لأشياء أنه غير قانونية أو غير عادلة قامت به الجبهة، لا أعرف، لأنه نحن كنا ندخل، يعني، حتى الأشياء اللي هم يقولوا لها في داخل منطقة شرارة أو داخل تجراي، أنه فعلا كنا ناخذ، يعني، من مواطنينا، وأيضا كانوا هذه المواطنين يأتوا إلينا ويدفعوا هذه الضرائب، وأحيانا يتجاوزوا هذه المساحة حتى يدخلوا معانا، كانوا في معارك. فما يقولونه أنه كانوا يأخذوا من شعبنا، هذا غير صحيح. كانوا شعبنا هناك أثرياء، أصحاب أموال، فمنهم كنا نأخذ هذه الأموال، ولكن من شعبهم لم نأخذ أي شيء. فما يقولونه أنه كان يأخذ من شعب تجراي، هذا لا أساس له من الصحة، ودليل على ذلك أنه هم ليس فقط دخلوا في هذه المناطق الحروب مع الجبهة، دخلوا في مناطق أخرى في دنكاليا في حوالي ب8000 جندي كانوا داخلين في هذه المنطقة. أما في مسائل أنه لماذا دخلت الجبهة، يمكن هذا الواحد يجب أن يتحدث عنه، أنه في مشاكل إقليمية، دول إقليمية تآمرت عليها، وحتى قيادتها، أنا أقولها بفم مليان وأنا مسؤول عن كلامي، أنه حتى قيادة الجبهة كانت، يعني، خائنة في هذه المسائل. بالنسبة للأشياء اللي ذكرها تخلة ملكين، أنه في شرارو طبعا، يعني، هم لما، أنا ذكرتها برضو، تخلة ملكين، أنه في شرارو في بادمة لما كان في خلافات، الجبهة قالت لهم: "منطقة شرارو هذه منطقتكم لا جدال فيها، لكن منطقة بادمة ليس منطقتكم، ونحن دلوقتي في حالة حرب، والمسائل هذه ممكن تنظر فيما بعد، ليس نحن دلوقتي في مسألة حدود." أما بالنسبة، ناهيك عن نأخذ من شعبهم، حتى هم في أحدى، أنا، الكلام يعود للأخ جرماي، يقول: "ملس وقدي ومسفن هذيل أتوا إلينا في تلك المنطقة، وهم كانوا بيطلبوا من مساعدات، وأيضا كانوا يطالبوننا أن يأخذوا أو أن يقوموا بتجنيد وجمع اشتراكات من شعبهم من داخل أسمرة." فهذه طبعا قلنا لهم: "أنا ليس من صلاحياتي." وأرسلنا في ذلك الوقت، كان الشهيد عبد القادر رمضان في منطقة ليبان، وبالتالي أرسلنا لهم وقال: "بالنسبة للمساعدة ساعدوهم بالتي ممكن أن تقدروا عليهم." فأعطيناهم ثلاثة قطعة من السلاح، وأيضا كتبنا لهم رسائل حتى يدخلوا إلى السودان. أنا فعلا ما كنت أعرف من المسؤول هناك، لكن كتبت لهم جواب هو متعارف عليه، يكتب في الجبهة إلى من يهمه الأمر، وكتبت جواب بهذه المسألة وتحركوا إلى هذه المناطق. فالمساعدات كانت بيننا وبينهم كانت إلى هذه الحد وإلى هذه الدرجة. فهي هذه، وأنا أذكر، أنا ذكرني جرماي جميل جدا بمسألة، إنه مسألة دنكاليا، أنا حاضر في هذه المنطقة، هم يعني أتوا بلواء وأكثر، بأكثر من لواء للجبهة لويانة، وعدد في حدود كتيبة للجبهة الشعبية. وبتذكر إنه يعني استطلاع أرسلنا لمنطقة بدة لما دخلوا عليها، فالاستطلاع اللي مشى من سموتي إلى تلك المنطقة قالوا لي إنه مسكنا واحد، وأما الجيش هو كثير من اليمين واليسار تعدى المنطقة اللي كنا نراقبهم فيها، فبالتالي اعملوا حسابكم، قالوا لنا. قلنا لهم تعالوا بالشخص اللي جيتوه. أنا بتذكر إنه الجندي بتاعتهم قال إنه بالحرف الواحد قالوا لنا إنه جبهة مسكت منكم إمداداتكم وحتموتوا بالجوع، وإلا تمشوا تفتحوا هذا الطريق حتى تأتوا بإمداداتكم. فكانت كلها مؤامرة في مؤامرة في الشيء اللي كانوا يفعلوه. وبتذكر ذلك الجندي قلت له، طبعا احنا عددنا كان قليل وكنا عارفين إنه حيكسحونا لأنه العدد هو كبير. فبالتالي قلت للجندي، أنا بتذكر تماما حتى اليوم، للجندي قلت له: شو، إذا انسحبنا من تلك المنطقة، إذا أردت أن تنسحب معنا انسحب معنا، وإذا لم تريد أن تنسحب معنا، تريد أن تنضم إلى جماعتك، روح لجماعتك. هذا اللي قلنا له. فبالتالي هم طبعا كانوا بيكذبوا تماما، إنه الأشياء اللي ذكروها قرماي وتخلي هي صحيحة، وأيضا برهانة برضو بيعرفها، أنا ما قاعد أقول إنه هو ما غير عارف هذه المعلومات، لكن حبيت فقط أوضح إنه حتى في دنكاليا كيف أجوا وكيف كانت طريقة اللي أجوا بها وكيف عبوا جنودهم حتى يدخلوا إلى تلك المنطقة، إلى منطقة بدة، ثم يزحفوا إلى منطقة سموتي وإلى سوريا. شكرا. ግርማይ፣ እዚ መጨረሻ ናትካ ኣፍልጦ ዝገለጽካዮ ብዓረቢ፣ ብትግርኛ ድገማ፣ ብጣዕሚ ኣገዳሲ ስለ ዝኾነ። ኣነ እንታይ ክብል ጸኒሐ፣ ኣብቲ ንሳቶም ክብልዎ ዝጸንሑ ማይክ ሰቲ፣ ኣነ ይፍቀደለይ። ናይ ደንከል ጉዳይ ኣብቲ እዋንቲ ኣብ ሰሞቲ ስለ ዝነበርኩ ኣጸቢቐ ዝዝክሮ ጉዳይ እዩ። ኣብ ሓደ በጠሎኒ፣ ሓደ ብርጌድ ናይ፣ ወይ ካብ ብርጌድ ንላዕሊ ናይ ወያኔን ሓደ በጠሎኒ ናይ ሻዕብያን በዳ ኣትዮም ዝተባህለ፣ ነቲ ጉዳይ እቲ ክፈልጡ፣ ኪንኮን ዝበሃል ከማን ተጋዳላይ ጸቢቐ ዝክሮ፣ እስትጥላዕ ወይ ቅርብ ኢሎም ክርእይዎ ነቲ ጉዳይ ሰዲድናዮም። ለይቲ ካብኦም ሓደ ተጋዳላይ ሒዞም፣ ጸልማት ስለ ዝኾነ፣ እቶም ካልኦት ግን ሓሊፎምኒ ኢሉ ኪንኮን፣ ምክንያቱ ሬድዮ ነይራቶ። ስለዚ ብየማናይን ብጸጋማይን እዚ ክብሎ ዘይክእል ሰራዊት ይሓሊፍ ዘሎ፣ ሕሳብኩም ግበሩ ኢልና። እቲ ቦታ ድማ ቃልዕ እዩ ነይሩ። እንተስ ዓሰብ ኣይንኸውንን፣ ካብትን ካብትን ኣኻኺብካ ዝመጸ እዩ። ጋራጅ ኣለዎ፣ ቤት ጎይትኦም ይፈልጦ፣ ናይ ጎይትኦም ቦታ እዩ። ቤት ኣዴታት ኣለዎ። ኩሉ እዚ ጸገማት እዚ እንከለና እዮም ሓሊፎምና። ስለዚ ብተቐላጢፍካ ንዕኦም ናይ ምውፃእን እተን ዝነበራ መካይንን ናይ ምውፃእን፣ እቲ ዝተታሕዘ ተጋዳላይ ናይ ወያነ ግን ሒዞሞ መፂኦም፣ ሒዝካዮ ምፃእ ኢልና፣ ምንታይ ኮይንኩም መፂእኩም ምስ በልና፣ ገለ ሓበሬታታት ንደሊ። ንሕና ሓንቲ ንፈልጦ ነገር የብልናን። ስንቅኹም ጀብሃ ከልኪላኩም ኣላ። ስለዚ እዚ ስንቂ እዚ እንተ ዘይከፊትኩሞ ንስኹም ክትነብሩ ይትኽእሉን ኢኹም፣ ህልውና ናይ ውድብኩም እውን የሎን ስለ ዝበሉና፣ ስንቅና ኣፍ ደገ ክንከፍት ኢና መፂና ኢሉና። ኣነ ኣብቲ ዝነበረ ጸልማት እዩ፣ ምሸት እዩ ነይሩ፣ እቲ ውግእ ከይተጀመረ ከሎ፣ በል ምሳና ኣለኻ፣ ንሕና ይርድኣኒ ነይሩ፣ እቲ ቦታቲ ደው ክንብል ከም ዘይኮንና። 9 ሰዓት ተዋጊእና፣ ብ90 ሰብ ካብ ኩሉ ዝተኣኻኸብና፣ ድሕሪኡ ግን ጠጠው ክንብል ስለ ዘይከኣልና፣ ካብቲ ቦታ እንስሒብና። ከነንስሕብ እንከለና ንገዛእ ርእሱ ነቲ ተጋዳላዮም ሕማቕ ኢና ይገበርናዮም። ክትከይድ ተደሊኻ ምሳና ትኸይድ፣ ተዘይደሊኻ እውን ኣሕዋትካ ክመፁኻ እዮም፣ ምስኦም ትፅንበር፣ ሓዲኡ ትገብር ኢልና ካብቲ ቦታ እቲ ከይድና። ስለዚ እቲ ኣብ ማፃፅኦምን ኣካይድኦምን ዘይፍትሓዊ ነገር ገይሮምና ገለ ዝብል ዘይኮነ፣ ብመደብ ብሰፊሑ ከምዚ ኢሎም እዮም ዘካይድዎ ነይሮም። ስጋብ ሕጂ እውን ኣነ ብዙሕ ግዜ እዚኣ ክጠቕሳ ዝተገደድኩ፣ ኣብ ገለ ገለ ክሰምዕ እንከለኹ፣ ከምዚ ውሑዳት ናይ ሻዕብያ ጥራይ ኣብቲ ቦታ እቲ ዝተዋግኡ፣ ካልእ ከም ዘይነበረ ዝገልፁ ገለ ገለ መሪሕነታት እውን ስለ ዝሰማዕኩ እየ ከም ኣጋጣሚ ክጠቕሳ ዝተገደድኩ ነዛ ስታይ እዚኣ። እቲ ሓይሊ ናቶም ናይ ሻዕብያ ካብ ኢድ ዝመርሕ እንተዘይኮይኑ፣ ስጋብ ክንድቲ ዝዋጋእ ሓይሊ እቲ ዝበዝሕ ናይ ወያነ ትግራይ ምንባሩ እየ ዝፈልጥ። የቐንየለይ። ሹክራን፣ ሹክራን ግርማይ። ኣልኣሚን፣ ኣልኣሚን፣ ደሓን፣ ኣልኣሚን፣ ንእሽቶ ሓንቲ ፍሬዝ ክውስኸላ ጥራይ። ኦኬ። ቀጽል። ቀጽል ጎይቶም። ሓንቲ ሰንተንስ እያ። ቀጽል። ግርማይ፣ ክልቲኦኹም ግርማይ፣ ጀነራል ተኸስተ ሃይለ ኢንተርቪው ገይሩ ምስኦም መሪሕዎም ድዩ ምስኦም ከም ዝመፀ እቲ ብሪጌድ ብኡ ዝመፀ ገሊፅዎ ኣሎ። ኣብ ዩቲዩብ ኣለኩም። ታንክ ዩ። ፅቡቅ። ዝያዳ ንዓ ግን ነቲ ናቶም ኣውሕድ ኣቢሉ ጥራሕ ንሱ ከም ዝመፀ እዩ ዝገልፃ። እታ ንዓ ኢኻ ኣነ ክስታይ ከብል ዝደሊ ዘለኹ፣ ምክንያቱ ናቶም ሓይሊ ይኮነን ተወሳኒ ነይሩ ወይ ንስኻ ተወጊእካ ኣይነበርካን ሽዑ ከይድካ ኣለኻ። ኦኬ፣ ንቀፅል። ዳርጋ ብዙሕ ተተንቲና በሪሃ ኣላ እዛ ቀሪባ ዝፀንሐት። ሓው ኣቡበከር ዓሊ፣ ፈታ ማይክ። ዓሊ ዓንተር ኣንተወይ ካብቶም ቀዳሞት እዩ ድሓፍ ኣቢሉ ነይሩ፣ ግን ኣጋጣሚ ወፂኡ። ያ፣ ትፈድል። ሃሎ፣ ስማዕ ዘለኹ? ያ፣ ትስማዕ ኣለኻ፣ ቀፅል። ይስማዕ ዘሎ? ትስማዕ ኣለኻ። ሰማዕኻ ክፈቶ ሓቢቢ። እወ፣ ከብቶ እየ። ያ፣ ቀፅል፣ ቀፅል፣ ትስማዕ ኣለኻ። ሕራይ፣ ዝኾነ ኮይኑ ጋሻ ክመፅእ ከሎ ፅቡቅ ጌርካ ኢኻ ትቕበሎ። እንተኾነ ግን ጋሻ መጀመርታ ዝመፅእ መስለኒ መቕፃዕቲ ዝወስድ ኣብዚ ገዛ ሙሉእ ምሸት እዚ ከነልዕል ኣምፂና ዋላ ክንፅሕፍ ኣምፂና መልሲ ረኸብና። የቐንየልና። ግን ዝኾነ ኮይኑ ሓው ግርማይ ጠቓ ናይ ብሓቂ የመስግነካ። ጅግና ኢኻ፣ ፈልጥ እንድየ፣ ኔርና እንዲና። እቲ ዘሕለፍካዮ 65 ክትእሰር ከለኻ ዝረኸብካዮ ግፍዕታት ኩሉ ንፈልጦ ኢና። ናይ ብሓቂ ንኩሉ ተሰይሩስ ኣብዚ ምምፃእ ከየመስገንኩኻ ክሓልፍ ኣለኒ። ብምቕፃል ኣነ ክብሎ ዝደሊ ሕጂ ብዙ እንዲ ነይሩ፣ ግን እቲ ሓሳብ ጠፊኡ ዳርጋ ሕጂ ዝኾነ ድሕሪ ምድንጓይ። ክብሎ ዝደሊ ግን ሕጂ ንእሽተይ ነገር ኣሎ ግርማይ። ኣሕዋት ኤርትራውያን እዚ ናይ ባድመ ዝተኣሰረ ጉዳይ ረኸቡ ኣብ ባድመ ከባቢኣን ኣለዉ። ብ1967 68 እዞም ሰባት እዚኣቶም ኣብ ኤርትራ ግፍዒ ረኺቦም ተቐቲሎም ተረሺኖም ነዲዱ ንብረቶምን ክሰኑ ኣብ ሃዘሞ ኣብ ባሕሪ ገሊኦም ሃዲሞም ንሱዳን ኣትዮም፣ ገሊኦም ንኮረኮን ከይዶም፣ ገሊኦም ትግራይ ከይዶም። እቶም ኣብ ትግራይ ዝኸዱ ሰባት ካብ 1500 ንላዕሊ ደቂ ዓሱታ ብዙሕ ግፍዕን መቕተልትን ዝም ከዓ ኣብ ትግራይ ረኺቦም። ባድመ፣ ከባቢ ባድመ ሓላፍን ሓዳርን ስለ ዝነበርካ ቅድመኻ እቲ ጉዳይ ነይሩ፣ ግን ሰሚዕኻዮ ክትከውን ትኽእል፣ ኣጸቢቕ ስለ ክትሩ ትኽእልን ኣብ ልዕሊኦም ተፈጸመ ግፍዒ ህዝብና ንክፈልጦ እቲ በዓል ሽምብልና፣ ማይ ሓርማዝ፣ ኣድያቦ፣ ኣፍለጋ፣ ኣዝሖ፣ ማይ ሓርማዝ፣ ኣብ ጉቦን ሆሆየን፣ ኣብ ሪሓብ ባይታን፣ ኣብ ከባቢ ኣስገደ፣ ኣብ ሜልን ኣብ ማይ ዕብራን ዝተገብረ ግፍዕታት ንህዝቢ ንክትገልጸሉ ይላበወካ። ምክንያቱ ቀሊል ነገር ኣይኮነን ተኻይዱ ኣብቲ እዋንቲ ዝገብረን ዝተቐትለን ዝተቐተሉ ዝተገፍዑን ዝተገፉን ዝተባረሩን ብዙሓት እዮም እሞ፣ ግን ተረፉ እውን በዓል ኣቦይ ናስሮ ኣብቲ ምንጣቕ ኣብቲ ቦታታት ኣለዉ። ናይ ዓይኒ መሰኻኽር ማለት እየ። የቐንየለይ። እዚ ወደሓንካ ግርማይ ግራሴ ተግራሴ። ሽኩራን ዓሊ ዓንተር፣ የቐንየልና። ኦኬ፣ تفضل. هذا السؤال كان برضو سئل قبل كده. أيوة، رمضان طبعاً، تسائل. من رمضان، إي نعم. في إبادة وحصلت في عام 68 و67 في تلك المنطقة، وذكر مناطق كثيرة طبعاً أنا فاتتني، كمبلينا، ماي حرماز، وإلى آخره. ففي هذه المناطق طبعاً حصلت إبادة، والناس البعض منهم دخلوا إلى داخل تجراي. أيضاً هناك حصلت عليهم كثير من المشاكل، والبعض منهم أيضاً أجى إلى منطقة كورو. فهذه الإبادة وهذه الأشياء اللي حصلت، يعني، أنت كمسؤول أو كإنسان بتعرف، يعني، أود أن تذكرها وأن تتحدث بخصوص هذه الأشياء. ኦኬ፣ እዚኣ ከምቲ ኣቐዲምካ ዝበልካ እዩ። በስ እስኪ ግርማይ ዝኾነ ክትብሎ ትደሊ እንተሎ፣ تفضل። ወዲ ዓሊ ዓንተር፣ የቐንየለይ እቲ ሕቶኻን ኮንሰርን ናትካን ብዛዕባ እዞም ኣብ ኣድያቦ ተገፍዑ ህዝብና። ኣንተወይ ረመዳን ወደረንካዮ ሓቲቱንስ ብምሉኡ ክሳዕ ክንደይ ግፍዕታት እናረኸቡ፣ ደቂ ኣንስትዮና ኣብ ፈቐዶ በረኻ እንዳሓረሳ፣ ዓበይቲ እውን እንዳሞቱ እንዳቐበርዎም ክሳዕ ክረኮን ከም ዝኣተዉ ብሰፊሑ ስለተዘርበ ሕጂ ናብኡ ተመሊሰ ክምልሸልካ ኣይኮንኩን። ግን ንሪፈረንስ ቀኛዝማች ተስፋስላሴ ኪዳነ ዝበሃሉ ኣመሓዳሪ ኣብቲ ቦታ ዝነበሩ ኣብ ሬድዮ ኤሬና ብሰፊሑ ብዛዕባ እዚ ሰጂሎሞ ወይ ተዛሪቦሞ ስለ ዘለዉ ክትረኽቦ ትኽእል ኢኻ። ኣነ እውን እንተደሊኻ ክሰደልካ ክእል እየ እቲ ሊንክ። የቐንየለይ። شكرا الأخ علي. طبعا هذه أيضا كان سأل نفس السؤال رمضان درنكاي. صحيح، في منطقة أديابو اللي حصلت، يعني، هي إبادة كبيرة، وكثير من المشايخ والنسوان وهم ينزفون الدماء والنساء تولد في الطريق، وصلوا حتى إلى منطقة كوروكون. وهذه طبعا، موضوع اليوم ما كان يتسع لهذا المجال، لكن أنا أود أن أبلغك أنه ቀኛዝማች تسفاسلاسي تحدث في هذه المسائل بإسهاب في راديو إرينا، وإذا لم يكن لديك الرابط ممكن أرسل لك الرابط حتى تسمعها بنفسك. ولكن أنا لم أتحدث فيها، لأنه بالاختصار كل ما تحدثت حوله كان في الحقيقة التاريخية لمنطقة بادمة. شكرا. أوكي، أستاذ أبو أحمد رافع يده من فترة طويلة. تفضل أستاذ أبو أحمد. شكرا، شكرا أمين جابر، معك صلاح علي أحمد، والشكر برضو لجرماي زميكائيل على هذا الإبداع في الترجمة الأمينة، والشكر لمجموعة حوار لوعي مشترك على هذه الندوة المميزة بالسرد التوثيقي. بصراحة أحيي وأحيي المناضل جرماي طبقة على هذا الحضور وعلى هذا التوثيق، توثيق على لسان من كان شاهد على محطة تاريخية محددة. وبرضو يعني أحييك أخي جرماي على تنويهك عن مسألة التركيز والابتعاد عن جدلية الجبهة والجبهة الشعبية، خاصة في مسألة وطنية بحجم قضية بادمة يعني. وأحييك على إنك أنت يعني وجهت البوصلة في التركيز على مربط أزمتنا اللي متمثلة في أفورقي ومنظومته يعني، وصراحة كان لفتة جميلة. أنا بصراحة كويس اللي جاي، يمكن يعني حظي جاء فرصتي في الأخير. هي عبارة عن نقاط لفتت نظري، وحقيقة الأولى هي في الشريط بتاع الفيديو، وهذا الشريط التوثيقي ربما يحتاج منا إلى ندوة بحضور أيضا المناضل يعني جرماي طبقة، لأنه يقدر يفكك هذا الشريط باعتباره كان موجود. الإشارة الصريحة في هذا الشريط هو يعني فعلا ديمقراطية، يعني الروح الديمقراطية في الجبهة، وبرضه ديمقراطية الشعب في تعبيره بكل حرية عن قضاياه. كنا نحلم بأنه وطن إريتريا يكون فيه نفس الحرية، نفس التعبير ده، يعني نفس إنه الناس تظاهر وتحتج، وده طبعا للأسف الشديد ما حصل. لكن ما لفت نظري حقيقة على يعني الشريط فوقه إدانة صريحة لقيادة، أنا خلينا أقول يعني قيادة الجبهة الشعبية، وبالذات يعني يمكن للمنظومة الدموية الموجودة اليوم في أسمرة، لأنه خلقت هوية تجراوية جديدة في بادمة. كان ذكر الكلام ده في الشريط، ربما في الترجمة يعني الناس ما ركزت عليه، لكن كان موجود إنه خلق هوية بتاع التجراي في المنطقة دي، إدانة تاريخية. أنا هذا الشريط لفت نظري فيها. وانطلاقا من السماح بإدارة المنطقة بأيادي بتاعت ويانة تجراي. اللفت نظري أيضا من النقاش هو سؤال الأخت جوهرة محمد، المناضلة البطلة والمناضلة القديمة الشرسة جوهرة محمد، قالت يعني لماذا لا نخرج عن دائرة بادمة؟ وده سؤال فعلا، يعني هذا المربع الدائري يجب أن نخرج منه، والإجابة هي فعلا إجابة هي إسقاط هذا النظام، إسقاط هذه المنظومة هي اللي حتخلينا نخرج من بادمة، هي اللي حتدينا سيادتنا في كل شبر من إريتريا. وبرضو ما لفت نظري سؤال الأخ محمد علي هيابو، اللي هو سأل عن وضعية الشعب الإريتري في بادمة خلال 40 عام، يعني من 1980. أيضا هذا الوضع مستمر، وهذا الغموض الموجود في الشعب الإريتري مستمر، بالتالي فعلا مرتبط باستمرارية هذا النظام، باستمرارية زمرة إسياس أفورقي. فأنا لفت نظري أيضا الحضور بتاع هذه الندوة فوق جرعة كبيرة من المناضلين القدام بتاع جبهة التحرير الإريترية، مرجعية تاريخية للجبهة كانت موجودة هنا. فبالتالي يعني أنا أتمنى أيضا في ندوة قادمة بحضور المناضل يعني قرماي طبقة، الناس تجي وتقيم مسؤولية الجبهجيين بصفة عامة في الوقت الحاضر، على أساس إنه فعلا يجاوبوا على كثير من الأشياء اللي قاعد تمر بها إريتريا. وأنا أوصيكم، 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 أنتوا كمناضلين قدام، ده وقتكم المفروض تضغطوا فيه على أي جبهجي يكون عنده يعني دور في المرحلة هذه، بالذات في المسألة بتاعت وحدة العمل المشترك. وشكرا. شكرا، شكرا أخ صلاح. تفضل ግርማይ። ነዚ ናይ ሎም ምሸት ሰነድ ዝኾነ፣ ማለት ኣቀራርባ ዝቐረበ ብጣዕሚ ዘሐጉስ ኣቀራርባ እዩ። ካብቲ ኩሉ ደስ ዝበለኒ ኣብቲ ትዕዝብታት እውን መብዛሕትኡ ትዕዝብቲ እዩ ገሊፁ ሰላሕ ኣልኣሕመድ ከምቲ ኩሉ ግዜ ዝገብሮ፣ ካብቲ ጀብሃን ሻዕብያን ዝብል ከባቢ ወፂእካ ነቲ ጉዳይ ምርኣይ ንዝገበርካዮ እውን ብጣዕሚ ኣብዚ ሓደ ካብቲ ኣቕልቦ ክግበረሉ ዘለዎ ነገር እዩ ኢለ ይኣምን። ብዛዕባ እቲ ቪድዮ እንተ ደኣ ኮይኑ፣ እዚ ቪድዮ እዚ ብዙሕ ደጊሙ ተደጋጊሙ እንተዝረአ፣ ምክንያቱ ብዙሕ ክፍታሕ ዘለዎ ዝተቆፅረ ነገር ከም ዘለዎ ይርእየካ። ሓደ እውን ንገዛእ ርእሱ እቲ ካብቲ እዚ ቪድዮ እዚ ዘርእየካ ንገዛእ ርእሱ እዚ ማለት ክህልወልና ኢልና እንፅበዮ ሃረር እንብሎ ኣገባብ ኣመራርሓ ንገዛእ ርእሱ ናፅነት ናይ ሓሳብካ ምግላፅ እቲ ዝተገብረ ሰላማዊ ሰልፊ ነዚ የርእየካ። ኣነፂሩ እውን ኣብቲ ሰላማዊ ሰልፊ ንገዛእ ርእሱ ኩነንኡን ከቕርብ እንከሎ እውን እኒ መሪሕነት ህዝባዊ ግንባር እናበለ ምቕራቡ የርእየካ። ስለዚ እዚ ብጣዕሚ ደጊምካ ክርአ ንስኻትኩም ብዘለውሉ ክፍታሕ ዘለዎ ዘይተፈትሐ ነገራት ኣብቲ ውሽጡ ዘሎ ክፍታሕ ኣለዎ ይብል። ደጊምና ክንሪኦ ከዓ ተስፋ ገብር። ካልእ ካብቲ ዝተጠቕሰ ንገዛእ ርእሱ ኣብዚ ቪድዮ እዚ እውን ካብቲ ዝረአ ዝነበረ ብወገን ወያነ ይኹን ኣብቲ ቦታ እቲ ሓድሽ መንነት ናይ ምፍጣር ወይ ሓድሽ መንነት ክፍጠር ይድለ ስለ ዝነበረ እቲ ቪድዮ ኣፀቢቑ ኣነፂሩ ምርኣዩ እውን እዚ ሓደ ካብቲ ብፅቡቕ ነጥቢ ክረአ ዘለዎ ኢለ ካብ ዝኣምን እዩ። ካብቲ ካልእ ክብርቲ ሓፍትና ጀውሃራ ዘይትሕለል ተቓላሲት ዘቕረበቶ እውን ሓደ ካብቲ ክንፀቕጠሉ ዘለና ጉዳይ፣ ምክንያቱ ካብ ከባቢ ባድመን ወይ ባድመን ዝብል ነገር ወፂእና ካልእ ኣስፊሕና ንርአ ዝብል ነይሩ። እዚ ከዓኒ ልክዕ ካብዚ ከባቢ እዚ ንክንወፅእ እዚ ጉዳይ እዚ ከነዕርፍ ካብ ከምኡ ምባል ምውዳቕ ናይቲ ስርዓት ስለ ዝኾነ ናብኡ ገፅና ንምትኳር ዝሓለነ ወይ ዝዓለመ ወስታ እዩ ነይሩ ማለት እዩ። ካሊእ ኩነታት ህዝቢ ባድመ ከመይ ኣሎ ድሕሪ ናይዚ 41 ዓመት ንዝብል ሕቶ እውን ቀሪቡ ነይሩ። ልክዕ እዩ፣ እንተ ደኣ እቲ ስርዓት ይቕፅል ሃልዩ ፀገምን ፀበባን ናይዞም ህዝቢ እዚ ይቕፅል ከም ዘሎ ኮይኑ እዩ ዝረኣየካ። ስለዚ ፅቡቕ ክህልው ኢልካ ኣይትትስፎን ኢኻ። ብተወሳኺ ኣብዚ ናይ ሎም ምሸት ማለት ነጥቢ መወከሲ ዝኾነ ማለት ሰነዳት ክቀርብ ኣምስዩ። ስለዚ ኣብ ከምዚ ደጊምኩም ደጋጊምኩም ዋላ እውን ግርማይ ዘለዎ እዚ ኩነታት እዚ መፂኡ መወከሲ ዝኾኑ ናይ ጀብሃ ኣባላት ነዚ ኩነታት እዚ ከምቲ ክቀርብ ዝፀንሐ ከቕርብዎ ደጊመ ደጋጊመ ይላቦ እዩ። ሰላሕ ኣል ኣሕመድ وفقت؟ يا ما شاء الله عليك يا. ወረቃቅተይ ከማን ተወዲኡ ሕጂ። لا، وفقت، وفقت، بس إنه في جرأة كبيرة من يعني حضور من ناس تاريخيين وقدام مناضلين من الجبهة في هذه الندوة، فبالتالي أنا أوصيهم عليهم مسؤولية كبيرة في المرحلة دي عشان يشكلوا الضغط في لملمة ووحدة هذا التوجه الجبهوي. قاعد ترجمها هذه يلا ግርማይ። ኣብዚ ሎም ምሸት ዝርኢኽዎ ብዙሓት ናይ ጀብሃ ኣባላት ክርኢ ነይረ። ስለዚ ማለት ናይ ፀቕጢ ሓይሊ ክኾኑ ኣለዉ። እዚ ኩሉ ዓቕምታት ናይ ኤርትራውያን ናብ ሓደ መስኖ ኣትዩ ካብዚ ዘሎናዮ ሽግር ናብ ዘውፅኣና ኣብ መንገዲ ናብኡ ፀቕጢ ክገብሩ ኣለዎም። Thank you, thank you. شكرا، شكرا، شكرا حبيبي، شكرا. የቐንየልና ሓው ግርማይ ዘሚካኤል፣ ከምኡ ናቡ ኣሕመድ። ሓው ግርማይ ጠበቓ፣ ጠብዓን እቲ ሂብካና ዝነበርካ ናይ 3 ሰዓት ዕድል ዝያዳ እውን ወሲድናልካ ግዜ 4 ሰዓት ጌርና ኣለና። ከም ልሙድ ኣሎ ኣብዚ ገዛ ድሕሪ እቲ ሰሚናር ናይ ዕላል ተባሂሉ ይፅዋዕ። ብዛዕባ እቲ ሰሚናር ከመይ ከም ዘምሰየን ኣብኡ ክህሉ ዝኽእል ርእይቶታትን ሓሳብን ዕድል ንኸፍተሉ ኣሎ ማለት እዩ። ቅድሚ ናብኡ ምእታውና ግን ንስኻ መደምደምታ ነዚ ናይ ሎም ምሸት ሰሚናርና ክትገብርን ክትፀንሕ እንተ ደኣ ደሊኻ ግን ምሳና ኣብቲ ናይ ደርደሻ ክትህሉ ትኽእል ኢኻ። ፅቡቕ፣ የቐንየለይ። ኣነ እውን ቁሩብ ሕጂ እስከ ዕለብጥ ጀሚረ ነይረ እየ። ሓው ግርማይ እንታይ ክብል ፀኒሑ መኽሲ ወረቃቕተይ ተወዲኡ፣ ኣነ እውን ቁሩብ ተን ኤነርጂ ናተይ ተወዲአን ክብለካ ክጠርዕ ቀሪበ ነይረ እየ እሞ እቲ ዘምሰየ ሞራል ድህብን ዝድግፍን ደኣ እምበር ኣነ ምስቲ ዘለና ናይ ጥዕና ጉዳይ ክንዲ ዝኣክል ሰዓታት ኮፍ ክብል እውን ኣይሓሰብኩን። ብዝኾነ ግን ብሓቂ ገዳይም ብፆትካ ታሪክ ክዛረብ እሞ ሓቢርካ እውን ናይ ሓባር ይሂን ምሂን ንዝኸፈትኩሞ ኣዝየ እየ ዘመስግነኩም። ኣይትተሓለሉ፣ ኣይትድከሙ፣ ቀፅልዎ። ሕጂ ብዙሕ ሰብ ኣሎ ካባይ ንላዕሊ ኣፍልጦ ዘለዎ ዝኾነ ይኹን ኩርናዓት። ኣነ ብሓንቲ ባድመ እየ ተዛሪበ። ብዙሕ ባድመታት ክዛረቡ ዝኽእሉ ጀጋኑ ብፆት ኣለዉ ፍቕዲ ኩርናዕ ናይ ዓለም። ስለዚ ንታሪክና፣ ታሪክ ሰብ ይሰርሖ፣ ነቲ ዝሰራሕካዮ ታሪክ ከዓ ምንጋር ኣገዳሲ እዩ። ብዙሕ ሰብ ይብል ነዚ ሓድሽ ወለዶ፣ ነዚ ሓድሽ ወለዶ። ዋ መሃሮ ናተይ ኢሎምካ እኮ ትምህሮም እንድሕር ተዛሪብካ ክላስ ኢሉ በይ ዘሎ ኦረ ነታ ስቤት ስዋዓግ ዝብሉ ኣለዉ ገሊኦም። ሕጂ ነቲ መንእሰይ ንሕና ሙስተዕዲን ፈቃደኛታት ኢና ክሰምዕ እንተ ደኣ ዝርከብ ኮይኑ ኤኒታይም ክሓተና ኣብ ዝኾነ ይኹን ግዜ ክንምልሽ እውን ፈቃደኛታት ኢና። ብዝኾነ ኤልሳ ጋይም ኣትያ ኣላ፣ ብርሃነ ረዳ፣ ጋላክሲ፣ ሙሓመድ ተዛረብካዮም ፅቡቅ እዩ። ኣነ ድሕቶ ተተልዩ እውን ኮፍ ኢለ ክፀንሕ ክእል እየ ቁሩብ እቲ ውፅእ እናበልኩ። ብዝኾነ ግን ፅቡቅ ምሸት ነይሩ። ብጣዕሚ የቐንየልና ነቲ ዝገበርኩሞ ምቅርራብ። ንተሳተፍቲ ብምሉኦም እውን ኣዝየ እየ ዘመስግን። የቐንየለይ። تفضل ግርማይ። شكرا أستاذ ግርማይ طبعا. أوكي. طبعا الأستاذ ግርማይ أو المناضل ግርማይ بيقول إن الوضع أو الحضور كان جذاب والتحاور والتخاطب معكم كان ممتع، وإلا صحتي، يعني حالتي الصحية لا تسمح بهذا الوقت الطويل حتى أقعد، ولكن يعني لم أشعر بالوقت، وبالتالي يجب أن نستمر في هذا المنوال وفي هذه الطريقة. والآن أيضا في أيادي مرفوعة، أنا حتى سوف أسمع، وإذا كان في بإمكاني ممكن أدخل وأخرج، وإذا كان يتطلب مني أن أبدي برأيي أو أن أرد، ممكن أرد. وعلى العموم يعني أشكركم جدا على هذه الأمسية، ونحن أيضا نشكرك المناضل قرماي. وزي ما ذكر الأخ أمين، حنستمر حتى مع، ما أدري، ما في وقت محدد، ممكن نناقش، ممكن نتبادل الآراء، ممكن نتبادل أطراف النقاش إلى أن يسمح وقت كلكم بالجلوس معنا في الغرفة. وشكرا. بالنسبة للتسجيل، إيش حتعمل أخ؟